ዶክተር ነቢል ናባኻ። Thank you ኣቡ ናስር። ከመይ ኣምሲኹም ኣሕዋትን ኣሓትን ኣብዚ ምሳና ዘለኹምን ብፌስቡክን ብዩቱብን ትከታተሉናን፣ ከምኡ እውን ንጋሻና እንቋዕ ደሓን መጻኻ ዶክተር ሳልሕ ኑር። መጀመርያ ሎማዓንቲ ከምቲ ልሙድ ሓድሽ ጋሻ ኣይኮነን ኡስታዝ ዶክተር ሳልሕ ኑር፣ ቅድሚ ሕጂ መጺኡ ነይሩ። ሎሚ ግን ፍልይ ዝበለ ኣርእስቲ ሒዝና መጺና ኣለና። ሕድሕዳዊ ምትእምማን ብኸመይ ይድልድል ብዝብል እሱ ክኸፍተልና እዩ። ብድሕሪኡ ንሕና ከምቲ ልሙድ ኢድና እናልዓልና ነቲ ቶፒክ ክነማዕብሎ ኢና፣ ክንሓቶ ንኽእል ወይ ኮመንት ክንገብር ንኽእል። ከምቲ ናይዚ ገዛ ልሙድ መጀመርያ 3 ደቂቕ ንሓደ ሰብ ክህብ፣ ኣብ 3 ደቂቕ ምስ ኣኸለት መጠንቀቕታ ወይ መጠቕለልታ ንኽገብረሉ ነቲ ዝዛረቦ ዘሎ 1 ደቂቕ ክውስኸ። ኣብ ናተይ ስክሪን ታይመር ኣላ፣ ሰዓት ኣላ፣ ክትርእይዋ ኢኹም። ጭጭጭ ምስ በለት ዋላ ከማን ንዓይ ከይተጸበኹም መደምደምታ ክትጅምሩ ትኽእሉ ኢኹም። እንተዘይኮይኑ ግን ኣነ ከዘኻኽረኩም እየ ባዕለይ። ዶክተር ሳልሕ፣ ደጊመ እንቋዕ ደሓን መጻኻ እሞኒ። እስኪ ዶክተር ሳልሕ መን እዩ ንዝብል ኣነ ዶክተር ሳላሕ፣ ሳላሕ። ሳልሕ፣ ሳላሕ፣ ሳላሕ፣ ኦኬ፣ ሳላሕ። ዶክተር ሳላሕ፣ ኣነ ከይጉድለልካ እስኪ ባዕልኻ ነታ ድሕሪ ባይታኻ ባዕልኻ ንገረና እስኪ መን እዩ ዝብል ሕቶ። ሕጂ ኣበይ ኣለኻ፣ ኣበይ ትቕመጥ፣ ኣበይ እንታይ ትነጥፍ ኣለኻ፣ እስኪ ስፍሕ ኣቢልካ ንገረና እሞ ሽዑ ካብኡ ክንጅምር። Thank you ዶክተር ነቢል። መጀመርያ ነቲ ዕድመ ዝሃብኩምኒ ቀኒየለይ ክብለኩም፣ ብፍላይ ከዓ ኣቡ ናስር ኩሉ ግዜ ፐርሲስተንት ሰብ እዩ። Thank you ክብሎ። ደጊመ ብዛዕባይ ሳላሕ ኣብ ኣስመራ እየ ተወሊደ። ካብ ኣስመራ ተወሊደ ንሱዳን፣ ካብ ሱዳን ንዓጥልያን ንግብፂ፣ ካብ ግብፂ ንዓጥልያን፣ ካብ ዓጥልያን ንኣሜሪካ፣ ካብኡ ንባሕሪ። No, I'm just kidding you. ባሕሪ ኣብ ኣሜሪካ ካብ ሃይ ስኩል ጀሚረ ኢኩይቫለንት ጌርና ቀዳማይ ዲግሪ ብነርሲንግ፣ ካልኣይ ዲግሪ ብባዮሎጂ ሪሰርች ገይረ፣ ድሕሪ ሕክምና ሜዲካል ስኩል ካብኡ ወዲኤ ኩሉ። ሕጂ ኣባሓጎ ኮይነ፣ ኣባሓጎ ናይ ሽዱሽተ፣ six grandchildren። ናብራ ናተይ ኣብ ኣሜሪካ ቁሩብ ከይሰንብደኩም ካብ 40 ንላዕሊ እዩ ተቐሚጥና ኣብ ኣሜሪካ። ዳርጋ ኣብ ኣሜሪካ ዓብየ ክብል እኽእል እየ። ሕጂ እውን ዝሓቱ ነይሮም ቁሩብ፣ ሓትነይ መፅያ ካብ ሱዳን ስስ ከመይ ኣለኻ ገለ ኢላትና ዓረብ ክዛረብ ፈቲነ። كيفك يا خالة ወገለ ገለ ሽኑ ብላ ገለታት ጥራይ ኢላትኒ። يا ابني يا صلاح ኢላትና ኢለ اتكلم الرطانة بتاعتك خلي العربي ده ኢላትኒ። So ዓረብ ቁሩብ ፕራክቲስ ተዘይገበርናሉ ጠፊኡና እዩ። So ምስ ኣቡ ናስር ደርደሻ ንገብር ብዓረብ፣ ግን I don't think ይርድኣኒ ይመስለኒ። እታ ቋንቋ ዓረብ ቁሩብ እቲኣ ትግርኛ ትሓይሽ ኢልና ሶሻላይዝ ንገብረላ። So ሎሚ ክልቲኡ ምትርጓም ከድልየኩም እዩ። ካብ ትግርኛ ንትግርኛ፣ ካብ ዓረብ ንዓረብ maybe, I don't know. I will try my best. ንኩላትኩም ነዚ ኦርጋናይዝ ትገብሩ ናይ ሕዋር ብጣዕሚ ሪስፔክት ነግሮ ነይረ ኣብ ናስር። ወረቐት ክሰርሕ ከለኹ ዝሰምዓኩም እየ ኩላትኩም። And I keep laughing. ይስሕቕ። ሓንቲ ግዜ ይሓስብ፣ ሓንቲ ግዜ ይኹሪ። እቲ ሽዑር ናትኩም ናይ ኩላትኩም ኣለኒ። That's why I came. ኣብዚ ዘምፅኣኒ ደስ ስለ ዝብለኒ እቲ ናትኩም ኮንቨርሴሽን። ምስዚ ኩሉ ዘለኩም ስስ የቐንየለይ ክብለኩም። ንምንታይ ቋንቋ ዓረብ ትግርኛ እንዳፈተንኩም ትራንስሌት እንዳገበርኩም እኽትላፍ ትገብሩ፣ ሪኮንሲሊየት ትገብሩ፣ ብጣዕሚ ሕጉስ እየ ያኒ እቲ ትገብርዎ ዘለኹም። And that's why I'm here. ኣነ ሎሚ ኣብዚ ዘለኹ ምኽንያት ኣለኒ። ሎሚ ኣብ ስራሕ እየ ዘለኹ፣ ግን ነጊረዮም እየ ንስራሕ I'm gonna be off in the afternoon። ንምንታይ? I'm gonna join my friend ኢለ መፅየኩም ኣለኹ። ከም ዓርክኹም፣ ከም ሓውኹም፣ ከም መቃልስትኹም፣ ያኒ ሓውኹም እየ። Thank you ክብለኩም እየ መጀመርያ፣ ንዓ ክብለኩም። ኦኬ። ኡስታዝ ዶክተር ሳላሕ፣ እሞ እታ ዓረብካ ክንፍትና ዶ ክትርጉመልና እዛ ዝበልካ? ናብ ካልእ ተትኸይድ ሕሸካ። ንምንታይ ኣስተርጓሚ ከድልየካ ነቲ ዓረብ እዩ። ሽክረን። ኦኬ፣ መን ክትርጉመልና እዩ ነዚኣ? ክፍትነልኩም እንተደሊኻ ፍትነልካ። ፈትና ደሓን እስኪ፣ ደሓን ድሓር ባዕልና ክንፈርዳ። اسمي صلاح نور، مواليد أسمرة، مواليد أسمرة. عشت في السودان بعد خروج من إريتريا، وفي مصر، وبعدين في إيطاليا، وحسا في أمريكا. قد عمر 40 سنة تقريبا في أمريكا. ناحية التعليم بتاعتي الثانوية في أمريكا، الجامعة الأولى كلية النيرسين، الثاني بيولوجي، بعدين ريسيرش عملتها، خلصت الريسيرش، بعدين مشيت لكلية الطب وخلصت كلية الطب، وعملت سيمي ريتاير، حسا بعمل ادمنستريشن. بس عندي سبعة أطفال، جراند تشيلدرن، وحسا عندي شغلتي هم أكتر من كل حاجة. أنا بس كل يوم الجمعة بسمع الريكوردينج بتاعتكم بالليل. بيبسطنا المناقشات بتاعتكم كلها، وبفكر عنكم كل مرة ما أسمعكم تختلفوا وتتفقوا وتتكلموا عن السياسة. عشان كده أنا جيت هنا مبسوط عشان أجي أشوفكم هنا. በዚኣ ክውዳእልካ። ወላሂ ጽቡቕ ኣላ። ብዙሕ ብዙሕ ከማን ዕምባባ ዋላ ጨብጨብታ ገለመልታት እዮም ክገብሩልካ ጸኒሖም። Thank you. ብጣዕሚ ደስ ዝብል እዩ። ዓረብ ኣላ ኣይጠፍአትና ዶክተርና። ኦኬ፣ እሞ ናብታ ዕቑባይ፣ ዕቑባይ። أيوة. بالله جبر ريكورد بالله በጃኻ። كويس جدا، hold on. شكرا. غصب في النبي. واصل. ኦኬ። ኦኬ። ጽናሕ ሓንሳ ኡስታዝና። Go ahead. Thank you. ዶክተር ሳላሕ፣ እሞ ኣብታ ቀንዲ ኣርእስትና ክንኣቱ፣ ከምቲ ዓንተወይ ዝበልክዎ፣ ሕድሕዳዊ ምትእምማን ብኸመይ ይድልድል ብዝብል ኣርእስቲ ኢና ሰሚናያ ዘለና፣ how to strengthen mutual trust። ስለዚ እታ ኣርእስቲ ስፍሕ ዝበለት ክትከውን እያ። ብዝተኸኣለካ እንሻኣላህ መጀመርያ ክትገብረልና እሞ ደሓር ናብቲ ሕቶን መልስን ክንከይድ። ናባኻ ዶክተር። ኦኬ። መጀመርያ ሎሚ ክነግረኩም ኢንትሮዳክሽን፣ ሃምብል ኮይነ ክዛረብ። ኣነ ፈላጥ ኮይነ ናይዚ ቶፒክ ኮይነ ክመጽእ ኣይኮንኩን። ከማኹም ልክዕ እቲኣ ዝፈልጣ ንእሽተይ ፍልጠት ዘላትኒ፣ ንእሽተይ ተመክሮ ዘላትኒ ሼር ክገብር እየ ምሳኹም። ብሓንሳእ ኮይና ክንፈትሖ ኢና እዚ ናይ ሃገር ኩሉ ግዜ። ስለዚ ክትርድኡኒ ደልየኩም። ከምኡ ክብል ከለኹ ኣነ ናይ ወረቐት ዘቀራረብክዎ ገለታት የብለይን። ናይ ተመክሮ ጥራሕ እየ ክዛረብ። ኦኬ? ቅድሚ ንዑ ምዝራበይ መጀመርያ ምንታይ ክጅምር ክብለኩም ከለኹ፣ ምስጋኔ ንህዝቢ ኤርትራ ነዚ ኩሉ ዘሕለፎ ጭንቅን ኣደን ኣቦን ስድራ ንዖም ምስጋና መጀመርያ ክቐርብ ዝደሊ። ካልኣይ ከ ምስጋናይ ነቲኣቶም ዝተሰውኡ ብሽም ንኤርትራ ኢሎም ዝተሰውኡ ኣሕዋትና ኣሕዋትናን ኩላቶም የቐንየልና ክንብሎም ይደሊ ኣነ። ድሕሪኡ ነቲኦም ኩሎም ዝተጋደልኩም ኣብ ገድሊ ዕድሜኹም ዘሕለፍኩም ስጋ ሕጂ ብህይወትኩም ዘለኹም፣ ዘንካሎ ኣካል ዝኾኑ ኩላቶም እቲኣቶም እውን ሕጂ ዝሕልው ዘለዉ ሃገርና ኤርትራ ኢሎም ዝከላኸሉ ንኩላትኩም ምስጋና ከቕርብ ዝደሊ። ኦኬ? ካብኡ ሓሊፈ ሓንቲ ላ ዘይንገብራ ዘለና ነዚኦም ተጋደልቲ ዝነበሩ ሓንቲ ዲፓርትመንት ክንገብረሎም ኣድላይ እዩ ኣብቲ መጻኢ ናይ ኤርትራ ሃገር። መዓልቲ ኸ ናይ ተጋደልቲ ክንብላ መዓልቲ እውን ዲሳይድ ክንገብር ኣለና። ነዚኦም ተዘይመስጊና፣ ነዚ ዝሓለፈ ታሪክ ሂስትሪ ተዘይመስጊና ኣብቲ ዝመፅእ ዘሎ ክንዛረብ ኣይንኽእልን ኢና። ነቲ ዓቢ ሰቡ ዘይምስግን፣ ስድሩ ዘይምስግን፣ ስውኣቱ ዘይምስግን፣ ተጋደልቲ ናቱ ኣሕዋቱ ዘይምስግን ብዛዕባ ፖለቲካ ክዛረብ ኣይክእልን እዩ። ናተይ ርእይቶ እዩ እዚ። ኦኬ፣ እዚ ናይ ግድን ክንሓስበሉ ዘለና እዩ። ኩሉ ግዜ ንዖም እንዳመስገና ክንከይድ ኣለና። እቲ ታሪክ ዝገበርዎ ኸ ናይ ጀብሃ ኮይኑ፣ ናይ ሓረካ ኮይኑ፣ ናይ ጀብሃ ኮይኑ፣ ናይ ሻዕብያ ኮይኑ፣ ናይ ህዝቢ ሓይልታት ኮይኑ ናትና ታሪክ እዩ። እዚ ኸ ናብዚ ዘብፅሓና ናቶም ቃልሲ እዩ ዝኣምን ሰብ እየ ኣነ። ስለዚ ነዚ ክነኽብሮ ኣለና ብል ኣብዚኣ ጠጠው ክብል፣ ምእንቲ ወይ ቅድሚ ምትርጓምካ ሓንቲ ነገር ኣላ። ካበይ ተበጊስካ ኢኻ ተልኩምኒ፣ ኣነ ኣብቲ ዓዲ ዝቕመጠሉ 100,000 ዝኾኑ ኣሜሪካውያን ሚሊታሪ ቤዝ ኣለና ንሕና። ሕጂ ንምንታይ ክብለኩም፣ እዚ ኩሉ ዓመታት ክቕመጥ ከለኹ፣ እዚ 30 ዓመት ኣብዚኣ ከተማ እዚኣ፣ ነቲኦም ሚሊታሪ ዝሰርሑ ክመፁ ከለዉ ወይ ኣክቲቭ ሚሊታሪ ኣብቲ ክሊኒክ ወይ ኣብቲ ሆስፒታል ክንረኽቦም ከለና፣ "Thank you for your service" ኢና ንብሎም። ማለት ይቐኒየልና ነቲ ዝሰራሕኩሞ ብሽም ናይቲ ዓዲ። ንሕና እውን ነቲኦም ኣሕዋትና ተጋደልቲ ክንረኽቦም ከለና፣ ቆይቂ ዘይኮነ ይቐኒየልና ነቲ ሰርቪስ ዝገበርኩሞ ክብሎም ዝደሊ እዩ። እዚ ኸ ሓደ ተመክሮ ክኾነልና ኣለዎ፣ ልምዲ ክኾነልና ኣለዎ። ፍትሒ ክንገብር እንተኮይንና ልምዲ ክኾነልና ኣለዎ፣ ይቐኒየልና ክንብል። እዚ እንተዘይገበርና ዕርቂ ክንገብር እውን ጌጋ እዩ። ኣብ ነፋሪት፣ ኣብ ኣሜሪካ ተሪኢኹሞ ኣብቲ ነፋሪት ቅድሚ ምኻድ መጀመርያ ዝፅዋዕ እቲ ሚሊታሪ እዩ። Whoever serve in the service, active service, retired service ይብሉ፣ ንዕኡ እትዎ ኣብቲ ኣይሮፕላን መጀመርያ። ንምንታይ? ሰርቪስ ስለ ዝገበረ እዩ። ንሕና እውን እቲኦም ዝተቃለሱ ዝተጋደሉ ኣሕዋትና ኣቐዲምና ክንህቦም ኣለና። ኣብዚታት እዚ ዕርቂ ዝገብር ዘረባ እንተኮይኑ ብከምዚ ክንጅምር ኣለና። ዕርቂ ምስ ነብስና፣ ዕርቂ ምስ ስድራና፣ ዕርቂ ምስ ስውኣትና፣ ምስቲኣቶም ተጋደልትና፣ ብክብረት ነቲኦም ስውኣትና ኢለ ይውዳእ። እዚኣ እቲኣ መጀመርያ ኢንትሮዳክሽን እያ። ትርጉም ተሎ ተርጉሞ በል። ኦኬ፣ ሽክረን። ኡስታዝ፣ መን፣ እስኪ ንዓ ኣቡ ናስር፣ መን እዩ ክትርጉመልና? እዚኣ ሽም ትኾን። ሳልም ኢድሪስ፣ ላኪን ደንጉዩ ኣሎ። እንታይ ኮይኑ እንደ? ደንጉዩ፣ ኦኬ፣ እሞ ካልእ መን ኣሎ? መሓመድ ናስር፣ ኡስታዝ መሓመድ ናስር፣ ቁሩብ ክትርጉመልና ተሓገዘና። ኡስታዝ መሓመድ ናስር ሰምዓን እንተለኻ፣ እንተዘይኮነ ኡስታዝ ሳላሕ ባዕልኻ ክትርጉማ ኢኻ፣ ዶክተር ሳላሕ። ስጋብ ዝመጽእ ትርጉመና። ወይ ደሓን ቀስል ጥራይ። ኦኬ። ኦኬ፣ ወይ ኣሚኖ ተሓባበረኒ፣ ኣሚኖ፣ ደሓን ቀስ ኢልካ። የለን? ኦኬ። ትርጉማን። ኦኬ፣ ቀጽል በል፣ ብትግርኛ ብዓረብና ንሓዋወስካ ግበረን፣ ዶክተር ሳላሕ። ኦኬ። ሕጂ ነዚ ሰጊርና ኣብቲ ሕቶ ኢና ንመጽእ ዘለና። ከመይ ጌርና ስትሬንግ ንገብሮ ነዚ ናይ ትራስት ዝበሃል? ብክልተ መንገዲ ክንሪኦ ኣለና። ሓደ ናይ ኮሚዩኒቲ እዩ። ብኮሚዩኒቲ በቲኣ ኮሚዩኒቲ ናትና ክንሪኦ ኣለና። ሓደ ኮሚዩኒቲ። እቲ ካልኣ ኸ ብፖለቲካ መንፀር ክንሪኦ ኣለና። ብክልቲኡ። ሕጂ ኮሚዩኒቲ እንታይ ማለት እዩ ተልኩም ንስስ ኮሚዩኒቲ፣ እቲ ንነብረሉ ቦታ ማለት እዩ። ኣብ ከተማና ሕጂ ኣብቲኣ ከተማ ዘለና ንሕና ኣለና፣ ውሑዳት ኢና ንራኸብ ማለት እዩ። ዝኾነ ኤርትራዊ ክራኸብ። ሕጂ ናትና ውሑዳት ስለ ዝኾንና ኢትዮጵያውያን ኣለዉ፣ ኬንያ ኣለዉ፣ ሶማልያን ኣለዉ፣ ከምኡ ውሑዳት ኢና። ግን ኣብዚ ኣነ ፕሮፖዝ ዝሪኦ ዘለኹ ናብቲ ከተማ ዓብዪ ከምዚ ዋሽንግቶን ወይ ዳላስ ገለ ክኸውን ከሎ ከመይ ጌርና ክንገብሮ ኢና እቲ ኮሚዩኒቲ? ሕጂ እቲ ቀንዲ ዘሎ ኣብቲ ኮሚዩኒቲ ዳያሎግ ምግባር እዩ። እህም እህም ምባል እዩ፣ ምዝርራብ እዩ። ናብኡ ክትኣቱ እንተኮይንካ ምክብባር ክህልወካ ኣሎ። ከምቲ ቀዲመ ዝበልኮ፣ እቲ ዓቢ ንንእሽተይ ከኽብሮ፣ እቲ ኤክስፐርት ፈላጥ ዝኾነ ነቲ ካልእ ከኽብሮ ክሰምዖ ከድልየና እዩ። እዚ መጀመርያ ክንገብሮ ዘለና ኢንተርፌስ ሪሌሽንሺፕ ክህልወና ኣለዎ። እንታይ ማለት እዩ ኢንተርፌስስ? ናይ ሃይማኖት ሓለፍቲ ወይ ሸኽና ወይ ቀሺ ክራኸቡ፣ ኢንተርፌስ ነንሕድሕዶም ክራኸቡ ኣለዎም ኣብቲ ኮሚኒቲ። እቲ ኮሚኒቲ ጥራሕ ናይ ሓደ ናይ ሙስሊሚን ንበይኑ፣ ናይ ክርስትያን፣ ናይ ኦርቶዶክስ፣ ናይ ካቶሊክ፣ ናይ ኢቫንጀሊስት ዘይኮነ፣ እቲኣቶም ሓለፍቲ ናይዚ ቸርችስ ወይ ናይ መስጊድን ወይ ናይ ኮሚኒቲ ዘለዉ ኢንተርፌስ ዝበሃል ክራኸቡ ኣለዎም ብዛዕባ እቲ ሃይማኖት ሼር ክገብሩ። እሶም ክራኸቡ ከለዉ እዚ ናይ ኮሚኒቲ እዩ፣ ንፖለቲካ ዘይኮነስስ ክፋለጡ። እቲ ሽግር ዘለና ኣብ ውሽጢ ዘሎ ህዝቢ ካልእ ነገር እዩ፣ ብዛዕባ ይኮነን። ኣብ ደገ ዘለና ኣይንፋለጥን ኢና። እቲ እስላማይ ነቲ እስላማይ ዝፈልጥ እምበር ነቲ ክርስትያናይ ኣይፈልጦን እዩ። እቲ ክርስትያናይ ከ ነቲ ሓደ ናይ ተዋህዶ እንተኮይኑ፣ እቲ ሓደ ናይ ኢቫንጀሊስት እንተኮይኑ ብዙሕ ኣይራኸብን እዩ። ግን ኣንሕና መዓልቲ ጌርና ዳያሎግ ከም ዝገብር፣ ርክብ ከም ዝገብር እቲ ሃይማኖት ክንፍትን ኣለና። ሓደ። ካልኣይ ከ ሬኮግናይዝ ክንገብር፣ ከምዚ በዓል ናይ ኤርትራ ክኸውን ከሎ ብሓንሳእ ብሓባር ክነኽብሮ ኩላትና፣ ብዘይገድስ ኣብ ምንታይ ፖለቲካ ኣለኻ፣ ኣብ ምንታይ ሃይማኖት ኣለኻ። ሕጂ እንታይ ይገብር እቲ ኮሚኒቲ? ዲሳይድ ይገብር። ኣርባዕተ መዓልቲ ድየን፣ ሓሙሽተ መዓልቲ ድየን፣ ክንደይ መዓልቲ እየን ዝመርፅ ማለት እዩ። ማለት መዓልቲ ናፅነት፣ መዓልቲ ናይ ስውኣት፣ መዓልቲ ናይ ዒድ፣ መዓልቲ ናይ ክሪስማስ ናይ ክኸውን ከሎ ብሓንሳእ ኮይኑ ዓዲሙ ክበዓሎ። ኣብ ረመዳን ክኸውን ከሎ ነቲኣቶም ኣሕዋትና ኣመንቲ ክርስትና ክነዕድሞም ኣብቲ ናትና ፈጠራ ንገብረሉ ምሳና ከፍጥሩ፣ ንሶም እውን ከምኡ ክዕድሙና። ከምዚ ክንገብር ከለና ርክብና ሓያል ክኸውን እዩ። ኦኬ፣ እቲ ፖለቲካ ድሕራ ክንዛረበሉ ኢና። መጀመርያ ሪስፔክት ክንገብር ክንፋለጥ ኣለና። ሕጂ ከምዚ ናይ ኣሜሪካ ሓላፊ ናይ ሲቪል ራይት ነይሩ፣ ትዝክርዎ ተኾይንኩም፣ ማርቲን ሉተር ኪንግ ይበሃል፣ ናይ ኣሜሪካ ተቐቲሉ። ሓንቲ ግዜ ሓቲትዎ ነቲ ጻዕዳ፣ ጻዕዳ ኢልዋ፣ "ኣነ ብጾተይ ብዙሓት ጸለምቲ ኣለዉ፣ ንስኻ ኣይትፈልጥን ኢኻ" ገለ ኢልዎ። ድሕሪ ሓቲትዎ ማርቲን ሉተር ኪንግ ኢልዎ፣ "መዓስ ኢኻ ብሓንሳእ ባርቢኪው ጌርኩም በሊዕኩም ትፈልጡ?" ኢልዎ። "ኖ፣ ኖ፣ ባርቢኪው ኣይኸድናን፣ ግን ኣብ ስራሕ ብሓንሳእ ኢና ንሰርሕ፣ ብጾተይ እዮም" ኢልዎ። "ዓርክኻ ኣይኮነን" ኢልዎ። "እዚ ዓርክኻ ኣይኮነን። እዚ እንታይ?" ኢልዎ። "እዚ መሳርሕትኻ" ኢልዎ። "ዓርክኻ እንተዝኸውን ኣብ ገዛኻ ዓዲምካ ወይ ከዓ ኣብ ፓርክ ከይድኩም ብሓንሳእ ባርቢኪው ትበልዕሉ ምግቢ መዓልቲ እንተሎ እንዳበላዕኩም እንዳተፃወትኩም ዓርክኻ ኢኻ ትብሎ" ኢልዎ። ስለዚ ኣንሕና እውን ኣብ ኤርትራውያን ጉድለት ዝህልወና ዘሎ፣ ኣብቲ ወፃኢ ዘለና ብጣዕሚ ሕፅረት ኣለና ናይ ኮሚኒኬሽን ንምግባር፣ ዳያሎግ ምግባር ነንሕድሕድና። እዚኣ ከመይ ጌርና ሪች ንገብራ? ኣግሂድና ክንዛረብ ኣለና። እቲ ናትና ናይ ሙስሊሚን ኮሚኒቲ ሓላፊ ዘሎ ምስቲ ናይ ኦርቶዶክስ፣ ምስቲ ናይ ካቶሊክ፣ ምስቲ ናይ ኢቫንጀሊስት፣ ምስቲኣቶም ጀሆቫ ዊትነስ ይኹን ምስ ኩላቶም ኣመንቲ ናብ ኤርትራ ዘለዉ እቲኣ ከተማ ክራኸብ ኣለዎ፣ ምእንቲ ሪሌሽንሺፕ ክፈጥር። ካልኣይ፣ ነቲኦም ደቅና ተዘይፋሊጥናዮም ሎሚ ጽባሕ ክንጠፍእ ኢና ንሕና። ሎሚ ብዚ ዘለኹም ደቅኹም ኣይፋለጡን እዮም most of the time። ኣነ እውን ከምኡ እየ። ንዓይ ዝምልከተኒ እየ ዝዛረብ ዘለኹ። ሌክቸር ከይኸውን ማለት እዩ። ነቲ ናቶም ሬኮግናይዝ ተጌርናዮ፣ ንሶም እውን ናትና ሬኮግናይዝ ዝገብሩ፣ ነንሕድሕድና ኤክስቼንጅ ንገብር። ካልኣይ ዓቢ ዘሎ ከመይ ጌርና ብሪጅ ክንገብር፣ ሓደ ጊንቶ ክንገብር፣ ናይ ጀነሬሽን ጋፕ ኣሎ። እቶም መንእሰይ ኤርትራውያን ዝወፁ ዘለዉ ሕጂ ምስቲ ቅድም ዝወፀ ዕብይ ዝበለ ሽማግለ የብሎምን ርክብ። ከመይ ጌርና ርክብ ንገብር? ምስኦም እውን ሓደ ብሪጅ ክንገብር ኣለና፣ ጋፕ ናይ ሪሌሽንሺፕ ክንገብሮ። እዚ እቲ ናይ ሶሻል ኮሚኒቲ ፎርሙሌሽን ክንገብሮ ዘለና እዩ። እዚኣ እቲኣ ፈርስት ቶፒክ እያ። ሶ ክትርጎም እንተኮይኑ ኣብዚኣ ጠጠው ክብል እየ። I think ትርጉማ ናይ መፀን ኣሎ ዶክተር፣ ባዕልኻ ተዘይፈቲንካ ኣብ ካልእ ኣንቀፅ ኢና። ግን ቅድሚ ናብ ክስታይ ምኻድካ ዶክተረ፣ መብዛሕትኡ ክትስትንትኖ ፀናሕካ ኣብ ወፃኢ ዘለና እዩ ደኣ ሽግር ዘለና እምበር ኣብ ውሽጢ ዓዲ ዳርጋ ሽግር ከም ዘይብልና ክትገልፅ ፀኒሕካ። ሕጂ እቲ ንብሎ ዘለና ኣብ ወፃኢ ዘሎ ከዓ ካብ ዓዲ ዝመፀ እዩ፣ ካልቸር ዝፈልጥ እዩ፣ እቲ ባህሊ ናይ ኤርትራውነት ዝፈልጥ እዩ። እዚ ዘይምትእምማን ብኸመይ እዩ መፂኡ ኢልካ ትግምት? ኣብኡ ከለካ ግልፅ ትንክፍ ተቢልካዮ ፅቡቅ ነይሩ። ምክንያቱ ሕጂ ካልኣይ ወለዶ ነቶም ናይ ወለዶ ናይ ሓደሽቲ ወለዶ ናይ ስደተኛታት ኣይኮንና ንዛረብ ዘለና። ትዛረቦ ዘለካ ንዓይን ንዓኻን ዝምልከት እዩ። ንዓይን ኣነን ንስኻን ከዓ ባህሊ ፈሊጥና ዝመፃና ኩለና ሲ ንምንታይ ኢና ነቲ ባህሊ ገዲፍና እቲ ኣብ ዓዲ ክውንነት ዘሎ ዘይኮነ መንገዲ ሒዝና ንረኣይ ንኸይድ ዘለና ኣብ ወፃኢ? ኦኬ፣ ኣብ ዓዲ ዘሎ ዶክተር ነቢል እንታይ መሲልካ? ኣብ ዓዲ ዘሎ we can control it። ካልኣይ ከ ብመፅናዕቲ ወይ ብገለ ክትብል እውን ስታቲስቲክስ የብልካ፣ ሓንቲ የብልካ። እቲ ንኽእሎ ኢና ክንገብር ማለት እየ። እትሓዘለይ፣ you know what I'm saying? ያ፣ ተረዲእካ ኣብኡ ጽቡቕ ኣሎ። ኣሎ፣ ሕማቕ ኣሎ ክብለካ ኣይኽእልን እየ። I'll be honest። ኦኬ? ኣናዶታል ንሪኦ ጽቡቕ ኣሎ ህዝቢ ክብሉና ክእሉ እዮም። ግን ኣነ I don't have no care። ግን ንሶም ኣብቲ ዓዲ ስለ ዘለዉ ብቢዝነስ ኮይኖም ነቢል ሓወይ ብስራሕ ኮይኖም ይራኸቡ ኣለዉ ንሶም። ንሕና ግን ኣብዚ ዓቢ ጋብ ፈጢርና ኣለና። እቲ ኩነታት እዩ ብሌም ምግባር ኣይኮነን ከ። ኣነ ሕጂ ነፍሰይ ከም ሰላሕ ነፍሰይ ብሌም ክገብር ኣለኒ፣ ካልእ ሰብ ብሌም ክገብር። ሕጂስ ንብሌም ኣይኮነን። ከመይ ጌርና ነጽብቦ እቲ ጋብ ድሕሪ እዚ ኩሉ ዓመታት 40 ዓመትን ኤክስትራ ተቐሚጥካ ኣብ ኣሜሪካ ስስ ከመይ ጌርካ ተራኽቦ ማለት እዩ። ሕጂ ኣነ ኣብቲ ዝቕመጠሉ ቦታ ነቢል ሓወይ ዝሓለፈ ሓሙስ ናይ እዚኣ ክልተ ሓሙስ እዚኣ ኒው ይር ናይ ኢትዮጵያ ነይሩ። ከድና ነቲኦም ኢትዮጵያውያን ከድናዮም ምስኦም ተኻፊልና በዓል ገይሮም ማለት እዩ። ኦኬ፣ ሕጂ ጥራሕ ነቲኦም ኤርትራውያን ኣይኮነን፣ ንዝኾነ ናይቲ ጸሊም ኣሜሪካዊ ንዓና ዘገድሰና እዩ ናብዚ ኣሜሪካ ከለና። ኦኬ፣ ሕጂስ ኣንሕና ከቲኦም ኤርትራውያን ንምንታይ ዘይንራኸብ? ፎር ኤግዛምፕል ኣብ ለንደን እንተለናስስ እቲ ሼክ እቲ ናይ እስላማይ ሊደርሺፕ ዘሎ እቲ ናይ ክርስቲያን ሊደርሺፕ ዘለዉ ክራኸቡ ስስ እንታይ እዩ? What keep you apart? ሕጂ ፖለቲካ ኣይኮነን ከምዚ ገይረልካ እዋ ከምዚ ኣሎ ሽግር ናይቲ ዓዲ እኳ ከምዚ የጓንፈና ኣሎ፣ ስድራ ቤት ይመፁ ኣለዉ፣ መንእሰይ ይመፁ ኣለዉ፣ ከመይ ጌርና ንሓግዞም ክበሃል ከሎ ናይ ሓባር ሓገዝ እውን ክኸዱ ይኽእሉ እዮም። ዳሕራይ ብሓንሳእ ክሰርሑ ከለዉ ዓቢ ድምፂ ኣለዎ። ንሕና ነቲ ኮሚኒቲ ናይ ኤርትራ መፂናኩም ኣለና ከምዚ ሽግር ኣጓኒፉና ኣሎ ክብሉ ከለዉ ብኩሉ ወገኑ ዲኖሚኔሽን ክመፅዎም ከለዉ ሓያል እዩ ዝማሰል። ኣነ ነግረካ ሓያል እዩ። ስለዚ ኣንሕና እንታይ ኢና ክንገብር ተልካ ንስስ ዳያሎግ ክንገብር ክንጅምር። እቲ ዳያሎግ ከንገብሮ ሲምፕል ብሲምፕል ጀምራ። ምግቢ ጌርካ ብሓንሳእ ንመሳሕ ፅባሕ ድራር ብሓንሳእ ኢና ንዕልል። ኣጀንዳ ዘይብሉ ገለ ዘይብሉ ኦፕን ዳያሎግ። ነቲኦም መንእሰይ ከ ሜንቶር ዝኸውን ሌክቸር ክንገብር ኢና ብዛዕባ ኢንተርፕረነርሺፕ፣ ቢዝነስስ፣ ትምህርቲ ሜንቶር ክትኸውን ኣድላይ እዩ። እዚ ሲምፕል እዩ። በዚ ምትእምማን ክሓድር ይጅምር ተሓጋጋዝ ጀሚርካ ማለት እዩ። ግን እቲ ሰብ ነንሕድሕዱ እዩ ናይ ኣውራጃ በሎ ናይ ብሄር በሎ ፅቡቅ እዩ። ብሄርካን ኣውራጃኻን ምፍላጥ ጌጋ ኣይኮነን። ግን ካብኡ ወፂእና ከመይ ጌርና ነንሕድሕድና ንራኸብ እያ እቲኣ ነገር እቲኣ ዳያሎግ ዝብላ ዘሎ። ፅቡቅ። ኦኬ። ታንክ ዩ። ቀፅላ ኣብታ ክስታይካ። السلام عليكم. عليكم السلام. عليكم السلام أستاذ سالم. هلا هلا أستاذ أستاذ صلاح، سالم، كيف معليش، حالك؟ احنا حنواصل بالتقنية لأنه إذا نعم. كنا حنترجم نتقيد بالمواعيد. كيف؟ إذا كنا حنترجم نتقيد بالمواعيد يا أستاذ سالم، هو عمل تطوعي. يا أخوي، أنا ما ممكن عشان أترجم أخلي شغل وأطلع لك. خلاص، معلش، بعدين حنواصل بالتقنية، معلش. إيه، أنا قلت لك أنه في شغل موجود بطلع، لكن إذا كان أنه بتتوقف علي أنا، يعني شوف غيري، يعني أنا مش مترجم يكون في بس علمك. تمام، أنا معلش، قاعد شكرا. أساعد معاك يعني. خلاص، شكرا لك. فصل فصل نبيل، معلش. ኦኬ፣ ደሓን ቀፅል ዶክተር። ካብታ خلاص، ኦኬ። ሒዝካያ ዝነበርካ እታ እንታይ ሽሙ ናብታ ናተይ ሕቶ ዳይቨርት ጌራትካ ከይትኾን ቀፅል እሞኒ ደሓር። ፅቡቅ ኣለኻ፣ ፅቡቅ። ኢንሻላህ። ሓጊዝካኒ ኢኻ። ኦኬ፣ ኦኬ። ሓግዘኒ። ከምኡ ኢና። Don't worry, interrupt ክትገብረኒ። ሕጂ እዚኣ እቲኣ ፎርሙላ እንታይ? ኮሚዩኒቲ ፎርሙሌሽን እያ እዚኣ። ኮሚዩኒቲ ብክልተ ወገን ክንሪኦ ኣለና። ናይ ፖለቲካ ኮና ንዛረብ፣ ናይ ኮሚዩኒቲ። ሰከንድ ፖለቲካሊ እያ። ኣብ ፖለቲካ ክሕፅራ እያ ንሳ እውን ናይ ፖለቲካ ናይ መሰል ሕቶ እዩ። ኣብኡ ክነጠንክር ኣለና። ሕጂ ከምዚ ሕጂ ንዛረቦ ዝነበርና ኣቦና ሸኽና ካብ ግንዳዕ ኣሲሮሞ ከይዶም ቅድሚኡ ካልኣይ ናብ ከረን በሎ ገለ በሎ ይእሰር ኣሎ ሰብ። መሰል ዘለዎ እዚ ሰብዚ ናብ 72 ሰዓት ናብ ፍርዲ ቤት ዘቕርቦ ኣለካ። ኣኪዜሽን ናቱ ክትፈልጥ ኣለካ። ሎየር ክህልዎ ኣለዎ። እዚ ሕጊ ክህሉ ከሎ ብታ ዓዲ እዩ። ቅድሚ እቲ ሕጊ ኣነ ናይ ተመክሮ ናይ ስኒት ቁሩብ ክበኩም ናብኣ ተፈቒድኩምለይ ሃምቡልኒ። ፍትሒ ይኮነን ግን ከም ሓደ ፕሮፖዛል ሕሰብዎ። ክንራኸብ ከለና ኣብ ስኒት ምትእምማን ክንሕድር ንሕና ናይ ፖለቲካ እንታይ ክንገብር ኢና ተሓታቲትና ዮም ሸውዓተ ከም ዘለና እሞ ናይ መሰል ክንተሓላለው መጀመርያ ከም ኤርትራውያን ከመይ ማለትካ እዩ? ወላ ኣላ እዚኣ ናይ ዩናይትድ ኔሽንስ 30 ዓንቀፅ ኣላ፣ 30 ዓንቀፅ ናይ 1948 ንዓ ዘይንቕበላ ሕራይ ፅብቕቲ ናይ መሰል ኩሉ ናይ ወዲ ሰብ መሰል። ሕና ኸ እንታይ ኢልና ሞዲፋይ ንግበራ ቁሩብ ናይ ኤርትራ ክትኸውን ሓሙሽተ ወሲኽና ኣላ። ሕጂ እንታይ ኢና ንገብር ዘለና? ኩሉ መሰል ናይ ህዝቢ ኤርትራ ከም ዝነማልኦ እዚኣ ሓንቲ ኮንትራክት እያ፣ ነቲ ፖለቲካል ኮንትራክት እያ። ካልኣይቲ ነጥቢ ክንገብራ ዝገኸኣልና ናይ ኮንስቲቱሽን። ሕጂ እቲ ኮንስቲቱሽን ብዙሕ ሰብ ጌጋ ገብር ፕሮፖዛል እዩ። ኮንስቲቱሽን መጀመርያ ንምንታይ ከም ሓደ ውድብ ወይ ከም ሓደ ሰብ ኮንስቲቱሽን ክፅሕፍ የብልካን፣ ግን ፕሮፖዛል ክትፅሕፍ ትኽእል ኢኻ። ካብቲኣቶም ሓለፍ ክበራእ ናይ ፈለጥቲ ናይ ኮንስቲቱሽን ዝነገሩና ማለት እዩ። እዚ ክልተ ኮንስቲቱሽን ኣሎ፣ ሓደ ፐርማነንት ኮንስቲቱሽን፣ ሓደ ትራንዚሽናል ኮንስቲቱሽን ዝኾነ። ናይ ትራንዚሽናል ኮንስቲቱሽን ዩኒክ እዩ ከምቲ ዝተረዳእናዮ። ኣነ ናይ ሎየር ኣይኮንኩን፣ ግን ካብቲ ዝተምሃርናዮ ማለት እዩ። እቲ ትራንዚሽናል ኮንስቲቱሽን እንታይ ከማልእ ኣለዎ ተተባሂሉ፣ እቲ ትራንዚሽናል ኮንስቲቱሽን ካብ ዓመት ን3 ዓመት ክሓልፍ የብሉን እቲ ትራንዚሽናል ፒሪየድ። ሕጂ እቲ ትራንዚሽናል ኮንስቲቱሽን what make him unique እንተልኩምኒ 12 ወይ 13 ኮሚሽነር ኣለዎ። ኮሚሽነር፣ ኦዲተር ጀነራል፣ ናሽናል ባንክ፣ ፓብሊክ ሰርቪስ ኣድሚኒስትሬሽን፣ ኤሌክትሮ ኮሚሽነር፣ ሂውማን ራይትስ። ሕጂ እቲኣተን ዓበይቲ ክነግረኩም። Peace and reconciliation in transitional justice ዝብል ኣሎ ሓደ። ካልኣይ ሽግር ዘለና ናይ ዲሞቢላይዚንግ እቲ ኣብ ሰራዊት ዘሎ ንዑ ሪፎርም ንምግባር ኮሚሽነር የድልየካ። ናይ መሬት ሽግር ከይፍጠር ኮሚሽነር የድልየካ። ንሪፊውጂ ሪሳትልመንትን ሪኢንትግሬሽን ከድልየካ እዩ። ኦኬ፣ ናሽናል ኮንስቲቱሽን ድራፍት ዝገብሩ ኮሚሽነር ከድልየካ እዩ። ኦኬ፣ ሕጂ እዚ ኩሉ እንታይ ክብለኩም ደልየ፣ ሓደ መሰል ናይ ንሕድሕድካ ምኽብባር፣ ካልኣይ ከ ብሕጊ ክትኸይድ፣ ሳልሰይቲ ዘላ እንታይ ኢኻ ተማሂርካ ካብ ጌጋ ካብቲ ስርዓት ሕጂ ዘመኻይዶ ዘሎ፣ እዚኣ ቨሪ ኢምፖርታንት እያ። ቨሪ ኢምፖርታንት። ኣብ ሽግር ከይትወድቕ እንታይ ዘየለ ኣብቲ ዓዲ፣ እንታይ እቲ ሽግር ዘሎ ኣብቲ ዓዲ ኢልካ ተፅንዕ። ሕጂ ነዚኣ ወረቐት እዚኣ እንታይ ኢና ኢልና? ኦብጀክቲቭ ኦፍ ቼንጅ። ኦብጀክቲቭ ኦፍ ቼንጅ ኣሕና ዝበልናዮ ኣይኮነትን። እቲ ዩናይትድ ኔሽንስ ዝፀሓፎ ናይ መሰል፣ እቲ ናይ ኢኮኖሚ ናይ ኤርትራ ምንታይ ከም ዘሎ፣ እዚ ኩሉ ዝገልፅ ሓንቲ ወረቐት ጌርና እንታይ ትብል? ኦብጀክቲቭ ኦፍ ቼንጅ ትብል እያ። ኦኬ፣ ራብዓይቲ ዋ እሞ ከመይ ክኸውን እዩ? ከመይ ጌርና ገዛና፣ how we gonna get to home? ከመይ ጌርና ገዛ ክንበፅሕ ኢና? GPS የድልየካ ማለት እዩ። ነዚኣ ከ እንታይ ኢልና? ሮድ ማፕ ኢልና። ኦኬ፣ ከይንጠፍእ ንሕና ካብቲኣ መጀመርያ መዓልቲ ለውጢ ንገብረላ ሮድ ማፕ ክንገብር ኣለና። እዚኣ ቀንዲ ኣድላይት እያ። መን እዩ ክመርሕ ነዚ 3 ዓመት ወይ 2 ዓመት? ከመይ ክኸውን እቲ ፖለቲካል ፓርቲ ተርኡ ረብሻን ደብሻን ከይኸውን፣ እቲ ሚሊታሪ ከመይ ክኸውን እዩ፣ እቲ ሴኩሪቲ ከመይ ክኸውን እዩ? እዚኣ ኸ ሮድ ማፕ ተገይራ ተፃሒፋ ማለት እዩ። እዚአን ኣርባዕተ ወረቐተን እዚኣተን ናተይ ኤክስፒሪየንስ እየ። ሳልሕ ኣነ ነዚአን እየን ኤክስፒሪየንስ ገይረ። ስለዚ ክልተ ነገር እያ ማሊአልኩም ዘለኹ፣ ሓንቲ ናይ ኮሚኒቲ፣ ካልኣይቲ ኸ ናይ ፖለቲካ ፕሮፖዛል እያ። ሕጂ እንታይ ኣሎ ዝውሰኽ እተልኩምና፣ ኣነ ካብ ድሕሪ እዚ ኩሉ ምስ ዝተፃሓፈ ናይ ባንኪን ናይ ቢዝነስ ናይ ኢንተርፕረነርሺፕ ብዙሕ ኣሎ ወረቕቲ ክፀሓፍ ዘለዎ ፊውቸር ናትና ብፖለቲካ መጠን ማለት እዩ። ስለዚ ነዚአን ክልተ ሒዝና we can discuss, we can talk about them. Question እንተሎ፣ ሕቶ እንተሎ፣ I'll be open. ንስኹም እውን ገለኹም ፕሮፖዛል እንተለኩም ንዓይ ትምህሩኒ፣ ኣነ ፊድባክ ክገብር ምሳኹም፣ ካብ ነንሕድሕድና ክንመሃር ማለት እዩ። ቴንክ ዩ። ወዲኣ ኣነ እዚኣ። ቴንክ ዩ ዶክተር ሳልሕ። እሞ ናብ ሕቶን መልስን ክንኣቱ ኢና። ወይ ሕቶ ክኸውን ይኽእል እዩ፣ ርእይቶ ክኸውን ይኽእል እዩ፣ ወይ ነቲ ዝርርብ እውን ዝሕግዝ ወይ ዘበርትዕ ክኸውን ይኽእል እዩ። ስለዚ ኢድኩም ብምልዓል ናብ ክስታይ ኺዱ። ዶክተር፣ ቅድም ዕድል ክበካ ካልእ ወይ ከም ሕቶ ፕረዘንት ትገብሮ ኣሎ ድዩ? ንገሊኦም ትሓቶም ወይ ነዚ ኦዲየንስ ትሓቶ ነገር ኣሎ ድዩ? እተን ትኩረት ገብረለን። እስኪ መን ኣሎ ኢዱ ዘለዓለ? ኢዱ ዘለዓለ ስለ ዘየለ። ዶክተር ኣሕመድ። ዶክተር ሳልሕ፣ ጠብዓን ኣብቲ መጀመርያ ብዛዕባ እቲ ናይ ኮሚኒቲ ዝገለጾ ጽቡቅ ገይሩ ብኸመይ እቲ ምቅርራብን እቲ ፍቕርን ክሰፍን ይኽእል ዝብል ሕጂ ጽቡቅ ገይሩ እዩ ተንቲንዎ። ኣብዚ ሕጂ ብዛዕባ ናይ ፖለቲካ ግን ገለ ነቲ ዘለና ፍልልያት ከመይ ምትእምማን ንፈጥርሲ ብዛዕባኡ ዝኾነ መግለጺ ይሃበና ኣሎ። ኩሉ ኣብቲ ርእስትና ዘሎ ከዓኒ ከምኡ እዩ ዝብል ማለት እዩ። ብኸመይ ምትእምማን ንፈጥር? ሕጂ ነቲ ምትእምማን ክንፈጥረሉ እንኽእል መልእኽቲ እንተ ደኣ ኣለዎ ንዕኡ ምስ ዘቕርቦ እዩ ኣብቲ ዲስካሽን ኣብ ሕቶ መልሲ ብዝያዳ ሰብ ከተኩር ዝኽእል። እወ፣ ኣነ እውን ብኸምኡ እየ ተመሊሰ ዝሓተትኩ ሕቶ። ጽቡቕቲ። ኣነ ንሳ ከብራህልኩም ቁሩብ ንሳ። ጽቡቕ ኣለኻ። Thank you፣ ኣሚኖ። ብራዘር ኣሚን። እንታይ መሲሉካ፣ ኣነ ኣስኪብ ከሕፅሮ ዘድልየ ሓንቲ ግዜ ከፅር ከለኻ ሞር ክል ትገብር። ናብቲ ፖለቲካ ክንኣቱ መጀመርያ ክንከባበር ኣለና። ከም ውድባት፣ ከም ኦርጋናይዜሽን፣ ሶሻል ኦርጋናይዜሽን እዚታት ሰፐሬት ክኸውን ኣሎ። እቲ ፖለቲካል ፓርቲ ዝወዳደር ንበይኑ፣ እቲ ናይ ሶሻል ሙቭመንት ዝገብር ንበይኑ፣ ናይ ፕሮፌሽናል ዝኾነ ንበይኑ። ንምንታይ? ኦርጋናይዝ መልክዕ ሒዙ ክኣቱ ማለት እዩ። ግን እዚ ኩሉ ክተመሓይሾ እንተኾንካ መጀመርያ ናይ መሰል ሕቶ ክትኣምን ኣለካ። ሕጊ ክህሉ ኣለዎ። ብሕጊ ክትምራሕ ኣለካ። ንምንቲ ልምዲ ክንገብሮ፣ ንምንታይ ኣቲና ድሕራይ ዓዲ ምስ ኣተና ክትብል ኣይትኽእልን ኢኻ። ካብ ሕጂ ከም ልምዲ ክትሕዞ ኣለካ። So እቲ ሜን ኢምፖርታንት ፖይንት እንታይ እዩ? እቲ ፖለቲካል ፓርቲ ከም ፖለቲካል ፓርቲ ክቕፅል ይኽእል እዩ። ሕጂ እውን ግን ኣብ ምንታይ ክራኸብ እዩ? ኣብቲ ናይ ኮሚኒቲ ክራኸብ እዩ፣ ኣብቲ ናይ ሶሻል ኣፌርስ ክራኸብ እዩ፣ ኣብቲ ናይ ኮንስቲቱሽን ናይ መሰል ሕቶ ኦብጀክቲቭ ዘሎ ቼንጅ ዝግበር ክራኸብ እዩ። ሕጂ ከምዚ ሕጂ እንታይ ክትብሎ ናይ ዴሞንስትሬሽን ዝግበረሉ ዘሎ ናይ ሓባር ክገብር ይኽእል እዩ። ግን እቲ ፖለቲካል ፓርቲ ኩሉ ሓደ ናቱ ፓርቲ ሒዙ ክኸይድ ክቕፅል ይኽእል እዩ። ኣብ ድሕራይ መጨረሽታ ዓዲ ምስ ኣተወ ሮድማፕ ኣሎ። ሕጂ እንታይ ክንገብር ኣለና? እቲ ዲስካሽን ናትና we have to minimize it። ብካልእ ባህላ we should not talk just ንሕና ብዛዕባ ሕጊ ክንዛረብ ተኮይና ንሰማማዕ ካብ ሕጂ ብምንታይ ሕጊ ኢና ፕሮፖዛል ሒዝና ክንከይድ? ምንታይ ኣብ ዓድና ሓንቲ ኮንስቲቱሽን የለን። ሕጂ ከምቲ ንፈልጦ ኣብ ሱዳን ሓሙሽተ ኮንስቲቱሽን ኣሎ። ንሕና ምርጫ የብልናን። ሕጂ እቲኣቶም ናይ ኮንስቲቱሽን ናይ ሕጊ ዝኾኑ ይዛረብሉ። እዚ ፕሮፖዛል እዩ፣ ሓደ ድራፍት እዩ ሒዝናዮ ዘለና ምሳና። ይዛረብሉ፣ የዕልልሉ፣ የመሓይሽዎ እቲኦም ፖለቲካል ፓርቲ። ከምኡ ናይ ሕጊ እውን ፕሮፖዛል ኣሎ። እዚ ናይ ካልኦት ውድባት ይኹን ናይ ካልእ ኣሎ፣ እዚኣቶም ኮንፈረንስ ክገብሩ ኣለዎም። ኮንፈረንስ ክግበር ከሎ ብዛዕባ እቲኣ ትራንዚሽናል ኮንስቲቱሽን ንዛረብ ኢልካ ዓዲምካ ትመፅእ ብፅቡቅ መንፈስ ከመይ ጌርካ ከም ተመሓይሾ ማለት እዩ። እዚ መብዛሕትኡ ኮንስቲቱሽን ኣይተሓዝለ ንዕቀት ኣይኮኑን። ሲሚላር እዩ ናይ መሰል ናይ ወዲ ሰብ ናይ ኩሉ። ኣብ ምንታይ ዝፈላለ? ኣብቲ ናይ ትራንዚሽናል ግዜ ኣቀራሪብካ ከመይ ጌርካ ምስቲ ዓድኻ ችግር ዘሎ እዩ ዝፈላለ። ከምኡ ጌርና ክንራኸብ ንኽእል ኢና። እቲኣቶም ናይ ኢኮኖሚ ክዛረቡ ዝደልዩ ናይ ኢኮኖሚ ዝዛረቡ ማለት እዩ። ብከምዚ ጌርካ ኢኻ ተቀራርብዎ ነቲ ናይ ፖለቲካ ነገር። ግን እቲ ዝዓበየ ኣነ ዝሪኦ መጀመርያ ነቲ ምትእምማን ዝገብር እቲ ኮሚኒቲ ፎርሙሌሽን እዩ። እቲ ኮሚኒቲ ፎርሙሌሽን እዩ። ንሱ ዝተገበረ ሰብ ንስኻ ንሱ ኣንሕና ንስኻ ከይኮነ ብሓባር እንታይ ኢና ንገብር ኢልካ ትጅምር ማለት እዩ። So ኣብዚኣ ቁሩብ ከብራህ ክእል እየ። ምስቲ ሕቶታት we can increase or we can improve ኣብቲ ዘራርባ ማለት እዩ። Thank you. ኦኬ፣ thank you ዶክተር። ኣሚኖ ትብሎ ኣለካ ድዩ ተወሳኺ? ኣነ ናብ ዶክተር እስታዝ እስማዒል ሞ ክንከይድ ከምቲ ዶክተር ዝበላ ናስፋሕናየን ክንከይድ ኣሕና እውን ኣተና እቱ እናገበርና በቲ ሳብጀክት ነማዕብሎ ንኽእል ኢና። እሞ እስታዝ እስማዒል፣ ከመይ ኣምሲኻ? ዕድል ክበካ። ሰላማት ሰላማት ዶክተር ነቢል፣ ከመይ ቀኒኻ? ከመይ ቀኒኻ? Long time, man. Yes, yes. መጀመርያ ሽክረን ዶክተር ሳላሕ። I appreciated your courage. ያኒ እዚ ሳብጀክት እዚ ቀሊል ሳብጀክት፣ ብቐሊሉ ዝእቶ ሳብጀክት ኢሹ ይኮነን። ያኒ ሕጂ ግን እዚ ኣብቲ I agree፣ ያኒ ኣብቲ grassroots community level easier handle ክትገብሮ ብኡ ከዓኒ significantly ኣብ ኤርትራ ብዙሕ ሽግር ዘሎ ኣይመስልን። ያኒ ዋላ ከሆነ ኣብዚ ዲያስፖራ እውን እንተኾነ ብኡ ዝጋጮ ወይ ከዓ ገለ የለን። ያኒ easier። ያኒ ሕጂ ግን እዚ ጉዳይ ናይ mutual trust building ዝድለ ዘሎ it is within the framework of an evolving nation state. ኣብታ nation state ሕምረቱ ወይ ከዓ እቲ ዘየተኣማምን ዘሎ social issues ናይ culture ወይ ብሓንሳብ ምብላዕ ብሓንሳብ ምስታይ ኣይኮነን። ያኒ ክልተ ኢሹ እዩ እቲ ጉዳይ። እቲ ጉዳይ power and wealth ዝበሃል ነገር ኣሎ። ያኒ ሃገር ትውንኖ ጸጋታትን ንዕኡ ከመሓድር ዝኽእል ፓወር ኣብዚ እዩ እቲ ምንጪ ናይ ዘይምትእምማን ወይ ከዓ ናይ ትራስት ኢሹስ ኢሹ ዝኸውን ዘሎ። ያኒ ኣብ ኮንስቲቱሽን ራይቲንግ ከምቲ ጠቂስካዮ ዘለኻ ኮንስቲቱሽን ራይቲንግ the issues will be this፣ ያኒ around these two issues እዩ ክኸይድ። ያኒ ሕጂ በጋ መጀመርያ ኣብዚ ወፃኢ ሲ ነዚ ነገር እዚ መታን ከተካይዶ ከምዚ ሕጂ ዘለኻዮ ፋሕ ኢልካ ኣይኮንካን ወይ ከዓ ኣብ ግራስሩትስ ወይ ኣብ ኮሚኒቲ ሌቨልስ ገለታት ኣብኡ ኣይኮነን ሽግር ዘሎ። ያኒ ፖለቲካል ፎርሜሽንስ ኣሎ። እዚ ፖለቲካል ፎርሜሽን ንገዛ ርእሱ ያኒ ኣትሊስት ሲ ሳትሊ ያኒ ዋላ እውን ኣይኣውጅ እቲ ሽግራቱ ወይ ከዓ ፍልልያት ናቱ ንእሲ እያ ፓወር እያ። ያኒ እቲ ሓደ ግሩፕ ንነብሱ ክሰርዕ ከሎ it is with power in mind። ያኒ ፅባሕ ኣብ ፓወር ክመፅእ እየ ብማለት እዩ ታሽሙ ዝገብር ዘሎ። ያኒ ስለዚ ዋላ እውን እቲ ኣነ ነዚ ናይ ሲኒት ኩሉ ኣንቢበ እየ ምሳኹም ነይረ እንዴ። ያኒ ፅቡቅ ጀሚሩ ነይሩ። ያኒ እቲ ዲስካሽን ወገለ እቲ ዶክመንትስ ኩሉ ምሳይ ኣሎ። It was a good start that slipped away። ያኒ እንደገና ተመቒሉ እቲ ሲኒት ከማን ከምቲ ዝጀመሮ ብሓንሳብ ኣይከደን። ኣነ ስለምንታይ ኣነ ብግምተይ ዝፈልጦ ዲቴይልስ የብለይን፣ ግን ከዓ ምናልባት እዚታት እዩ ዝኸውን እቲ ዝኾነ ሓደ ተረኽቦ ምስ ተረኸበ ኣብቲ ተረኽቦ ከዓ ኣብኡ ትፈላለ ማለት ያኒ ፋሕ ትብል ማለት እዩ። ስለዚ ሕጂ በጋ ኣነ እቲ ሓታ ደልየ ዘለኹ with all due respect and appreciation ነዚ ዝሃብካና ትምህርቲ ዶክተር ሰላሕ፣ ያኒ how do you see ያኒ ኣብዚ ዝበልክዎ ክልተ ረቋሒ ቤዚክ ኮይንካሲ ኣብ ኔሽን ቢልዲንግ ፕሮሰስ ከመይ ገይሩ ታሽሙ ክኸውን ኣለዎ ወይ ከዓ ናይዚ ስፔሲመን ክንፍትሽ እንተኮይና ኣብዚ ወፃኢ ዘለና ህዝባት ኣብ ዲያስፖራ ዘሎ ሲ ክንፍትሽ እንተኮይና ሲ ብኸመይ ክንጅምር ንኽእል? What do you propose? ማለት እቲ ናይ ስኒት ነገር according to my analysis ኣይሰርሐን፣ ኣይሰርሐን። I don't know why. ሓንቲ ደቂቕ ኣላትካ ንሕቶታት። ኣብኡ ዝነበርኩም በዓል ሰንጋል፣ በዓል ዶክተር ገብረ ገብረ፣ በዓል ዶክተር ሳላሕ፣ ንስኹም ትፈልጥዎ። Why didn't continue? ኣብዚ እንታይ ኣረኣእያ ኣለካ ከም ዶክተር ሳላሕ? شكرا. Thank you ኡስታዝ። ቀልጢፈ ክምልሸልካ፣ ብላተራ ብታሕቲ ክጅምራ። እቲ ቀንዲ እቲ ወረቐት ኣይኮነን ደፈላለየና፣ እቲ ታይሚንግ፣ እቲ ሲትዌሽን እዩ። እቲ ንፋስ ዝነበረ ሽዑ እዚ ናይ ትግራይ ኤርትራ ምትእትታው ኢትዮጵያ፣ ትግራይ ውግእ ናይ ትግራይ ብኡ ኢና ተፈላሊና። እዚ ኸ ኣነ ናተይ ጌጋ፣ ብናተይ ጌጋ ዝሪኦ፣ ኤርትራውያን ኩሉ ግዜ ጠባይና ከም ጥልያን ኮይኑ ማ ቫፋንኩሎ ኢልካ ትኸይድ ትገድፎ ንሓደ፣ ከምዚ ታህዋኽ ኣለና። ታህዋኽ ከይገበርና ቀስ ኣቢልካ ሎሚ ተሰማማዕናን እዚኣ ነገር እዚኣ ፅባሕ ንዛረበላ ወይ ሰሙን ንሃባ ወይ ክልተ ሰሙን ሓሲብና ንምፃእ ዝብል ሓሳብ የብልናን። ካብቲ ተመክሮ እየ ዝብለካ ዘለኹ። ማለትስ ሕጂ ዲሳይድ ንግበር፣ ሕጂ ቀልጢፍና ከምዚ ንግበር። ኖ ኖ፣ እዚ ሕጂ ዝዛረቦ ዘለኹ ካብኡ ተመክሮ እዩ። እቲ ወረቐት ኣይኮነን ዘፈላለየና። እቲ ወረቐት ፐርፌክትሊ ኩላትና ዲፌንድ ንገብሮ ኢና። ግን እቲ ዘፈላለየና ብናተይ ርእይቶ ከም ሰላሕ ኣነ እቲ ታህዋኽ ናትና እዩ፣ እቲ ፀባይ ናትና እዩ። ታህዋኽ ክንገብር ኣይግብኣናን እዩ ነይሩ። ንሕና ቀሰ ቢልና እዚኣ ኣይተሰማማዕናን ኣለና፣ እዚኣ ካብ 30 ካብ 100 ተሰማሚዕና ኣለና። ዝመፅእ ዘሎ ሰሙን 50 ካብ 100፣ 60 ካብ 100፣ 70 ካብ 100 ቀሰ ቢልካ ንኩላትና ናይ ሓባር ዲሲዥን ዝገብር ምስ ገበርና ነርና። ግን ኣይገበርናዮን። እዚ ኸ ኣነ ናተይ ብሌም ዝገብር ኣብዚኣ ቦታ I don't like to blame nobody, you know? ንምንታይ ድሕሪ እቲ ምስ ተፈላለና እውን ተራኺብና ኢና። ሰንጋላ ምሳይ ነይሩ፣ መርዓ ናይ ጓለይ መፂኡ፣ thank you። ንሰድድ ኢና ማሰጅስ። ስለዚ ፐርሰናላይዜሽን ክግበር የብሉን። እቲ ፕሮብሌም ከ ናይቲ ወረቐት ኣይኮነን እቲ ፕሮብሌም። እቲ ፕሮብሌም ኣብቲ ፀባይ ናትና እዩ። ብኣነ ሕጂ ዝዛረብ ዘለኹ እዚ ወረቐት እዚ it doesn't mean nothing ንዓይ። ድሕሪ ፔሸንት እተዘይኮንካ፣ ትዕግስቲ እተዘይገበርካ፣ እህም እህም እተዘይበልካ፣ ክብረት እተዘይገበርካ ሓንቲ ረብሓ የብሉን። ሎሚ ንዕፀዋ ፅባሕ ንዛረበላ ዝብል ዘረባ ተመፂኡ ዝዓፅፍ ንሱ እዩ። ብከምኡ ክንገብሮ ኣለና። ሕጂ እቲኣ ቀንዲ ንዛረባ ኩሉ ግዜ እንታይ ኢና? ፅቡቅ ነጥቢ ምፂኻ ነርካ። ግራስሩት ንበሃል ነርና። እቲ ግራስሩት ንሱ እዩ እቲ ኮሚኒቲ። ክልቲኡ ብሓንሳእ እዩ ዝኸይድ፣ ሃንድ ኣንድ ግላቭ። እቲ ኮሚኒቲ ናትና ተዘይገበርና ነቲ ፖለቲካል ኣንደርስታንዲንግ ክንበፅሖ ኣይንኽእልን ኢና። ሽግር ኣለና። ጀነሬሽን ጋፕ ኣለና። እቲ ጀነሬሽን ጋፕ ብሬክ ክንገብሮ ተዘይክኢልና ኣብቲ ፖለቲካ ክንበፅሕ ኣይንኽእልን ኢና። ኦኬ፣ so it goes hand and glove፣ ክልቲኡ ብሓንሳእ ዝኸይድ ነገር እዩ። Thank you ክብለኩም ናብቲ ካልኣይ። ኣብዚኣ ቁሩብ ኢንተራክት ክገብር። እቲ ኣርእስቲ መልክዓታት ይቕይር ኣሎ። ኣብዚ ብናይ ስኒት እኳ ቁሩብ መንሽን ተገበርካያ እቲ ናይ እንታይ ሽሙ ኣብ ናይ ስኒት ተትኮረ ክኸውን የብሉን እቲ ነገራት። እቲ ቶፒካት ግን ሎማዓንቲ እቲ ከምቲ ናብቲ ርእስትና ተዘንበልና ይሓይሽ፣ ቁሩብ ከይንወፅእ ንሕና ናይ ምፍላይ ናይ ስኒትን ናይ ገለመልታትን ክንዘራረብ ኮይንና ናብ ካልእ ቶፒክ ከይወስደና እሞ ናብተን ቶፒክ ኣትኩር ኣብል ዶክተርና። Thank you, no problem. ኦኬ፣ ቀፂለ ሞኒ ዑስማን፣ ኡስታዝ ዑስማን ንዓኻ ክህበካ ዕድል። ማይክሮፎንካ ክፈታ ኡስታዝ ዑስማን። ألو، السلام عليكم. وعليكم السلام أستاذ، كيف؟ كيف الحال؟ شكرا مجموعة حوار، وبشكر الدكتور صلاح نور. معاك عثمان، عثمان الشربيني من سان دياغو. كنا تلاقينا قبل كده برضو. كنت أنا مشيت أوكلاند لما عملت المؤتمر. شايف الموضوع بتاع الجاليات، موضوع صراحة داير شغل كتير يعني. يعني طبعا من خلال خبرتك في أمريكا وبالذات في مناطق بتاعت تكساس لو موجود فوق، نحن برضو في كاليفورنيا بتواجهنا نفس المشكلة، لكن المشكلة الأكبر موضوع بتاعت إنه الآن من خلال تواجدنا في سان دياغو معانا برضو أخونا عقباي موجود، إنه معظم الجاليات يعني نقول مثلا الشعبية بيحاولوا يحتكروا العمل لوحدهم. يعني لو شافوا أي جالية الناس قاعدة تتلمع مع بعض تحت مسمى الجالية، نهائي ما بيسمحوا للجاليات تمشي لقدام. يعني الدور بتاعت الشعبية في تخريب الجاليات دور كبير يعني. عشان كده الناس لو ركزت في موضوع بتاعت إنه إسقاط النظام، وبعد ذاك الناس تشوف يعني كلام اللي قاعد تقوله ده كلام سمح زي ما يقولوا السودانيين، لكن أنا أفتكر إنه سابق لأوانه. يعني نحن حسه محتاجين لموضوع بتاعت إنه الناس توحد جهودها كلها لإسقاط النظام. بعد إسقاط النظام في مشاكل حتواجهنا، لكن ما زي مشاكل اللي نحن قاعد نواجهها الآن في ظل وجود الشعبية يعني. والحاجة الثانية برضو موضوع بتاعت إنه منظمات المجتمع المدني دي برضو من ضمن الحاجات اللي قاعد تعيق العمل، موضوع بتاعت إنه الجاليات تحت مسمى المنظمات المجتمع المدني تكون فيها التنظيمات السياسية بيجوا بغطاء مجتمعات مدني، دي برضو من ضمن الحاجات اللي قاعد تعيق العمل. بس حبيت إنكم انتوا لو ركزتوا على كيفية إسقاط النظام نكون نحن ما قصرنا، وشاكرين يا دكتور. أستاذ عثمان. شكرا أستاذ عثمان. ተረዲኣትካ ድያ ዶክተር? ዓረብካ ፈሊጥካ ኢኻ። ረዲኣትኒ ኣላ። እቲ ዝብሎ ዘሎ ሓቂ እዩ፣ ግን እንታይ ኣሎ ሽግር? ምሳሌ ክበኩም እየ። ምሳሌ ኣብ ትምህርቲ ክንኣቱ ከለና ኣብ ካሊፎርኒያ ኣብ እርቫይን ሓደ እቲ መምህር ጸሊም ናይ ጸለምቲ ሓለፍቲ መምህር ናትና መጺኡስስ ኣብዚ ካምፓስስ ከይትብሉኒ ዲስክሪሚኔት ተገይረ እየ ኢሉና። ማለትስ ጸሊም ተባሂለ ዲስክሪሚኔት ተገይረ ከይትብሉኒ ኢሉ። ንሕና ከሰንቢድና እንታይ ማለትካ ኢልና። እንታይ ማለተይ ነግረኩም። መጀመርያ ዝኣቱ ላይብረሪ ንስኻ ክትኸውን ኣለካ እዩ። መጨረሻ ዝወፅእ ንስኻ ክትኸውን ኣለካ። ሆምወርክኻ ኣብ ግዜኻ ክትውድኦ፣ መፅናዕትኻ ናይ ኤግዛም ጌርካ ክትኣቱ። ኦኬ፣ እዚ ተጌርካ ስራሕካ ተሰሪሕካ ንስኻ፣ then talk to me if you were discriminated። ነዚ ናትካ ስራሕ እንተዘይማሊእኻ ንስኻ ዲስክሪሚኔት ተገይረ ከይትብለኒ ዝብል ዘረባ መፂኡ። እዚ ኣነ ብናትና ኣብ ኤርትራውያን ዝሪኦ ነቲ ስርዓት ከምዚ ገይሩ፣ ነቲ ስርዓት ከምዚ ክንገብሮ ኢና ምባል ዘይኮነስስ መጀመርያ ንሕና ናትና ስራሕና ሆምወርክና ንግበር። Are we ready ንሕና ዓዲ ኣቲናስስ ሰላምን ራህዋን ክንፈጥር? Do we have that? ኣለና እሱ? I doubt it. I'm sorry. የብልናን። ኦኬ፣ ሓደ ንዓና ዝኸልኣና ወይ ሬዚስት ዝገብረና የብልና ንሕና ናብ ዓዲ ክንኣቱ። ግን ዓዲ ክንኣቱ ንሕና ፕሪፔር ጌርና ክንኣቱ ኣለና። እዚኣ ሕቶኸ ክነግረኩም እየ ኣነ፣ I'm gonna share with you። ኣብ ብዙሓት መንግስትታት ትኸይድ ትራኸብ ኣብቲ ናይ ኣፍሪካን ኣፌርስ ወይ ስቴት ዲፓርትመንት እንታይ እዮም ዝብሉኻ መስለካ? ኣይትበሉኒ ክንደይ ኣሲሩ እስያስ፣ ከምዚ ገይሩ እስያስ ኣይትበሉኒ። What is your plan ንስኹም? What is your plan? ማእሰርቲ ከመይ ጌርኩም ጠጠው ክተብሎም? ብሕጊ ከመይ ክትመርሕዎ ኢኹም? ኣየናይ ኢኮኖሚ ኢኹም ክትገብሩ? እንታይ እቲ ዓድኹም ዘሎ ውፅኢቱ? ህዝብኹም ከመይ እዩ? ትምህርቱ ከመይ እዩ? ክንደይ ምሁራት ኣለኹም? ክንደይ ሰራሕ ኣለኩም? ኣብ ወፃኢ ዘለኹም ንዑ ኣሴስ ጌርኩም ምፁና እዮም ዝብሉኻ። ግዜና ኣይተጥፍኡ። ሕጂ ንምንታይ እዩ ዝብል ዘለኹ ኣነ? ንሕና ከም ኮሚዩኒቲ ኤርትራውያን ኣነ ይርድኣኒ እዩ። ስርዓት ናቱ ስርሑ ክሰርሕ እዩ። ንሕና ናትና ንስራሕ። ንሕና ዘይንራኸበሉ ምኽንያት እንታይ እዩ? ኦኬ፣ ሕምሕም ዘይንብለሉ ምኽንያት እንታይ እዩ? ብሌቨል ናይ ኮሚኒቲ። ካልኣይ ናብቲ ፖለቲካ ክንኣቱ ከለና እዚ ናይ ፖለቲካል ፓርቲ እዩ። ምሳኻ ክዛረብ፣ እዚ ፕሮግራም ናተይ እዩ፣ እዚ ናተይ ርእይቶ እዩ። ንምንታይ ትወዳደር ኢኻ ዘለኻ? ኦኬ፣ እቲኦም ፈላጣት ዝበሃሉ ኸ በቲ ሞያ ናቶም ከም ስርሖም ክሰርሑ ከቕርቡልና እቲ ፕሮፖዛል ኣፅኒዕና ክነመሓይሾ። ኦኬ፣ ኦዲትን የድለይ እዩ። ንዝኾነ ነገር ናይ ፖለቲካ ዝግበር ኦዲቲንግ ከድልዮ እዩ። ሕጂ ናትካ ናተይ ናትካን ኢልና ኩላትና ሓዋዊስና we can get the better one። ግን ፊንገር ፖይንት ጥራሕ ናብቲ ስርዓት ክንገብር ከለና ንጋገ ኣለና ንሕና። ንምንታይ? We are complainer እምበር we are not solving the solution። እዚ ኸ ብዙሕ ግዜ ዝሪኦ እየ ኣነ። I don't wanna mention the country። ካብ ኣሜሪካ ትሒዝካ ካብ ኩሉ ንዓይ እዮም ዝብሉኻ። ግዜኻ ኣይተጥፍእ። ንገረኒ እቲ ፕሮግራም ናትካ፣ ኮሚኒቲ ናትካ፣ ንመን ኢኻ ፕሬዘንት ትገብር? ሕጂ ንሓደ ውድብ ተሓቲትካ ክንደይ እዮም ሬፕሬዘንት ትገብሮም ተልካ፣ I'm not trying to minimize። ምስ መንግስቲ ክዛረብ ከሎ ክነግር ኣለዎ ክንደይ እዮም ኣባላት ናቱ። ኣብ ውሽጢ ኸ ክንዲ ምንታይ ኢንፍሉወንስ ከም ዘለዎ ክነግር ኣለዎ። ኣለና ከምኡ ዶ? This is a question for all of us። ሕጂ ንሕና መጀመርያ ኣብቲ ቤዚክ ንጀምር፣ ፋውንዴሽን ናይቲ ኣብ ወፃኢ ዘሎ። እቲ ፋውንዴሽን ኣብ ወፃኢ ዘሎ ብሓባር ኮይኑ ከም ዝሰርሕ ክንገብሮ ኣለና። እቲ ስርዓት ኢግኖር ጌርና ሪኢንፎርስ ክንገብሮ ኣለና። ኣነ ናይ ዓዲ ዝመላለስ ደሓን ይኹነልካ፣ ንስኻ ከም ኤርትራዊ ናይ በዓል ናይ ኤርትራ ብሓንሳእ ነብዕሎ፣ ኮመን ዲኖሚኔተር እናገበርካ ትኸይድ፣ ነቲ ፍራክሽን ክትእክቦ ማለት እዩ። So thank you ነዚኣ። Go ahead. ሽክረን ስታዝ። ኦኬ፣ ክንቅፅል ኢና። ስታዝ ባይረ፣ ማይካ ክፈታ። ስታዝ ባይረ ሰረቐ። ኦኬ፣ ኦኬ። ሰላም ሰላም ኩላኻትኩም ብሓባር። ሕዋር እውን የቐንየልና፣ እዚ ኣገዳሲ ኣርእስቲ ከፊትኩም ክተዋስኡና። ብምቕፃል ዶክተር ሳላሕ ብጣዕሚ ልቢ ዝትንክፍ፣ እታ ቁልፊ ዝኾነት ኢኻ ኣልዒልካ ተዛሪብካና፣ ናይ ፍታሕ ማለት እዩ። ነቲ ዘይምትእምማንሲ ከመይ ጌርካ ኢኻ ባይታ ክትገብረሉ ትኽእል ትብል፣ እታ ቁልፊ ዝኾነት ንዓይ ወሳኒት። ከምቲ ቦታትና ክምስሉ ከለዉ፣ ካብ ዓይኒ ዝተኸወለስ ካብ ልቢ ገለለ ማለት፣ ካባኻ እንድሕሪ ርሒቑ ሰብ ካብ ልብኻ ይገልል ኣሎ። ብኡ ኣቢሉ ኸዓ ፍልልያት እናገፍሐ ይኸይድ ማለት እዩ። ጥቡቕ ዝኾነ ርኽክብ ተለካ ግን፣ ከምዚ ሕጂ ክብሎ ዝጸንሐ መግቢ፣ መስተ፣ ዕላል፣ ተራ ዕላል ጌርካ ኢንተንሲቭ ዝኾነ ርኽክባት ተለካ ናይ ሓደ ኮሚኒቲ፣ እሱ መስለኒ ዓቢ ግደ እዩ ክጻወት ዝኽእል። ኣነ ንነብሰይ ብዙሕ እየ ዝሓስብ። እቲ ኣነ ዝምነዮ ዘለኹሲ ነቲ ካልእ ሸነኽ ሕብረተሰብ ጽቡቕ እየ ዝምነ ኢለ ሓስብ ንነብሰይ እሞ ኣይበጽሖን ኣለኹ ግን። ምኽንያቱ እቲ ፍልልይ ኩሉ ግዜ እቲ ዘይምትእምማን ኣሎ። ዶክተር ሳላሕ ኣብቲ ፍታሕ እዩ ክምህረና ወይ ክነግረና ጸኒሑ። ጠንቂ ናይቲ ዘይምትእምማን እንታይ ኮን ይኸውን ዝብል ኣይመልሶን እየ ሕጂ። ግን ኣነ ቁሩብ ንእሽተይ ከም ርእይቶ ክወስዳ እየ። ጌጋ እውን ክትኮን ትኽእል እያ። ክሓስበሉ ስለ ዝውዕልን ዝሓድርን። ምኽንያቱ ኩሉ ፈቲንካ እቲ ዘይምትእምማን ኣብ ቦትኡ ኣሎ ኩሉ ግዜ። ምስክር ናቱ እንታይ እዩ? ዋላ እቲ መዛተይ ቦታ ንገብሮ ንእከበሉ ብሸነኻዊ ማለት ዓይነታዊ ዶ ክንብሎ ብቋንቋ ዝቐርበካ ወይ ክሰልጠካ ክኸውን ይኽእል እዩ፣ ግን ሳዕቤናቱ እውን ከቢድ እዩ። ንዋሳእ ተንኸውን መተኣመኒ ምኾነና፣ ግን እታ ፍታሕ ዝበላ ሕጂ እዛ ዝበላ እያ ክውስኸላ እውን ኣይደልን። ኣነ ግን ከም ርእይቶይ እቲ ዘይምትእምማን ዝፍጠር ዘሎ እንታይ እዩ? ዋላ እዚ ስርዓት ኣብ ሃገርና ዘሎሲ ኣብ ድሮ ነፃነት ናይቲ ሃገር ዝብልዎ ዝነበሩ ካብዚ ንሕና ንብሎ ዝተፈለየ ኣይኮነን ነይሩ። ኣብዝሓ ሰልፊ ስርዓት ዘለዋ ሃገር ስልጣን ንህዝቢ ክርከብ እዩ፣ ብቕዋም ትመሓደር ሃገር ክህልወና እዩ ዝብል 87 ኣብ ውድባዊ ጉባኤ ናይ ህዝባዊ ግንባር ከምዚ ዝኣመሰለ እዮም ዝዛረቡ ነይሮም። ንሕና እዚ ዘረባ እዚ ንዛረቦ ኢና። ሕጂ ዘይመተኣማመኒ ዝኾነና ዘሎ እቲ ተመክሮ ዝሓለፈ እዩ። ከምዚ እናበሉ መፂኦም እዛ ሃገር እዚኣ ከመይ ኩነታት ትነብር ኣላ? ስለዚ እቶም ኣብዚ ብኣፍና ንዛረብ ዘለና ፅባሕ ንግሆስ እቲ ንብሎ ዘለና ብዛዕባ ዲሞክራሲ ንዛረቦ፣ ብዛዕባ ቅዋም ንዛረቦ፣ ብዛዕባ ኣብዝሓ ሰልፊ ስርዓት ዋላ ገለሲ ተኣማንነት ኣለዎ ድዩ ዝብል እዩ። ትውዳእ ኣላ እዛ ደቂቕ። ኦኬ። ኣብሽር፣ ሓንቲ ደቂቕ ኣላትካ ኡስታዝና። ኦኬ፣ ስለ ዝኾነ ኣነ ብርእይቶይ ቀጽል፣ ቀጽል። ሳድያ ብርእይቶይ ሕጂ ቀዳመይቲ ስሚረላ ኣለኹ። ብተኻእለና መጠን ፈንቂልና ክንኣቱ ኣለና። ምክንያቱ ኣብ ዘበንና እንድሕር ዘይዐሪናዮ፣ እቲ ክኾነልና ንብሎ ዘለና ሃገር ኣብዚ እንድሕር ዘይነቢርናዮ፣ ፅባሕ ንግሆ ክፍጠር ዝኽእል ዘይንፈልጦ ኢና። ስለዚ ጠሚሻ ዲ ሓንኩለኒ ዘብል ነገር መሰንያት የብልና። እዛ ድበላ ዶክተር ሳልሕ ናይ ብሓቂ ክንደፍኣላ ዘለና እዩ። ፕራክቲካሊ ክንሰርሓላ ኣለና ጥራሕ ክብል ከስምረላ እየ። ስለ ተሓጎስከ እየ ድሓፍ ኣቢለ እምበር ፍልይ ዝበለ ርእይቶ የብለይን። ታንክ ዩ። ታንክ ዩ ኡስታዝ ባይረ። ታንክ ዩ። ዝበልካ ሓንቲ ነገር ክውስኸላ ዝደሊ እንታይ እያ? እቲኣ ሰብ ጌጋ ዝገብራ እንታይ ኢና ኣብዚ ናይ ኤርትራውያን ኮይና ዘለና፣ ወላ ብኣይ ጀሚርካ፣ ናይ ኩላትና፣ እቲ ፍትሒ ኣነ ዝፈልጦ ኢልና ንኸይድ ኮይና። ሕጂ ኣነ ብናተይ ከስሕቐኩም ኢለ፣ ክልተ እስያስ ኣለዉ። እቲ ዓብዪ እስያስ ኣሎ፣ እቲ ንእሽተይ እስያስ ኣሎ። ሕጂ እቲ ንእሽተይ እስያስ ንሕና ኢና ሓንቲ ግዜ ንኾነሉ ከይተፈለጠና። ግን ነቲ ንሱ ዝገብሮ እቲ ስርዓት ንዑ ኢና ንሕግዛ ንሕና። ንምንታይ ተልኩም ንኸ? እቲ ኮሚኒቲ ናብ ኢድና እዩ ዘሎ። ኣብ ለንደን ኮይንካ፣ ኣብ ዋሽንግቶን ዲሲ፣ ኣብ ዝኾነ ከተማ ዓቢ ትኸዶ ኣባና እዩ ዘሎ። ኣስሎንግ ንሕና ከምዚኣ ሕጂ ዝበልካ፣ ሓውና ናይ ምርሓቅ ክኸውን ከሎ፣ the distance communication ዝያዳ ዲፊካልት ትኸውን። እንዳተቀራረብካ ክትኸይድ ከለካ ጽቡቕ እዩ። በዚ ምኽንያት እዮም ዝብሉኻ እቲኣቶም ሶሲዮሎጂስት፣ ኣብ ክንደይ ኢኻ ትሰማማዕ? ኣብ ክንደይ ትሰማማዕ? ኣብ 10፣ ኣብ 20፣ ኣብ 30 ካብ ሚእቲ፣ ኣብ ምንታይ ኢኻ? ድሕራይ ክትፈልጦ እንተደሊኻ እቲ ሰብ ኣብቲ ናቱ ቦታ ከይድካ ክትኸዶ ከለኻ ኢኻ ክትፈልጦ። ግን ተራሒቕና ኢና ሕጂ። ፖለቲካ ስለ ዘንበብና ወይ ፖለቲካ ፊሎሶፊ ስለ ዘለና ኣይኮነን። እቲ ርክብ ናትና እዩ። ኣብ ግዜ ገድሊ ብሓንሳእ ኢኻ ትቕበር፣ ብሓንሳእ ኢኻ ትዋጋእ ነይሩ። ሕጂ ግን ዲስታንስ ኣሎ። እዚ ክንኣምነሉ ኣለና። ንኹላትና ካባይ ጀሚርኩም ዲስታንስ ስለ ዘለና ነቲ ዲስታንስ ጋፕ ክነሕፅሮ፣ ነቲ ጋፕ ኮሚኒኬሽን ክንገብር ኣለና። ከመይ ጌርና ንገብር? ናይ ኩላትና ዝተፈላለየ ዝሓሸ መንገዲ ካብቲ ናይ ኣሜሪካውያን ወይ ናይ ኣውሮፓ ክትሪኦ ከለኹም ኢንተርፌስ ሪሌሽንሺፕ ኢሎም ይጅምሩ። ናይ ጂውሽ ኮሚኒቲ፣ ናይ እስላም ኮሚኒቲ፣ ናይ ክርስቲያን ኮሚኒቲ ኢሎም ይራኸቡ። ነቲ ዓዲ ዩኒቲ ክህሉ ማለት እዩ። ሶ ብከምዚ ክንሪኦ ንኽእል ኢና። ቤዚክሊ ድሕራይ ናብቲ ፖለቲካ ክንሓልፍ ንኽእል። ወይ ሶሪ። Thank you ኡስታዝ፣ ዶክተር። ኦኬ፣ ክንቅጽል ሞ ክንወስድ ሞር ሕቶታት። ማይ ገለ ክሰቲ ትደሊ ዲኻ ዶክተር? ወይ ክንቅጽል? ኣለኒ፣ ኣለኒ፣ ኣለኒ ምሳይ። ኡስታዝ ኣብርሃም ሞ ናባኻ ክንቅጽል። ስማዕ ዶ ኣለኹ ዶክተር ነቢል? እወ ኡስታዝ፣ ንሰምዓካ ኣለና። ተፈደል። ከመይ ኣለኻ? ደሓን ዶ ኣለኻ? ከመይ፣ ጽቡቕ ኣለና። ከመይ ኣለኻ? ከመይ ትኸውን? መጀመርያ ንገዛ ኣድሚን ሰላምታ የቕርብ፣ ከምኡውን ዶክተር ሰላሕ ነመስግን። ኣነስ ሓፀርቲ ክልተ ሕቶ እየን ዘለዋኒ። እታ ሓንቲ እቲ ዘይምትእምማን እንዲ ዝብል፣ ንዘይምትእምማን ዘምፀአ ጠንቂ እንታይ እዩ? ሓደ። ካልኣይ፣ እዚ ጠንቅን እዚ ምትእምማንን ካበየናይ ግዜ እዩ ጀሚሩ? መኣስ እዩ ጀሚሩ? እዘን ክልተ እንተብራህካለይ ጽቡቕ ዝብል ርእይቶ ኣለኒ። የቐንየለይ። ሰላም ዓንደ ብርሃን፣ እንታይ ኣታ ኣብርሃ ኮይና ዝተቐይራኒ ኸዓ ዓንደ ኦኬ፣ ከመይ ኢኻ? ደሓን ዲኻ? ቤለ ጽቡቕ ሕቶታት እየን። ኡስታዝ ዶክተር ናባኻ። ኦኬ። ኣነ ካብቲ ዝፈልጦ ኣርሙኒ ንስኹም ምሳኹም ደኣ። ባክ ፊድባክ እንዳገበርና ኣብቲ 40ታት ግዜ ከንብቦ ከለኹ ኣብኡታት ከምኡ ነይሩ፣ ዘይምትእምማን ነይሩ። ኣብ ግዜ 40ታት ኣብ 50ታት ሕራይ ገድሊ ምስ ተጀመረ በቲያ ናይ ዓዋተ ቃል ብኣ ተፈቲሓ እያ። ኩሉ ግዜ ኩላትና ንደጋግማ ኢና። ሎሚ ስስ ኣብዚኣ ተረኺብና ዘለና ኩላትና ካብ መታሕት ምስላም ኢና ኢልዎ። ግን ጽባሕ እቲኦም ኣሕዋትና ኣብ ከበሳ ዘለዉ ሓቢሮም ክኣትዉና ሽዑ ሓርነት ናይ ኤርትራ ክርከብ እዩ ኢሉ። ብሳመሪ እየ ዝገብራ ዘለኹ፣ ቃል ንቃል ኣይኮነትን። እዚ ኸ ብኮሬክትሊ ወይ ትኾይና እቲኣ ነገር ማለት እዩ። ካብ 60ታት ን70ታት 55 ገለ ዶሚነትሊ መታሕት እዩ ነይሩ እቲ ገድሊ። ሕራይ ግን ካብ 75 ንኔው እቲ ናይ ከበሳ ህዝቢ ተኻፊሉሉ ዓዲ ሓራ ወፂኡ ማለት እዩ። ሕጂ ኣብ ምንታይ ኢና ኮይና ንብል ዘለና? እቲ ገድሊ ዝነበረ ካልቸር፣ እቲ ናይ ቃልሲ ካልቸር ዝነበረ ጠፊኡ። ኣብ ምንታይ ኣቲና? ኣብ ዘይኸውን ነገር ኣቲና። ንምንታይ ንሱ ኸ ሊደርሺፕ ኣይረኸብናን ንሕና። ሊደርሺፕ ተዝህልወና እቲ ዓዲ ከምቲ ሕጂ ሓውና ዝብሎ ዝነበረ ቀዲሙ ዋላ እቲ ናይ ህዝባዊ ግንባር ሕግታት ዝነበረ ናብ ዴሞክራሲ ንዘእተወና ነይሩ። ግን ፈሎው-ኣፕ የድልየና ነይሩ። ኣብ ደገ ዘለና ቲፎዞ ክንከውን ገሊና፣ ገሊኡ ሰብ ሆይ ሆይ ክብል ጥራሕ ኣይሓትትን፣ ኣካውንታብሊቲ ኣይትሕተትዎም። ከምዚ እቲኣቶም ካልኦት ከ ብዚ ዝመፀ ኣነ ይቕበሎን እየ። እዚኦም ሻዕብያ እዮም፣ ኣነ ጀብሃ እየ። እዚኣቶም ናይ ከበሳ እዮም፣ እዚኦም ናይ መታሕት እዮም። ኣነ ኖ ኖ ብሄረ ከምዚ እዩ፣ ከምዚ እዩ እና ባዕልና እቲ ክንማቓቕ ጀሚርና። ብሌመ ከይገበርና ከለና። ግን ለባም ተዝህልወና ኣብቲ ሊደርሺፕ ንዓና ኖ ኖ ብኸምኡ ዲስካስ ኣይትግበሩ። ኮንስቲቱሽን ይግበር ኣሎ፣ ከምቲኣ ዝጀመረታ ብዛዕባ ኮንስቲቱሽን ሰብ ክመርፅ እዩ፣ ክምረፅ እዩ። ንሕና ወዲእና ኢና ስራሕና። እቲ ገድሊ 91 ስርሑ ወዲኡ እዩ። ኮሚዩኒቲ ዲስካሽን ክገብሩ ኣብ ሆረር ኣትዩ፣ ኣብ ውሽጢ ዘሎ ትሕቲ ብረት እዩ ዘሎ። ኣብ ደገ ዘሎ ኸ ባዕሉ ብናቱ ቮለንቴርሊ ክመቃቐል ጀሚሩ። ስለዚ ኣብ ምንታይ ኢና ፌል ጌርና ተልካኒ፣ ላክ ኦፍ ሊደርሺፕ ሓንቲ። ካልኣይቲ ኸ ላክ ኦፍ ኮሚኒኬሽን። ኮሚኒኬሽን የለን። ከምቲ ዝነገርኩኻ እዩ። ዋላ ባና ጥልያን ኢና እኳ ንሕና ብሌም ክንገብር ነብስና ገለ ቁሩብ ኢና። ኣነ ግድሰኒን እዩ። ተደሊኻ ምሳይ ትኸውን፣ እንተዘይኮነ ባዕልኻ ትጠፍእ። ኣታ ጽባሕ ኣሎ እኳ እዩ። ንምንታይ ጽባሕ ንዛረብ ዘይትብል? የብልናን። ግደፎ እዚኣ ኸ፣ እዚ ካብ ምንሽም እዩ። ፈልጦ እያ ናይ ቅድም። እዚ ክፈልጦ እያ ናይ፣ እዚ ናይ ጀብሃ ዝነበረ እንድዩ። እዚ ሻዕብያ እንድዩ። እዚ ካብ ምንሽም እንድዩ። ከምኡ ይኾነን። ኮፍ ኣቢልካ፣ ያ ጀማዓ፣ ሎሚ ተሰማማዕናን ጽባሕ ንዛረበላ፣ ድሕሪ ሰሙን ንዛረበላ፣ ሽማግለ ንግበር ኣብ ማእኸልና፣ ርክብና ነመሓይሾ። ስለዚ ኣነ ብናተይ ራእያ ኮንክሉዥን ክብለካ፣ ንሕና ቬሪ ኦነስትሊ ንሕና ፕራውድ ኢና። እቲኦም ኣሕዋትና ተቓሊሶም፣ እቲኦም ዘለኹም ምሳና ወይ ከምቲ ዝበልኩ ቀኒዕና ተቓሊስኩም ኣብ ሓርነት ኤርትራ ትበሃል ዓዲ ብፂሖምና። ካብኡ ንኔው ፌል ጌርና ንሕና ኩላትና። ሪስፖንስብል ኣይኮንናን ነቲ ሊደርሺፕ ሪስፖንስብል ክንገብሮ ወይ ባዕልና ሪስፖንስብል ክንኸውን ኣብቲ ሊደርሺፕና። ኦኬ፣ ሓደ ሰብስስ ንሓደ ሓዊ ዘይሓተሉ ምኽንያት then he is not relevant. ኦኬ፣ ኣነ I seen a lot ክሪኦ ከለኹ ብዝኾነ ምኽንያት። ፎር ኤግዛምፕል፣ ሓደ ሰብ ሓሚሙስስ ኣብ ሓንቲ ከተማ ሰብ ኣይፈልጡን፣ ሪኦም ኣይፈልጡን። ኣበይ ኣሎ ኢሎም ኣይሓቱን እዮም ከማን። ኣበይ ጠፊኡ ኢልካ ኣይትሓትትን። ትቕፅል፣ ትዛረብ ጥራሕ። ያ ከምዚ ገይሩ ኤርትራ፣ ሲያስ ከምዚ ገይሩ፣ ከምዚ ተገይሩ፣ ከምዚ። ኣታ እቲ ሓውና ኣበይ ኣሎ? ሓሚሙ ድዩ? ኣበይ ኣሎ እዚ ሓውና? ንኺድ ንርኣዮ ገለታት የለን። We became just another just talk, talk, talk ኮይኑ። ሪስፖንስብል ንኹን። ሓደ ሓሚሙ እንተሎ ብሆስፒታል ክትበፅሖ፣ ሓደ ምን ሽሙ። I know you ይመስለኩም ኣሎ ካብ ፖለቲካ ንወፅእ ኣለና። እቲ ፖለቲካ እቲ ሶሻል ሪስፖንሲቢሊቲ እንተዘይማሊእካ እቲ ፖለቲካ ፋኢዳ የብሉን፣ ሓንቲ ጥቕሚ የብሉን። ንስኻ ረፕረዘንት ክትገብረኒ እንተኮይንካ ንዓይ you should care for me as human being። እንታይ ይገብር ኣለኹ፣ እንታይ ኮይነ ኣነ ሓሚመ ድየ፣ እንታይ ኮይኑ ጠፊኡ ኢልካ ክትሓትት ኣለካ። ሕጂ ንራኸብን ኣለና። ግን ሎሚ እንታይ ኮይና እቲ ዓዲ ተነጊርካኒ I'm gonna be blunt ሕጂ ነግረኩም እየ። ከምዚ ገይሮም ቤተ ክርስቲያን ተገይሩ፣ ምስግድ ተገይሩ፣ እዚ እስላማይ እዩ፣ እዚ ክርስትያናይ እዩ፣ እዚ ከምዚ እዩ። እንታይ ኣምፅእዎ እዚ? እቲ ሃገር ንኩላትና is enough። ሓደ ተስዮ ክብል ኣለዎ። ኣንሕና ወፃኢ ዘለና ኢንተርፌስ ሪሌሽንሺፕ ንግበር፣ ንዛረብ፣ ክርድኦ። እቲ እስላማይ እንታይ ዝገብር ዘሎ፣ እቲ ክርስትያናይ እንታይ ይገብር ኣሎ፣ እቲ ካቶሊክ እንታይ ይገብር ኣሎ፣ እቲ ኢቫንጀሊስት እንታይ ይገብር ኣሎ፣ ከመይ ኣለኹም? እዚ ቤዚክ እንተዘይገበርካ ምትእምማን ዝበሃል የለን። There is nothing to ትተኣማመን ንስኻ። ካንትሪ ክላብ ኢኻ ጌርካ ዘለኻ፣ ነቲ ትፈትዎን ነቲ ሓውኻን ኢኻ ጥራሕ ሒዝካ ትኸይድ ዘለኻ። እዚኣ ክንርዳእ ኣለና። እዚ ናይ ፖለቲካ ናይ ሊበራል ሳይንቲፊክ ወረቐት ገለ ይኮነ። ቤዚክ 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 ናይ ሂውማን ንሕና ሪስፖንሲቢሊቲ ክንገብር ኣለና። እዚኣ ኣይትኾንን እያ እንተኢልና let's give up። ግን we have to fight። Thank you ከየብዝሖ። ዶክተር thank you። ነታ ቁሩብ ክስታይ ክገብረላ ኣነስ ኣብታ ትብላ ዘለኻ ቁሩብ እቲ ናይ ሶሻል ፋብሪክ ክንከባበር ፅቡቕ እንዲታ ዓንተ ወይ ዝበልካያ እታ ክብረት እያ። ምክንያቱ ግድነት ኣይኮነን ኣነ ምስቶም ካልኦት እምነት ወይ ምስቶም ካልኦት ሰባት ደቂ ሃገር ኣብቲ ናይ ሶሻል ላይፍ ኢንተራክት ክገብር። ምክንያቱ እንተ ደኣ ክብረት ናይ ደቂ ሰባት ኣለኒ፣ ክብረት ናይቲ ሃገር ወይ ንሓምነሉ እቲ ሃገራውነት ንኣምነሉ ናይ ሓደ ኣብኡ ናይ ኩላና መሰል ትሕሉ ሃገር ክንገብር እንድሕን ኮይንና ኣይመስለንን ኣነ ግድነት እቶም ኣስላምን ክርስትያንን ብሓንሳእ ክስዕስዑ ገለመንታት ክህሉ ዘለዎ። ምክንያቱ ግድነት ኣይኮነን ኣነ ክንፈትዎ። ኣሜሪካ፣ let's take ኣሜሪካ፣ ጸዓዱን ጸለምትን ኣብቲ ናይ ሓባር ናብርኦም ዳርጋ ዘይፋተዉ በዝሑ። ግን ኣብቲ ናይ ስራሕ ናይ ሃገራውነት ግን ካብቲ ዝነበሮ ቅድም ሓሊፎም ሕጂ ብሓንሳእ ክሰርሑ ንኣሜሪካ ዝጠቅም ነገር ገብሩ ይገብሩ ኣለዉ። ኣሕና እውን ከምኡ ዘይንኾነሉ ምክንያት ንምንታይ ኢና ግድነት ኣንሕና እንተኣሽሙ ንገብር? እቲ ኣነ እቲ እስልምና ናተይ ኮይኑ እቲ ክርስትና ናቶም ኮይኑ ኣነ ነቲ ናቶም መሰል ኣኽብሮ። I don't have to question it, they don't have to question it። ኣብቲ ሃገራውነት ክኸውን ከሎ ግን ናይ ሓባር ስለ ዝኾነ መሰሎም ከም ልክዕ ከም ናተይ መሰል ከም ዘለዎም፣ እቲ ናተይ ፍትሒ ዝደልዮ ንዓይ ፍትሒ ዝደልዮ ንዕኦም ከዓ ፍትሒ ከም ዘለዎ እንተ ዳ ገበርና ዶ ኣይሓስብን? ንምንታይ ኢና ናብቲ ኩላ ግዜ ሽግራት የብልናን ኣብ ዘለና ኤርትራውያን ንሓይሽ መስለኒ ኣብቲ ናይ ሃይማኖት ምፍልላይ ናይ ካልእ ምፍልላይ ኣሕና ንሓይሽ መስለኒ። ሰገርና እዩ ኣብ ናና ምርጫ ነናና ፕራይቬት ምርጫ ኣለና። ኣነ ምስ መን ሃንግ ኣውት ከም ዝገብር፣ ንስኻ ምስ መን ሃንግ ኣውት ከም ትገብር። ግን ኣብቲ ናይ ሓባራነት ዝኾነ ግን ሃገራውነት ግን ንኩሉ ስለ ዘየፈላለ እቲ ክብርታት ኣብ ሃገራውነት ይኸውን ዘሎ። እቲ ነብዕሎ ናይ ሃገራውነት ንሃገር ዝውክል እቲ ንገብሮ ንረብሓ ንሃገር ንገብሮ ብሓንሳእ ክኸውን ኣለዎ እምበር ኣብዚ ናይ ሶሻል ፋብሪክ ብዙሕ እውን ኣይክንሰማማዕ እውን ንኽእል ኢና። ናተይ እምነት ናብቲ ናቶም ጋዘሪን ኣይክወስደንን ይኽእል ይኸውን። ናቶም ሕጂ ብዙሕ ነገራት ስለ ዘሎ why do we have to specifically mention ኣብቲ ናይ ሪሊጅስ ኣስፔክትስ ወይ ብሓንሳእ ክንኮን ኣለና፣ በዓላት ክንከባበር ኣለና። Yes, traditionally we are ኤርትራውያን ከምኡታት ኢና። ግን ሕጂ ናብኡ ኢና ክንምለስ ዘለና። ንምንታይ ፍትሕን ክብረን ነንሕድሕድና ንከባበረሉ መንገዲ ዘይንፈልጥ ኣክንዲ ጃጅ ንገብሮም እዚ ክርስትያናይ እዚ እስላማይ እናበልና እናህና ከለና? ኦኬ፣ ጽቡቕ ኣለኻ። መጀመርያ ነቢል ሓወይ ክነግረካ፣ ኣብ ኣሜሪካ ንድሕሪት ተመሊስና ኣለና፣ ንቕድሚት ኣይከድና። ሳልሳይ ዓለም ከማና እዮም ሕጂ ሎሚ። ነዚ ሰብኣይ ተጸሪፍካ ኣብ እስሪ ቤት ኢኻ ትኣቱ። ኣብ ሳልሳይ ዓለም ሕሸካ ገሊኡ ነገር። ኦኬ፣ እዚ ዝብለካ ዘለኹ ስለ ዝተገበረ ኣብ ኣሜሪካ እየ ዝነግረካ ዘለኹ ነቢል ሓወይ። ኦኬ፣ ከም ምሳሌ ክነግረካ፣ እቲ ናይ 9/11 ምስ ኮነ ናብ ኣሜሪካ ኣብቲ ምስጊድ ናትና እቲኣቶም ያሁድን እቲኣቶም ኣይተሓዘለይ፣ ሆሞሴክሹዋልስ ንሶም እዮም ሰይቲኦም ሒዞም መፂኦም ኣብቲ ምስግድ ክሕልዎ ነቲ ምስግድ። ዝሪኦ፣ ዋ፣ ንምንታይ ሕልዎ ኣለዉ እዚኣቶም? ፈልጡ ኣለዉ። ሎሚ እቲ እስላማይ ተኾይኑ ፅባሕ ንሶም ከም ዝኾኑ ፈልጡ እዮም። ናይ መሰል ሕቶ እዩ። ኦኬ፣ ንሕና ቁሩብ ሲሪየስ ክንሓስብ ኣለና። ኦኬ፣ ናብቲ ናይ ሙስሊሚን ተኸይድካ ንስኻ እስላማይ ኩን ኣይኮንኩን ንዓ ከፋልጠካ። ሎሚ ንሕና ከምዚ በዓል ኣለና፣ ሎሚ ከምዚ ኣለና። ኦኬ፣ እኸባ ክንገብር ከለና ንሕና ሰዓት ናይ ሰላት ኣሎ። ኦኬ፣ ብሬክ ታይም ተዋሂቡካ ሰላትካ ትገብር ንስኻ፣ ንሱ ብሬክ ክወስድ፣ ንሱ እውን ጸሎት ዝገብረሉ ተኾይኑ ጸሎት ዝገብረሉ፣ ኣብቲ ናቱ ሰዓት ዘኽብረሉ። ግን ነዚ ክትበጽሕ ንስኻ ኣብቲ ከተማ ነቲ ሼኽና ወይ ነቲ ቀሺ ዘሎ ተተፋሊጥካ ጽቡቕ እዩ። ንምንታይ? ፍቕሪ ክሕድረካ እዩ። ሽግር ክርከብ ከሎ ንሱ ዝፈልጦ ነገራት ኣሎ ክሕግዘካ ዝኽእል። ንስኻ እውን ኣብቲ ግዜ ናቱ ዘድልዮ ዘሎ ክትሕግዞ ትኽእል ኢኻ። ኦኬ፣ እቲ ዘይርድኣና እንታይ እዩ? ኣነ ከምዚ ስለ ዝኾነ ብናይ እምነቱ ከምዚ ስጋ ናቱ ብላዕ ይብለካ ኣለኹን፣ ምስ መስተ ናቱ ዝተይ ዋላ ገለታት እዚ ይኾነ፣ እዚ ይኾነ። ተኸባቢርካ ክትኸይድ ትኽእል ኢኻ። ኦኬ፣ ግን ኣንሕና ምንታይ ደረጃ በፂሕና? ኣብ ኣይሶሌሽን ክትኸውን ከለኻ ከምቲ ዝብልዎ ዝነበሩ ሓደ ቅድመ ከማን ተዛሪብዎ ነይሩ። እቲ ምፍልላይ እንዳበዝሐ፣ ድጋፍ እንዳበዝሐ ምስ ከደ ሰስፒሽስ ኢኻ ትኣቱ። ምክንያቱ፣ ሶሪ፣ ቃርፀካ ዶክተር፣ ኣንሕና ናይ ዕብላልነት ንገብር ኣለና፣ ክንዕብልል ንፍትን ኣለና፣ መሰላት ክንወስድ ንፍትን ኣለና። እታ ቀንዲ ኣነ ዝብል ኣለኹ ኣብ መሰል ደቂ ሰባት ክንኣምን ኣለና። ኩሉ ቅድሚ ሃይማኖትና፣ ቅድሚ ኩሉ ትግነትና ወዲ ሰብ ብመሰል ከም ዘለዎ ክንፈልጥ ኣለና። እታ መሰል እያ ትጠፋእ ትግፈፍ ዘላ። ጽቡቕ ኣለኻ፣ ግን ነቢል ሓወይ ክነግረካ እየ። ህዝቢ ኤርትራ፣ ኣብ ኤርትራ ኣነ ከለኹ ኣብ ከረን ክልተ ዳስ ኢና ንገብር። ሓደ ነቲኦም ክርስትያን፣ ሓደ ነቲኦም እስላም። ክልተ ዳስ ንገብር። ንዖም ሕረደሎም፣ ነቲኦም እስላም ሕረደሎም፣ ክርስትያን ሕረደሎም። ንዖም መስተ የምፅኡሎም፣ ንዖም ነቲኣቶም እስላም መስተ የብሎም እዩ። ንስኻ ክሮስ ተጌርካ ናትካ ሽግር እዩ። I don't know. You know what I'm saying to you. You know what I'm saying. ግን እዚ የለን ሎሚ። ንስኻ እቲ ክላሪቲ ናትና ላይን ጌርና ንሕና ንባዕልና ነንሕድሕድና ኣይንራኸብን ኢና ዘለና፣ ኣይንፋለጥን ኢና ዘለና። ኣነ እቲ ሪያሊቲ እየ ዝዛረብ ዘለኹ። ናብቲ ናይ ምስግድ ትብሎ ዝነበርካ ሕጂ ፎር ኤግዛምፕል ኣብ ኣሜሪካ ነቲ ሓላፊ ንክምረፅ ዝበሃል ኣብቲ ከተማ ናትና ጅምዓት ክመፃኩም እየ ብትና ሰላት ናትኩም ይብለና። ሕጂ ንሱ ኮፍ ይብል ስጋዕ ንሕና ንሰግድ። ዝወዳእና ቃል ኣላትኒ፣ ኣነ እኳ ፕሬዚደንት ዝገብረኩም ክሪኦ እሞ እቲ ምስግድ ኢሉ መፅእ፣ ኣቐዲሙ መፅእ፣ ሪኦ ነቲ ምስግድ ሪኦ፣ እው ክፅብቕ ገለ፣ እዚ ኸ እንታይ ማለት እዩ፣ እዚ እንታይ ማለት እዩ ኢሉ ሓትት። ሕጂ ኮንስቲትዋንት ናቱ ስለ ዝኾንና ክፈልጠና እዩ። ከምኡ እውን ኣንሕና እቲኣቶም ኤርትራ ነንሕድሕድና ተንፋለጥ እዮም፣ ደቅና እውን ዝፋለጡ ፅቡቕ እዩ። እንታይ ኤርትራዊ ሓዊ እዩ፣ ብሃይማኖት ክፈላለ የብሉን። Do you see what I'm saying to you? ክፋለጥ ኣለዎ። ደሞር ንስኻ ናይቲ ሓደ ሰብ ሃይማኖት ትፈልጦ፣ ደሞር ቤተር ኢኻ ንስኻ ኣንደርስታንዲንግ ትገብሮ። ሕጂ ሎሚ ሎሚ ሪኦ ነይረ ኣነ ናይ ኒውዮርክ 30% ዝኾኑ እቲኦም ዴሞንስትሬሽን ዝገብሩ ዝነበሩ ናይ ፓለስቲንያን ያሁድ እዮም። ንምንታይ ዴሞንስትሬሽን ይገብሩ ኣለዉ ንሶም? ፈሊጦም ኣለዉ ናይ መሰል ሕቶ ከም ምዃኑ። ኦኬ፣ ኣንሕና ከምኡ ደረጃ ክንከውን ኣለና። እቲ ጥራሕ እቲ ነቲ ካቶሊክ ክውቃዕ ከሎ እቲኦም ካቶሊክ ክወፁ፣ እቲኦም ኢቫንጀሊስት ክውቅዑ ከሎ እቲኦም ኢቫንጀሊስት ክወፁ፣ እቶም ኦርቶዶክስ ክውቅዑ ከሎ እቲኦም ኦርቶዶክስ ወፁ። ኩላትና ብሓንሳብ ዘይንወፅእ ንምንታይ ዘይንወፅእ? ኩላትና ርክብ የብልናን። Let's be honest about it. Let's be frankly honest ንኹን። ርክብ የብልናን። ከምኡ ክርከብ ከሎ፣ ሓደ ክእሰር ከሎ ወይ ሓደ ገለ ገበን ክኾነሉ ከሎ፣ ነቲ ቀሺ ደው ኢሉ፣ እቲ ሸኽና ነቲ ቀሺ ደው ኢሉ፣ "ፅባሕ ክንወፅእ ኢና ንሕና፣ ከምዚ ሽግር ኣጓኒፉና ኣሎ" ተኢሉ ተደዊሉሉ፣ ሕራይ ኣነ እኳ ክነግሮም እየ ኩሎም ነቲኣቶም ናተይ ኮንስቲትዋንት ኢሉ ከይዱ ነጊሮም መፅእ። ኦኬ፣ ሕጂ እቲ ኮሚኒኬሽን ጋፕ ይኸውን። ካብኡ ክንወፅእ ኣለና። ኣነ ዕፆ ኣይብለካን እየ፣ ዋላ እቲ ናይ ኤትኒሲቲ ገለታት ይኹን፣ ግን ርክብ ይሃሉ። እቲ መዓልቲ ንደልዮ ነንሕድሕድና ንተሓጋገዝ እንተኾይና፣ ኣታታ እኳ እዚ ሰብኣይ እዚ ሓሚሙ ኢንሹራንስ የብሉን ከውፅዎ ደልዩ ካብ ሆስፒታል ክትሕግዘና ትኽእል። እዚ ናይ ካቶሊክ ኮኔክሽን ኣለዎ። ሆስፒታል ናይ ካቶሊክ ኣሎ፣ ፎር ኤግዛምፕል ኣነ ይሕግዘኩም እብለካ። ኦኬ፣ ኣብቲ ናይ ካቶሊክ ሆስፒታል ክእትዎ ክእል የብለካ። እዚ ሓደ ፅቡቅ ሓገዝ እዩ። ከምዚ ጌርና ክንተሓጋገዝ ኣለና ንሕና at that level። ካብኡ ንኔው እቲ ምትእምማን is gonna break down። ክትሪኦ ኢኻ ሽዑ እቲ ምትእምማን ብሬክ ክገብር እዩ። You see what I'm saying? እቲ ፖለቲካ ድሕሪኡ እዩ ዝመፅእ። ድሕሪ እዚ ምትእምማን እዚ እዩ ዝመፅእ እቲ ፖለቲካ። You know what I'm saying? So, thank you. ተረዲኤካ ኣለኹ። Anyway፣ ኣብ ሓንሰ ኢና ዘለና። ኣነ እንታይ ዝብል ኣለኹ፣ እቲ ናይ ብዘይገድስ ሃይማኖቶም ብዘይገድስ መሰል ወዲ ሰብ እንድሕን ኮንካ ካልእ ሰብ ክገፈፍ ከሎ ስቕ ኣይክትብልን ኢኻ። ኣሕና ግን ለበል ስለ ንገብረሉ ዘለና፣ እዚ እስላማይ እዩ፣ እዚ ክርስትያናይ እዩ፣ እዚ ገለ እናበልና ብሃገራውነት መልክዕ ኣይንርእዮን ኣለና። ብሓንቲ ብሰብኣውነት እንድሕን ርኢኻዮ፣ ኣይገድሰንን እዩ ንዓይ ስኻ እንታይ እምነት ኣለካ ብድሕሪ ገዛኻ። ኣነ እውን ከምኡ ክኸውን ኣለዎ። እንተ ደኣ ከምኡ ክንገብር ዘይጀመርና፣ እዚኦም ኣስላም ከምዚ ዝብሎ ዘለኻ ዋላ ተተቐራረብና፣ ተፋሊጥና ማለት ኣይኮነን። ክንረሓሓቕ ንኽእል ኢና። እዚ ግድነት ኣይኮነን። ኣብ ሶሻል ላይፍ ንራኸብ ኣለና፣ ሕጂ ንዛረብ ኣለና። ኣሕዋትና ምስ ክርስትያን ኣሕዋትና፣ ምስ ካልኦት እምነት ዘለዎም ኣሕዋትና ንራኸብ ኣለና። ግን it doesn't mean መሰሎም ንሕልወሎም ኣለና ማለት ኣይኮነን። መሰል ምትሕላው እታ ቀንዲ ሰብኣውነት እያ ቀዳምነት ክመጽእ ዘለዋ። ሰብኣውነት እንድሕን ንኣምን ኮይንና፣ ቀሺ ናብ መስጊድ ክግፈፍ ከሎ ድመጽእ ዘሎ መሰል ናይቶም ኣስላም ስለተገፈፉ ደኣ እምበረይ፣ ሰብኣውነት ስለ ዝኣመነ ደኣ እምበር ኣስላም ስለ ዘይኮኑ። ኣንሕና ቅድም ልክዕ ከምቲ ዝበልካዮ መሓመድ እንተኮይኑ ኩላህና ንወፅእ ናብ ስትሪት ቶም ኣስላም። ገረማርያም እንተኮይኑ ከዓ ኩላቶም ወፁ። ብኸምኡታት ክኸውን የብሉን። መሰለ ደቂ ሰብ ክንቕድሞ ዶክተር ኣለና። ነቢል፣ ዶክተር ነቢል፣ ደሓነይ ብዙሕ ኣእዳው እውን ሓፍ ኢሉ ስለ ዘሎ ክዓሙቕ እዩ እቲ ሒዝኩሞ ዘለኹም ምምልላስ ክመስል የብሉን። ኦኬ፣ ኣሚኖ፣ thank you። እስታዝ በያን፣ ዶክተር፣ ድሓር ክነግፍሓ ኢና፣ ድሓር ብሓንሳእ ኢና ዘለና። እስታዝ በያን፣ ዕድል ክበካ። ወላ ሽክረን፣ ሽክረን፣ ሽክረን። እዚ ናይ ብሓቂ ሓያል ኣርእስቲ እዩ፣ ጽኑዕ ኣርእስቲ እዩ። ብብዙሕ መገድታት ክጥመት ይከኣል እዩ። ካብዚ ክሳብ ሕጂ ክበሃል ዝጸንሐ፣ ካብ ጋሻና ሳላሕ ጀሚርካ ክሳብ ኡስታዝ እስማዒል ዝበሎ፣ እቲ ጀነሬሽናል ጋፕ ዝበሎ ሳላሕን እቲ ኡስታዝ እስማዒል ዝበሎ፣ ናይ ሕብረተሰብ ጉዳይ ጥራይ ዘይኮነ፣ እቲ ብፖለቲካ፣ ብሓይሊ፣ ብፓወር ከዓ ኣብ ግምት ክኣቱ ስለ ዘለዎ፣ እቲ ህንፀት ሃገር ኣብ ግምት ኣእቲኻ፣ ዳሕረይ ብሕቶ ዝመልክዕ ዝመፀ እውን ነይሩ፣ ናይ ጃልያት፣ ናይ ሲቪክ ሶሳይቲ፣ ናይ ባይረ ሕቶ ክልተ። እዚ ኩሉ ዓንደ ብርሃን ድዩ ነይሩ ሓቀይ፣ እቲ ጠንቂ ዝሓተተ፣ ሕጂ ከዓ ዶክተር ነቢል ዝበልካዮ፣ እቲ ኣብ ውልቀ ሰብ እትገብሮ ስራሕ ናትካ ጉዳይ እዩ እንድዩ። ኣብቲ ናይ ሕብረተሰብ ብዝምልከት ከዓ ንኩሉ ዝሕውስ፣ ንኩሉ ዝእክብ፣ ንኩሉ ዝጥርፍ ጉዳያት ከም ዝምልከተካ፣ ከም ናትካ ጌርካ እንድሕር ክትወስዶ ጀሚርካ፣ ኣብታ ሕጂ ትብላ ነበርካ ዶክተር ነቢል፣ ናብኣ ክትዛዙ ኢኻ ማለት እዩ። እቲ ጠንቂ ዘይኮነስ፣ እቲ መሰል፣ ፋንዳሜንታል፣ መሰረታዊ ዝኾነ ናይ ወዲ ሰብ መብቲ ክሕለወሉ ኣለዎ ኢለ እንድሕር ኣምን ኮይነ ኣነ፣ ብዘየገድስ ሃይማኖቱ ድዩ፣ ዓሌቱ ድዩ፣ ጾትኡ ድዩ፣ እዚኢታት ኣይከእትወንን እዩ ማለት እዩ። ኤርትራዊ መሰሉ ተገሲሱ ኣሎ፣ ኣብዚኣ ክቃወም ኣለኒ ብዘይ ኳሊፊኬሽን ማለት እዩ። ሕጂ ኣበይ እያ እታ እሽሙ ትመጽእ ዘላ? ኣብቲ ፖለቲካል ፓወር ዘሎ፣ ሒዙ ዘሎ ሓይሊ፣ እሱ ኩሉ ግዜ ከምዛ ሕጂ ሰላሕ ዝብላ ዘሎ እዩ። እዞም ኣብዚ ሃገር ንሪኦ ዘለና ናይ 300 ዓመት፣ ናይ 200 ክንደይን ዓመት ዴሞክራቲክ ቫልዩ ዘለዎ ኢሉ ዝእመን ዝነበረ ሓደ መራሒ መፂኡ ሃደሽደሽ የብሎ ኣሎ በብቑሩብ ነቲ ፒለርስ ናይቲ ሕብረተሰብ ማለት እዩ። ሕጂ ነዚ ክትሰግሮ ተኾንካ ቁሩብ ብታሪኽ ምናልባት ምልስ እንተኢልና ሲ ብናይ ኣጋጣሚ ኮይኑ ናይ ኣለም ሰገድ መፅሓፍ ኤርትራ ካብ ፌደሬሽን ናብ ጎበጣን ሰውራን ትብል ኣብ መንጎ 56 ክሳብ 62 ዝተፃሕፈት ሕጂ ትማሊ እየ ወዲአያ። ካብተን ነጥብታት ዘለዓለን ንምሳሌ ገለገለ ምስዚ ናይ ሎም መዓልቲ ዝምልከተና ኣይኖ ሰለስተ ደቂቃ ዘላትና ሕፅር ሕፅር ከብሎ እየ። ንደራሲ ደራሲ ሲ ኣለም ሰገድ ማለት ንቢትወደድ ይሓቶ ማለት እዩ። ሕጂ ኤርትራ ነፃ ወፂኣ ኣላ ኣብ 1966 እዩ። ብዛዕባ እዚስ እንታይ እዩ ሓሳባትኩም ይብሎም። ወጢንኩምዎ ዘለኹም ንኤርትራን ንህዝቢ ኤርትራን ነቲ ድኻ ህዝቢ ዝጠቅም ይግበሮ። መንግስቲ ይመጽእ ይወድቕ እዩ እሞ ነቲ ህዝቢ ይርድኣዮ፣ ሰላም የውርደሉ፣ ንዓኻትኩምን ሰላምን ስኒትን ይሃብኩም። ሃይማኖት ከኣ ይሃልኹም፣ ኣብ እግዚኣብሄር ተጸግዑ። ህዝብና ኣማናይ እዩ፣ በዓል ሃይማኖት እዩ፣ ቃል ዘኽብር እዩ። ሕጂ እውን ዘጥፍኦ ሓደ ሓደ ሞያ እንተሎ ባዕሉ ይተክኣሉ። ዋና ነገር ግን ይብልዎ፣ ብሰላም ንኽነብር ክትሕግዝዎ ኣምላኽ ይሓግዝኩም። እዚ ብ96 እዩ። ተራእይዎም ድዩ ናይቲ ስርዓት እቲ ኣበይ ከም ዘንቆልቁል? እቲ ዓንተወይት ዝለዓል ነበረ ፖለቲከኛ ብኣፉ ዝብሎ ሎሚን ድሕሪ ዓመት ሓሳቡ ዝቕይረሉን ግዜ ይወስደሉን እዩ። ግልብጥ ክብል 180 ዲግሪ ተገልቢጡ ከምታ ኣብ ዘይነበረ፣ ነዚ ሞዲ ንሪኦ ኣለና፣ ኣብ ናይ ህንዲ ዝገብርዎ ዘለዉ ኣብ ብዙሓት መሰኻኽር ኣለካ። ኣብ 87 ዝተገብረ ናይ ህዝባዊ ግንባር ተላዒሉ ነይሩ። እቲ ኣይዲያል፣ ሎፍቲ ዝኾነ ኣይዲያል ናይ ዲሞክራሲ ናይ ገለ ክትኮነልና ሃገርና ኢና ንደሊ። ግን እቲ ትምኒትን እቲ ተግባርን ሲ ይቀያየር ምስቲ ኩነታት። ሕጂ ኣብ መወዳእታ ኣይገደፎምን እቲ ደራሲ። እንታይ ብሎ እሞ፣ ናይ መወዳእታ ሕቶ፣ ኣብ ረፈረንደም ኣይፋል ዲኹም ኣድሚፅኩም ትበሃሉ ኢኹም እሞ ነዚ ብኸመይ ትገልፅዎ? ንሕና ሕብረት ዝበልና እኮ ንህዝቢ ኤርትራ ከምኡ እዩ ዝደሊ ኢልና ስለ ዝገመትና ኢና ካብቲ ቀደሙ ይብሉ። ድሕረ መሊሱ ይደፍኦም፣ ኣይመለሽዋን። እሞ ኣይፋል ዲኹም ኣድሚፅኩም ማለት ድዩ ይብሎም። ነታ ወረቐት ኣብታ ትግባኣ ቦታ እትየያ፣ ኣይፋል ኣይኮነትን፣ ኣይፋል ኣይኮነትን ኢሎም ይደግሙሉ ማለት እዩ። ሕጂ እዚ ናይ ታሪክ ተመራምሪ ስለ ዝኾነ መልሲ ክሰምዕ ደልዩ እዩ ብዝተፈላለየ መንገዲ ዝሓቶም ማለት እዩ። ድሕሪ ከይድ ኢልና ናብ ናይ ታእሽሙ ተመፂና፣ እዚ ትረባስከስ ዝብልዎን እቲ ዝገብርዎ ዝነበሩ ናይ ወፃእተኛታት ፀቕጥታት ከመይ ገይሩ ንኤርትራ ይጎድኣ ከም ዝነበረ፣ እዚ ሃገር ኣብ ዘይነበረትሉ ግዜ ዝግበር ዝነበረ ውዲት እዩ ማለት እዩ። ሕጂ ነዚ ትራቫስከስ ክመቓቕል ምስቲ ዶግላስ ኒውቦልድ ዝበሃል ምስኡ ኮይኖም ሲ ኮነ ኢሎም ነቲ ህዝቢ ከረንን ንህዝቢ ኣቑርደትን ንህዝቢ መታሕት ክመቓቕሎ ነቲ ራብጠ እስላሚያ መደብ ነይሮም። እዚ ምሹር ኩላኩም ትፈልጥዎ ኢኹም። ግን እንታይ ይገብር ማለት እዩ? መጨረሻ ምስ ከድዎ ብሕፅር ዝበለ ብታ ታእሽሙ ከይተብለኒ፣ ነቲ ህዝቢ ረኺቦም ሲ ኣብ ዘይከድዎ ቦታ ኣይነበረን። ኣብ ከረን ይኸይድ፣ ኣብ ገለ ከይድ፣ ኩሉ ምስ ኣበይዎ፣ ወላ ኣቦ ኢብራሂም ሱልጣን ምስ ኣበይዎ ናብቶም ናይ ሳሆ መራሒ ይኸዱ። ኣብኣ ዘላ ቬሪ ኢንትረስቲንግ፣ ኣብታ ናይ ኣቦ ኢብራሂም ሱልጣን፣ እስኻ ትብለኒ ዘለኻስ ንኸረንን ነቑርደትን ናብ ሱዳን ክትሕውሰን ደሊኻ ኢሎም እናሰሓቑን መመልከቲኦምን እናወጠወጡሉን ብፍፁም ዘይከውን ይብሉ። ኣኺላ ሰዓት። ሕጂ ድሕሪ ደሓን ናብታ ናይ ሳሆ ታእሽሙ ከዓ ሓላፊ ዝነበሩ ሰብኣይ ክሓልፍ፣ ኣብኣ እውን ቬሪ ኢንትረስቲንግ ዝኾነ ታእሽሙላ ሓንቲ ደቂቃ ተሪፋ ዘላ። ኣብኣ እውን እንታይ ይብልዎ፣ ናይ ሸኽ ኢብራሂም ሙኽታር እውን ነይሩ፣ ግን ደሓን ናብ ሜይቢ ኣብቲ ካልኣይ ዕድል ረክብ ይኸውን። ኣብዚኣ ከዓ ይመፆም ንዕኦም እውን፣ እንታይ ኢኹም ናብ ኢብራሂም ሱልጣን ትኸዱ ገለ ብሎም። እቶም ናስር ፓሻ ተርጓማይ ሒዙ ዝመፀ ሰብ ነይሩ ምስኦም፣ ክርስትያን እዩ። ክትርጉመሎም ከሎ እንታይ ይብልዎ? ንሕና ነቲ ዘድልየና ንፈልጦ ኢና፣ ንስኻ ኣይትምህረናን ኢኻ፣ ራቢጣ ኢና። ራቢጣ ማለት ድማ ናፅነት ኤርትራ እያ ንደሊ ማለት እዩ ይምልስሉ። ሕጂ ምናልባት ተስሕቐኒ ነይራ ነዚኣ ምስ ሰማዕኩ፣ ኣወል ስዒድ ካብዚኣ ወሲድዋ ዝኸውን ዝብል ነበርኩ። ኣይተረዳእኹምን ዘለኹም፣ ኣረዳእዮም ኢሉ ይደግመሉ። ኣነ ድማ ነቲ ዝበሎ ደጊመሎም እብል እቲ ተርጓሚ፣ ንሶም ድማ ንሳ እያ ወዲ ሓወቦይ ይብሉኒ። ኣብዚኣ ክዛዝማ። ሕጂ ኣብዚኣ እያ ከነተኩረላ ዘለና። እታ ሃገር ኣላ። ምእንቲ እዚ ዘሎ ስርዓት ክንብል ግን ብሰንኪ እዚ ስርዓት እዚ ነዛ ሃገር ንሕና are we willing to give it up? እቲ ዓንተወይ ሰላሕ ኣልዒሎ ነይሩ፣ ስኒት ዘፈላለየና እቲ ናይ ትግራይ ውግእ ገለ ምስ መፀ ኢሉ። ሕጂ ስኻ ብዝምን ተኣምር ምስዚ ስርዓት እዚ ደው ክብል ድዩ ዝግብኣንስ ነቲ ሃገረይ ክብል ነቲ ህዝበይ ክብል ወላ ነቲኦም ትግራይ ተሰዓሩ ሕሸኒ ብምን ተኣምር እዚ ሰብ እዚ ተኸደለይ ክትብል ተኾንካ ነቲ ሃገርካ እውን ኣብ ተኣሽሙ ኣብ መዋጥር ከም ተእትዋ እውን ክትግምት ኣለካ። ምክንያቱ ብነፃ ዝገድፈካ ክህሉ ይክእልን እዩ። መፂኦም እሶም እውን ጥቕሞም ክደልዮም። ሕጂ እውን ንሪኦ ዘለና ናይ ኣብይ ዝገብሮ ዘሎ ምስቲ ስርዓት ማሕባ ንፀልኦ ኡስታዝ በይን፣ ካብ ኣርእስቲ ከይንወፅእ ኣብ ከላ ውዳእ ኣብለለ ይበካ ኣሎ። ሕራይ፣ ደሓን ኣብዚኣ ጠጠው ከብላ። ኦኬ ኡስታዝ በያን፣ thank you, thank you. ኦኬ፣ ዶክተር ሳላሕ ትህቦ ርእይቶ ኣለካ ድዩ ዋላ ኣብ ካልእ ካልእ? I think it's commentary ናይ ዶክተር ኣብ ዜን ንሕለፍ። ኦኬ፣ ኡስታዝ ዜን ንዓኻ ዕድል ክበካ። مرحبا، شكرا دكتور نبيل. شكرا. وشكرا دكتور صلاح، وشكرا حوار لوعي مشترك. أنا دائما أسهل لي أتكلم بالعربي. ዋላ ትግርኛ ናተይ ደሓን ዋላ ይኹን እምበር፣ ስማዕ ኣለኹ ጽቡቕ ዶክተር ነቢል? ጽቡቕ ኣለኻ እስታዝና። ታሽሙ ሰማዕ ገይረ ስለ ዘለኹ ምናልባሽ ከየብል፣ ብዓረብ ስለ ዝቐለለይ ብዓረብ ክዛረብ እየ። دكتور صلاح، شكرا على القضايا المهمة جدا اللي أثرتها، وأنا أقول يعني مسألة بناء الثقة بين الإريتريين يعني عندها مستويين، مايكرو ليفل وماكرو ليفل. دكتور صلاح، يعني أطروحة الدكتور صلاح هو قاعد يقول نبدأ من المايكرو ليفل عشان نمشي للكبير. يعني المستوى الكبير ما نقدر نصله إلا إذا وجدنا أرضية تحت نبني عليها كيف حتكون علاقتنا في الوطن الكبير، وإحنا في مجتمعاتنا الصغيرة ما قادرين نخلق هذا الانسجام. يعني الإريتريين دائما نقول إحنا نعاني من انقسامات عميقة يعني، وده حقيقة هي. والانقسامات العميقة اللي قاعد نعاني منها أسبابها معروفة لدى الإريتريين كلهم يعني. مرات يعني لما نتكلم عن نقول الاستعمار، التدخلات الأجنبية، الديكتاتورية بتاعت 30 سنة، هي دي اللي يعني خلقت في وجدان الإنسان الإريتري البسيط وفي المثقف وفي القوى السياسية وفي المؤسسات كلها اليوم منقسمة على نفسها يعني. فهل مرات تسأل نفسك، يعني أنا بسأل نفسي، أنا نفسي يعني، الانقسامات دي، يعني الإريتريين اللي بنوا وحدة استثنائية خلال 30 سنة من النضال ومن التضحيات ومن الكفاح المسلح، هم ديل الإريتريين اللي قاعد ينقسموا حسه، ولا إريتريين تانيين جو بعد هؤلاء الناس؟ تسأل نفسك يعني. فالإجابة الطبيعية هي إنه لا، ديل نفس الاستمرار، إحنا نفس الاستمرار للشعب الإريتري، سواء كنا داخل إريتريا أو خرجنا منها يعني. وبالتالي الإشكالية اللي قاعد نعاني منها عشان نبني ثقة فيما بيننا، ما قاعد نلتقي في منتديات. ودكتور صلاح قاعد نقول نبدأ من مجتمعاتنا الصغيرة، هذه المجتمعات الصغيرة اللي حنقدر منها ننطلق عشان نبني حاجة كبيرة يعني. الثقة طبعا هي أساس لمصالحة وطنية، بناء نظام ديمقراطي، وإحراز تقدم اجتماعي، اقتصادي، ثقافي بكل أنواعه يعني. وبدونها بيكون مستقبلنا في خطر يعني كإريتريين، سواء كنا في داخل إريتريا أو خارجها يعني. وبالتالي يعني إحنا الحاجة اللي فقدناها بعد ما طلعنا من بلدنا، والحاجة اللي فقدناها بالنسبة للناس اللي موجودين في داخل إريتريا واللي قاعدين يتعرضوا لاضطهاد وقمع وسجن وقتل بشكل يومي يعني، هي القيم المشتركة اللي إحنا، والتاريخ المشترك اللي إحنا كنا نعتقد إنه فعلا شكل أرضية عشان نبني عليه هوية وطنية تكون بديل لحالة الانقسام اللي زرعوه عليه فينا، أو اللي أيضا عوامل اجتماعية وثقافية ودينية لعبت فيها دور يعني. وبالتالي المسألة بتاعت تشجيع المغتربين، الناس اللي في دياسبورا، عشان يبنوا الثقة ويبنوا الجسور بدل التفرقة، أنا أشوفها بداية يعني صحيحة هي. والإنسان ما يقدر يتكلم عن الماكرو ليفل وهو يعني ما عنده أي إسهام. شوف، ما عندك أنت أي إسهام في المايكرو ليفل، في منطقتك، في حيك، في مجتمعك الصغير، وعايز تتكلم في حاجات كبيرة يعني. فبالتالي إحنا نحتاج فعلا خطوات عملية عشان نبني هذه الثقة. مثلا حوارات محلية، حوارات محلية، مشاريع مجتمعية مشتركة، تعاون بين رجال الدين وبين المكونات بتاعتهم، تبادل ثقافي، عقد ندوات توعوية. كل هذه الخطوات احنا نقدر نعملها في المايكرو ليفل بتاعتنا، ما نتهرب من مسؤوليتنا في هذا الجانب. وأنا أؤيد كلام صلاح إنه الخلاصة هي إنه بناء الثقة مسألة مهمة هي، وتتم بعمل دؤوب، وهي يعني شغل بتاعت أجيال، ومش بتاعت ناس يعني فيكس يعمل لها في أيام أو شهور أو سنوات بسيطة يعني. وهذا اللي أقدر أقوله بشكل عام، وشكرا للحوار وشكرا للدكتور صلاح. شكرا، شكرا أستاذ زين. መጠቕለሊ ግበረላ፣ ወዲእኻ ዲኻ ዋላ? እወ፣ ኣነ እቲ እንታይ ሽሙስ ግዜ ስለ ዝበልካኒ እምበር ነይሩኒ ነጥብታት። ደሓን ዋላ ካልእ ግዜ ክምለስ ካልኣይ ክመልሰካ እሞ ደሓን ነታ ኣቐዲምካ እውን ስለ ዝነገርካኒ፣ ነዊሕ ግዜ ከድልየኒ ስለ ዝበልካኒ፣ ተመለስ ካልኣይ ግዜ እሞ ሽዑ ጽቡቅ ገይረ ክበካ እየ። እወ፣ ኣነ ኣብኡ ከለኹ ዶክተር ነቢል እንታይ ምበልኩ ነይረ? ንሕና ما قاعد نعترف، يعني ما قاعد نقول بجرأة يعني ايش هي مشاكلنا، الاعتراف يعني بالجروح التاريخية اللي حصلت لنا، الخيانات، الانقلاب على القيم اللي احنا بنيناها خلال 30 سنة من الكفاح المسلح اللي كان يذكره الدكتور صلاح. يعني احنا كنا نستشهد في خندق واحد وندفن بعض كنا، وكانت التضحيات دي كان يعني ما في واحد فرض علينا، احنا بمحض إرادتنا. الإنسان المناضل، قبل أيام كنت أستمع واحدة مناضلة من الناس اللي دخلوا إريتريا، وكان عاملين معاها لقاء في التلفزيون الإريتري يعني، وهي مناضلة بتاعت جبهة شعبية كانت، فكانت تقول من التضحيات اللي قدمناها احنا يعني بشكل عام، انا عايز اتكلم يعني حتى في تضحياتنا في جبهة التحرير وفي الحركة الوطنية الإريترية من الأربعينات وفي حركة تحرير إريتريا، التاريخ يعني ما انصفنا، كانت تقول ما اتحكى 5% من تاريخنا، 5% من تضحياتنا، وبالتالي هذه هي الأرضية اللي احنا نقدر نقف عليها في الماكرو ليفل، لكن لازم نبدأ من تحت. وشكرا. شكرا أستاذ زين. መጀመርያ ቴንክ ዩ ኡስታዝ ዜን። ንኡስታዝ ዜን ኣንውሕ ኣቢለ ዝሃብክዎ ግሩፕ ግዜ ምኽንያት ኣቐዲሙ ስለ ዝነገረና ቅድም ንውሕ ዝበለ ከማን ካብዚ እዩ ሓቲቱ ነይሩ፣ ግን ኣጋጣሚ ሕፅር ኣቢለሉ ምኽንያት ብዙሓት ኢድኩም ዘለዓልኩም ስለ ዘለኹም። ኡስታዝ ሳላሕ እሞ ትብሎ ነገር ኣለካ ድብዚኣ ዋላ ክንቅፅል? ኖ ኖ ኖ፣ ኮመንት እዩ እዚ። ምንቲ ክንኸስብ ርእይቶ ክንሰምዕ ዝያዳ። ኦኬ፣ ሽክረን። ቴንክ ዩ ሓቢቢ። ሽክረን ዶክተር ኦነግ። ኦኬ፣ ኡስታዝ ከማል። መርሓባ፣ ስማዕ ዶ ኣለኹ? ሰማዕ ኣለኻ ኡስታዝ። መርሓባ ንገዛና፣ መርሓባ ዶክተር ሳልሕ ኑር፣ ከመይ ኣለኻ ዝዓርከይ? كيفك؟ كويس الحمد لله. ተጣፊእና። ኣይዋ። ሕራይ፣ ጽቡቕ ኣርእስቲ። ኢንፋክት እቲ ኣርእስቲ ኣብ እምነታውን ፖለቲካውን እዩ ጸቒጡ ዘሎ። እቲ መሰረታዊ ክግበር ዘለዎ ወይ ጎዲሉ ዘሎ ካባና በቶም መራሕቲ እምነታት ተመሪሑ ነቲ ህዝቢ ሓደ ጌርካ እቲ ናይ ሕብረተሰብኣዊ ጉዳያቱ ናይ ምክያድ ምግባር፣ እዚ ሓደ እዩ፣ ክነዛረበሉ ጸኒሕና ዝብል እውን ኣይኮነን። ኣነ ክሪኦ ከለኹ ግን እቲ ናይ እምነት ጉዳይ ካብቲ ቀደም ዝነበረስ ሕጂ ከማን ዝያዳ ተቐራሪቡ ኣሎ እየ ዝብል። ምኽንያቱ ካብ ክልተ ዳስ ኣብ ሓንቲ ዳስ፣ ካብ ክልተ መኣዲ ኣብ ሓንቲ መኣዲ፣ ካብ ክልተ ስጋ ኣብ ሓደ ስጋ፣ ካብ ክልተ ካራ ኣብ ሓደ ካራ፣ ካብ ክልተ ጻሕሊ ኣብ ሓንቲ ጻሕሊ ኢና ዘለና። ሕጂ ማለት ብዙሕ ካብቲ ናይ ቀደም ዝነበረ ዝያዳ ምቅርራብን ምትእትታዋትን ኣሎ ኣብቲ ህዝቢ። ብመርዓ ደረጃ ከማን እቲ እምነታዊ ጉዳያት ከይተንከፍኩ ዳርጋ ብዙሓት ተመሓላሊፎም ተወሳሲቦም ኣለዉ ማለት እዩ። ስለዚ ኣብዚ ተቐራሪብና ክብል እየ ዝኽእል። እቲ ዝጎድል ዘሎ ግን ኣብ ገለ ተርእዮታት ኣብ ህዝብና ገለ ሽግራት ክወርድ ከሎ እቲ ህዝቢ ኤርትራ ብምሉእ መልክዑ ኣብቲ ናይ ምቅዋም ኣብቲ ናይ ሰላማዊ ሰልፊ ዘይምውፃእ ከም ጉድለታት ተራእዩ ተዛሪብናሉ ኣለና። ሆፕፉሊ ክመሓየሽ ይኸውን ተስፋ ይገብር። ግን ሕጂ ንሕና እቲ ቀንዲ ፍልልያትና ዘሎ ኣብቲ ህዝቢ እቲ ናይ እምነት በዚ ካብ ገለፅናዮ ሲ ኣይ ቲንክ ፖለቲካዊ ፍልልይ እዩ ዝመስለኒ። ሕጂ ኡስታዝ ዶክተር ሳልሕ ብዙሕ ገሊፅካ እንዲኻ። እቲ ናይ ሶሻል ሶሊዳሪቲ ገሊፅካዮ እንዲኻ። ግን ሓደ ነገር ክመፅእ ከሎስ እቶም ኤርትራውያን ክንዲ ብውሽጣዊ ጉዳይ ናትና ንፈላለ ብግዳም ዝመፀ እዩ ዝፈልየና ዘሎ። ስለዚ ነዚ ከመይ ጌርና ሬዚስት ንገብሮ? እቶም ካብዚ ወፂኦም ዘለዉ ካልእ ጥቕምታት ዘለዎም ኣለሊናዮም ኣለና። ግን ንሕና ካብ ደገ መፂኡ ንዓና ክፈልየናን ከዳኽመናን ዝኽእል ዘሎሲ ብንጹር ነጥብታት እንታይ እንተገበርና እዩ ዝሓሸ፣ እዚአን እንድሕር ሓቢርካና፣ ክትሕብረና ተስፋ ይገብር። ወዲአ ኣለኹ። Thank you. Thank you ኡስታዝ ከማል። Right in time. Thank you. ኣብዚኣ ቁሩብ ኮመንት ክበሉ። ኡስታዝ ከማል ሽክረን ዓብዪ። እንሻላ ንደዋወል ንራኸብ። If I come to Bay Area ክሪኤካ እንሻላ። ሓንቲ ነገር ኣላ እዚኣ፣ ከምዚኣ ኡስታዝ ዜን ዝበላ እያ። ብክልተ መንገዲ ክትገልፆ ትኽእል ኢኻ፣ ማይክሮ ቱ ማክሮ ወይ ከዓ ብኮሚኒቲ ብፖለቲካ። ሕጂ እዚኣ ከማል ሓውና ዝሓታ ዘሎ ኣብኣ እያ ትምለስ። ድሕሪ ንስኻ ኦልሬዲ ስታብሊሽ ሪሌሽንሺፕ እንተለካ፣ ከምዚ ከምዝን ኣለና ኢልካ ነቲኦም ናይ ኮሚኒቲን ናይ ፖለቲካ ኣበራቢርካዮም ትፀንሕ፣ ትዛረቦም ማለት እዩ። ፅባሕ ክንወፅእ ኢና ንሕና ወይ ዝመፅእ ዘሎ ሰሙን ኮሚተ ክንገብር፣ ናይ ሓባር ኮሚተ ጌርና ብሓንሳእ ክንቃለስ ማለት እዩ። ግን ንስኻ ተማቒልካ እንተኾይንካ፣ ከም ዝብሎ ብኣሜሪካን ፒስ ሚል እዩ ዝገብረካ፣ መቓቒሉ you will eat you your enemy። ስለዚ እንታይ ክንገብር ኣለና ንዑ እየ ዝብል ዘለኹ። ኣነ ካብ ባዕለይ ኢንቨንት ዝገበርክዎ ሓሳብ ኣይኮነን። እዚ ናይ ኣሜሪካውያን ዝረኣኽዎ፣ ኣብ ኣሜሪካ ላይፍ ዝሪኦ ዘለኹ እዩ። ሽግር ከጓንፎም ከሎ ኢንተርፌስ ኮይኑ ሶሻል ኮሚኒቲ ሌቨል ኮይኖም ይዛረብሉ ይበፅሕ ማለት እዩ። እዚ ከዓ ፅቡቕ ውፅኢት ተረኪብሉ እዩ። እዚ ማለት ንስኻ ዲንካ ሃይማኖትካ ግደፍ ወይ ናትካ እምነት ግደፍ ኣይኮነን። እንታይ ማለት እዩ? ኮሚኒኬሽን ናትካ ስኪልስ ንኩሉ እዩ ዘማልእ። ናይ ሶሻል ኣክቲቪዝም፣ ፖለቲካል ፓርቲ፣ ሪሊጅየስ ሊደርስ ኩላቶም ናይ ሓባር ክትገብሮ ትኽእል ኢኻ። ሕጂ በዚ መንገዲ እየ ዝሪኦ ዘለኹ ኣነ፣ ብኸምኡ እየ ዝሪኦ። ንዓኣ ፎካስ ክንገብር ኣለና። ሕጂ ንፋለጥ ዲና? እወ ንፋለጥ ኢና። ብሓባር ንበልዕ ዲና? ንበልዕ። እዚ ሽግር ኣይኮነን። እቲ ሜን ፕሮብለም እንታይ ምስ እቲ ሊደርሺፕ ኮሚኒኬሽን ክህሉ፣ ኮሚኒኬሽን እዚኣ ኮሚኒኬሽን ላይን እንተተኸፊታ ኣብ ግዜ ሽግር ንዓና ዓቢ ረብሓ ኣለዋ ክብል እየ እደሊ። Thank you. Thank you ዶክተር። ኡስታዝ መሓመድ ዶ ናስር? ኡስታዝ መሓመድ ማይካ ክፈታ። መሓመድ ናስር ሰምዓን ኣለኻ? ኦኬ፣ ተኸፊታ ኣብያትኒ ጸኒሓ፣ ሶሪ። ኦኬ፣ ኖ ፕሮብለም። መጀመርያ መሳእ ልኸይር፣ ከመይ ተምስዩ? ወትሩ ከምዚ ገዛና ትገብሮ ብጣዕሚ ሕጉስ እየ በዚ ገዛ እዚ። የቐንየልና፣ ምሁራትን ፍሉጣትን ከም ዶክተር ተምጹልና የቐንየልና። እዚ ኣርእስቲ ሒዝዎ ዘሎ መጀመርያ፣ ካልኣይ ድማ የቐንየልና ዶክተር ሰላሕ። أشكرك من قلبي። እዚ ትብሎ ዘለኻ ብኩሉ ስጃዓት ስለ ዝዛረቡ ቀሊል ነገር ኣይኮነን። እዚ ቀሊል ይመስል ግና ብርቱዕ ኣርእስቲ ስለ ዝኾነ ብቕንዕናን ኦፕንሊ ክትዛረብ ምሳና የቐንየልና። ኣነ ሕጂ ክብሎ ዝደሊ ግሪኡ ወሳሲዶምለይ እንዲዮም ከም ኣዜ ከም በየነ ገለ መለ፣ ግን ኣነ ክብል ጀሚርኩሞ ነይርኩም፣ ግን ሆነስትሊ እቲ ባህሊን እቲ ካልቸርን ቁርብተይ እቲ ገመዳት ተተሓሒቡ፣ ምክንያቱ ተሰሓበ ድሕሪ ናፅነት ይመስለኒ ሆነስትሊ። ምክንያቱ ከም ዝበልኩሞ ኢልኩሞ እንዲኹም ክደግሞ እየ እንደገና፣ ካብ ኣርባዓታት ስጋዕ ስሳታት ከመይ ነይሩ፣ ሽዋ ጀባቢሩ ፋሕፋሕ፣ ዳሕራይ እቲ ሰውራ ምስ መፀ ብዓዋተ ቢሉ ምስ ዓዋተ እቲ ሰውራ ከም ዝበሎ ኩሉ ኣኪቡና ናፅነት ኣምፂና። ድሕሪ ችግር ዝመፀ መስለ ዳህና ኤግዛምፕል ምሳሌ ኣነ ኣብ ቁርደት እየ ተወሊደ። ዳሕራይ መጨረሻ ኣቦይ ብተሰነይ ስለነበረ ብተሰነይ ዓብየ ድማ። ኣብ ሕጂ ንምሳሌ ሓደ መርዓ ምስ ገበርና ኣብ ገዛና ዝከረኒ ክልተ ዳስ ነይሩ። ከምቲ ትፈልጦ ባህሪ ናይ ዓድና ዳስ ናይ ክርስትያንን ናይ እስላምን ከም ዝበልኩሞ ኩሉ ዝግበር። ግና ዝገርመካ ኣቦይ ቤት መንግስቲ ስራሕ ስለነበሮ ኣዕሩኽቱ መብዛሕትኦም ደቂ ከበሳ እውን ክርስትያን ስለነበሩ ኣብቲ እንዳ ክርስትያን ኣባግዕ ተሓረደ በዝሕ ኣብቲ እንዳ እስላም። ንሕና እስላም ነርና፣ ግን እቲ ነገር ከመይ እቲ ህዝቢ ይፋቶ ነይሩ፣ ብዘይ ቀልዓለም ይሰርሕ ነይሩ ማለት እዩ። ግና ድሕሪ ናፅነት እዚ ነገር፣ እዚ ፈትሊ እዚ እንዳቀጠነ፣ እንዳቀጠነ፣ እንዳቀጠነ ከይዱ። ምክንያቱ ከምቲ ኣዜን ዝበሎ፣ ብኩነታትና እቲ ሰውራ ዘምፅኦን ብሓንሳብ ዝተሰዋእናሉን ኩሉ ፕሮሚስ ዝገበረልና ሃገርና ኩሉ ሃይጃክ ገይሩ ካልእ ኣጀንዳ ኣትይዎ። እዚ ኣጀንዳታት ምክንያቱ ይረኣየካ፣ ጀብሃ ነይሩ፣ ሻዕብያ ነይሩ እንዳበልካ እዚ ዝግበር ዳሕራይ ካልኣይቲ ተመክሮ ኣነ ኣብ ካናዳ ብዙሕ እየ ገይረ፣ ካብ 80ታት ኣብዚ ዓዲ ኣለኹ። ኮሚኒቲ ጌርና፣ ናይ ኤርትራውያን ኮሚኒቲ፣ ምክንያቱ እዚ ማይክሮ ነገር ከም ይርዳእና ነይሩ። ኣነ ከማን ሕጂ ከምዚ ዶክተር ዝበሎ እቲ ማይክሮ ብጣዕሚ ኣድላይ እዩ። ምክንያቱ እቲ ማይክሮ ጌርካ ኮሚኒቲ ዝገበርና ንሕና እንታይ ኢና፣ ናብቶም ኣነ መሰረቱ ሓደ ካብቶም ኮሚቲ ነይረ ኢልና ፖለቲካ ነናይ ገዛና ንግበር፣ ጀብሃኹም ሻዕብያኹም ወረበር። እዚ ናይ ኮሚኒቲ ናይ ኤርትራ ናይ ኩላና ዝኣክብ ዝኾነ ፕሊስ ኢልና ሕራይ ኢሎምና። እቶም ሻዕብያ ኦነስት እየ ዝዛረበኩም፣ ሻዕብያ ሽዑ ውሑዳት ስለነበሩ ንሕና ብዙሓት ስለነበርና፣ ድሕሪ ጀብሃ ምእታዋ ስለዝኾነ ኦኬ ኢሎሞ ሪኦሞ፣ ምክንያቱ ኣይዋፅኦምን ስለዝረኣዩ። ዳሕራይ ግና ፈትፊቶም ፈፋሕ ኣቢሎምና። That's the point። ሕጂ እንታይ ክብለኩም ደልዮ፣ ንሕና መጀመርያ ሓደ ሕማሙ ዝሓቢ ቁስሉ ዝሓቢ ሕማሙ ፈውሲ ይሓብእ ዝበሃል። ንሕና እቲ ኩነታትና እንታይ ኣሎ ብዘይ ቃል ዓለም ክንዛረብ እንተኮይንና ችግራት ክፍታሕ ክኽእል እዩ። እቲ ማይክሮ ዝብሎ ዘሎ ሓቂ እዩ። እቲ መቕሽሽን ሸያኽን ክተኣኻኺቦም ድሕሪኡ እቲ ፖለቲካ ዝመፅእ። ታሕትና መሰረት ዘይብሉ ገዛና መሰረት ቆፅላ መሰረትና ፋውንዴሽን ናትና ስትሮንግ ዘይኮነ ሰውራ ከማን ስትሮንግ ክኾነ ወይ እቲ ፖለቲካና ስትሮንግ ክኾነ ኣይክእልን። እቲ ፋውንዴሽን ናትና ክልቲኡ ሃይማኖታት፣ ክልቲኡ እቶም ብሄራት ዲኹም ትብሎም፣ ቀቢላታት ዲኹም ትብሎም፣ ወረእበር ንሶም ብሓንሳብ ኮይና ክንሰርሕ እንተኮይና እዚ ማይክሮ ኮሚኒቲ እዩ። ንሱ ተኣማሚና ሰሪሕና ኣብዚ ንበፅሖ ክንበፅሕ ንኽእል ኢና። እንዘይኮነ ንብሎ ዘለና መካና ክረብሕ ኮይኑ ይረኣየኒ ኣሎ። የቐንየለይ። ሽክረን ዶክተር፣ ክልቴኹም ዶክተር የቐንየልና። ሽክረን ኡስታዝ መሕመድ። ኦኬ፣ ርእይቶ እያ መስለኒ ዶክተር፣ ናብ ርእይቶ፣ ርእይቶ። You are right ዶክተር ነዲም። ኦኬ። Thank you። ኡስታዝ ላልምባ፣ ኣና ክንከይድ ናብ ኡስታዝ ላልምባ። ኦኬ። ፈታ ማይክሮፎንካ ኡስታዝና። የቐንየለይ ዶክተር ነቢል፣ የቐንየልና ዶክተር ሰላሕ። ብጣዕሚ ዝምስገን ትምህርቲ እዩ እዚ። ብትብዓት ክትዛረበሉ፣ ነቲ ግልጽነት ጌርካ ከተቕርቦ ከለኻ ፍታሕ ከተቕርበሉ ትኽእል ኢኻ ማለት እዩ። ብመጀመርያ ርሑስ መስቀል ግበረልና። ጽባሕ መስቀል እዩ። ናይ ሰላምን ፍቕርን ሓድነትን ዝመልኦ ክኾነልና፣ ንኹሉ እቲ ባህልና ንዛረበሉ ከዓኒ ከነኽብረሉ ይግባእ ማለት እዩ። ሕጂ እቲ ብግሉጽ ክንዛረብ እንድሕር ኮይንና፣ ዶክተር ሰላሕ ክዛረቡ ጸኒሖም ማለት እዩ። ኣነ ወልደ ሚካኤል መብራህቱ ወዲ ብላታ እበሃል። ኣብ ከረን ተወሊደ፣ ኣብ ከረን ዓብየ ማለት እዩ። እቲ ሕብረተሰብ ናይ ከረን ከዓኒ ብጣዕሚ ብፍቕርን ብሰላምን ዝነብር፣ ነንድሕዱ ተኣማሚኑ ዝነብር ህዝቢ ከም ዝነበረ ከዓኒ ዶክተር ሰላሕ እኳ ንምዕባየ ክኸውን ይኽእል፣ መማህርቲ በዓል ኣሕዋተይ ነይሩ ክኸውን ይኽእል፣ ኣነ ካባኻ ክንእስ ይኽእል እየ ማለት እዩ። ሕጂ እቲ ዝዝረብ ዘሎ ብዛዕባ ሓደ ኮሚኒቲ ብጣዕሚ ኣገዳሲ እዩ። እሳ እያ ከዓ እታ ሕብረተሰብ ናይ ኤርትራ ጠርኒፋ ትኸይድ። ብኩሉ እቲ ሸነኻቱ ከዓኒ እንታይ ደምፃልካ፣ ኣብቲ ሕብረተሰብካ ፍቕርን ሰላምን እዩ ደምፅእ ማለት እዩ። እዚ ኣብ ኣቦታትና ነይሩ እዩ ማለት እዩ። ከምዚ ዝጠቐስክዎ ኣብ ከረንሲ ብጣዕሚ ፅቡቕ ፍቕሪ ስለ ዝነበረ፣ ንግደት ናይ ቅዱስ ሚካኤል ክኸውን ከሎ ኩሎም እቶም መሻይኻት፣ ዓበይቲ መራሕቲ ሃይማኖታት ናይ ኩሉ ብሓባር ተኣኪቦም ኣብቲ ንግደት ይመፁ እሞኒ ነቲ ናይ ንግደት ከዓኒ በቲ ወሰን ወሰን ኮይኖም የኽብርዎ ማለት እዩ። ከምኡ እውን ከምቲ ዒድ ክኸውን ከሎ ኣብ ጆኮይ ዝኽበር ነይሩ። ኩሉ እቲ ኣብ ከረን ዝቕመጥ ከዓኒ እቶም ኣሕዋትና እስላም እንዳሰገዱ ከለዉ ከዓኒ ንሕና ከዓኒ በቲ ከባቢ ናይቲ ጆኮ ኮይንና ነኽብር ነርና ማለት እዩ። እቲ ግዜ ንእስነትና ምስ ኣቦታትና ምስ ዓበይቲ ኣሕዋትና ማለት እዩ። እዚ ፍቕሪ እዚ ኩሉ ግዜ ሒዙኳ ንቕድሚት እዩ ዝኸይድ ማለት እዩ። ሕጂ እቲ ፀገም ክትገልፆ ፀኒሕካ ዶክተር ሰላሕ፣ እቲ ቀንዲ ኣብ ደገ እዩ ዘሎ ደኣ እምበር ኣብ ውሽጢ ኣይኮነን እዩ። ኣብ ደገ ከዓ ንሕና ደምፃእናዮ ጠንቅታት እዩ። ካብተን ፅቡቃት ዝጠቐስካየን እንታይ እዩ? ዓቢ ኢሳያስን ንእሽቶ ኢሳያስን ኢና። ልክዕ እያ እዚኣ። ምክንያቱ ኢሳያስ ዝሃበና መምርሒ ንትግብር፣ ኣብዚ ኮይንና ከዓ ነነድሕድና ንባላዕ። እዚኣ ሓቂ እያ። ስለምንታይ ንባላዕ ኣለና ከዓኒ ክሳብ ሕጂ መፍትሒ ክንረኽበላ ዘይከኣልና እየ ማለት እዩ። ከምታ ዝበልካያ ከዓኒ ንሓደ ነገር ሕጊ ከተውፅእ ከለኻስ ብሕጊ ተሰማሚዕካ ነናይ ውልቅኻ ወይ ከዓኒ ናይ ፅልኣት ገለ ሃልዩካ መፋንኩሉ ኢልካ ክትኸይድ ከለኻ ካልኣይ ግዜ ኣይተምልሰካን እያ ማለት እዩ። እዚኣ ከዓኒ ክንሓስበላ ዝግብኣና፣ ኣብቲ ተመክሮታት ናይ ቃልስና ከዓኒ እዚ ይፈላልዩና ማለት እዩ። ምክንያቱ እዋ ተቐፅል ደሓን ሓንቲ ላልምባ ቀፅል። ኦኬ። ኣብ ተመክሮታት ናይ ቃልስና ከዓ እዚ ይፈላልዩና ማለት እዩ። ምክንያቱ ሲ ኣብ ከራኽበካ ዝኽእል መንገዲ ክትሰማማዕ፣ ኣብ ደይራኽበካ ከዓኒ ከም ውዙፍ ጌርካ ከዓኒ ተፅንሖ እሞኒ ኣብቲ ትራኸበሉ ሰዓታት ከዓኒ ንዕኡ ከዓኒ እንዳብራህካ ምኻድ እያ ነይራ እታ ዕላማ ማለት እዩ። ብዝኾነ ሕጂ እንታይ እቲ ዘድሊ ዘሎ እቲ ኮሚኒቲ ተፈቲኑ እንድዩ። ሕጂ ግን ሓድሽ ርእይቶን ሓድሽ መንፈስን ሓድሽ ጠባይን የድሊ ማለት እዩ። እሱ ከዓኒ ምፅውዋር፣ ኮፍ ኢልካ ምስቶም መራሕቲ ሃይማኖት ይኹኑ፣ ምስቶም ዓበይቲ ለባማት ዓድታት ይኹኑ፣ ምሁራት ኮይኖም ሲ ነዚኣ እንድሕሪ ኣቑሞማ እቶም ፖለቲካውያን ሓይልታት ከዓኒ ብሓቂ ክንገንሖም ንኽእል፣ ኣብቲ መስመሮም ከነምፅኦም ንኽእል። ምክንያቱ ኣብ ብዙሕ ፍልልይ ስለ ዝፀናሕና ብሓባር ኮይንና ኮፍ ከነብሎም ንኽእል ኢና እሞኒ ግን ተግባራውያን ንኹን። ኩሉ ግዜ ንዛረብ ከምዚ ዘድልየና ንብል፣ ግን እዚኣ እንድሕር ተበጊሳሲ ምስ እዚ ሕጂ ዘለናዮ ኩነታት ከነብስላ ኣለና በሃላየ። የቐንየለይ፣ ኣብዚኣ ወዲአ ኣለኹ። Thank you ኡስታዝ። እወ ርእይቶ እያ ከማን ሕጂ ክንቅፅል ዶ ዋላ ብሬክ ክንገብር? ኖ ኖ ኖ፣ ቀፅል። ኦኬ፣ ገነት ናባኻ ክበካ ዕድል ኡስታዝ ገነት፣ ኡስታዝ ገነት። ኦኬ፣ የቐንየለይ ምንቲ። እቲ ኩሉ ክብሎ ዝደለኹ ተባሂሉ እንድዩ፣ ከቢድ ክኸውን እዩ። ግን ሓደ ሓደ ነገር ክጠቅስ ዝደሊ ካብ ዶክተር ድበሎ፣ እዚ ናይ ኮሚኒቲ ምምስራት ምናልባት ብጣዕሚ ዘድልየና ነገር እዩ። ብሓቂ ነይሩ ድማ ስጋዕ 96 97 ኣብ ዲያስፖራስ በብቦትኡ ነይሩ እዩ። ብስራሕ ኢልካ ዝተበተነ እዩ ዝመስለኒ ኣነ። ግን ኣብቲ ኮሚኒቲ ክትበፅሕ ድማ ብውልቀ ሰብን ክንሰርሓሉ ኣለና። ሕጂ እቲ ዘለና ሪሌሽንሺፕ ብከመይ እዩ ንነድቆ ዘለና እንድሕር ኢልካ፣ በጋጣሚ ብስራሕ ደትረክቦ ሰብ ዘመድካ ኸውን፣ ብቤት ትምህርቲ ድዩ ብጉርብትና ድዩ እዩ እቲ ሪሌሽንና ዝዓቢ፣ እቲ ኔትወርክ ናትና ዝዓቢ። ስራሕ ኢልና ኣስተብሂልና ግን ኤርትራውያን ኣነ ካልእ ግዜ ዘይረክቦም ኢለ ክሰርሓሉ ኣለኒ ማለት እዩ። በዚ ኣነ ድሪኦ ሕጂ ዝፈልጦም ሰባት ኣብቲ ዝቕምጦ ሰባት ካብ ኩሉ ዓዲ እዮም፣ ካብ ኩሉ ሃይማኖት እዮም። ዋላ ኢራን ኢራቅ እንታይ በጋጣሚ ስለተፋለጥኩ ማለት እዩ፣ ብሓንሳእ ወይ ኣብ ስራሕ ስለበልና። ግን በጋጣሚ ደቂ ኣደይ ኮይኖም ድማ ደቂ እንታይ ዝበሃል መታሕቲ ድማ ብዙሕ ኣየጋጠመንን። እስላም ብዙሕ ኣየጋጠመንን። እቶም ሓደ ክልተ ዘለዉ ብእኡ ገይረ ከይኣቱ ኣይሰራሕኩሉን ኣይሰራሕኩሉን እምበር ክልተ እንድሕር ፈሊጥካ ንዕኦም እንዳተኣዳደምካ ከምቲ ዶክተር ድበልካዮ ከተግፍሖ ትኽእል ኢኻ እንድሕር ኣስተብሂልካሉ ማለት እዩ። ሕጂ እቲ ንእሽተይ ነገር ዝመስለና ከነቅልበሉን ክንሰርሓሉን ናብ ዓበይ ደረጃ ንከነብፅሖስ ይሕግዘና ክብል እደሊ ካብቲ ዝተበለ ነገር። ካልእ እዚ እቲ ዓብዪ ወፃኢ ኣብዚ ወፃኢ ዘሎ ናቹራል ኣይኮነን። ኣብቲ ዝዓበናሉ ቦታ ኩሉ ዓይነት ነይሩና። ሕጂ ከምዚ ላልምባ ዝበሎ ብዙሓት ኢልኩም ኣብ መርዓ ኣብ ኩሉ ኢኻ ትራኸብ። ጎረቤትካ ኣለካ፣ መማህርትካ ኣለካ። ኣብዚ ግን ተሰዲድና ኣብቲ ከም ዝፀንሓና ከም እድልና ኢና ማለት እዩ ንነብር ዘለና። ክንሰርሓሉ ኣለና፣ ከነዕብዮ ኣለና ክብል እደሊ። ኣብቲ ሕግን ዲሞክራሲን ዝኾነት ዓዲ ስጋዕ ንበፅሕ ማለት እዩ። የቐንየለይ። Thank you ኡስታዝ። I think ኡስታዝ ሃይለ ተስፋይ ወዲቑ መስለኒ፣ ወሪዱ ነይሩ ቅድሚ ተኽለ መለኪን። ቅድሚኣ ግን እዚኣ ደርፊ ሰሚዕኹማ ይትፈልጡ እንትኾኑ ግን ምስዛ ናህና ዘለህና ስለ ዝኾነት ክብድ ክታይ ገብረልኩም ሓንሳእ ሼር ክገብረልኩም። ንተኽለ መለኪን ኣቦ መዓሾ። ኦኬ፣ ክወ ሓንሳእ ጽናሕ፣ እዚኣ ግን ክገብዘኩም እዚኣ እሞኒ። ኣብፂሐን እየን መልእኽተን ናቱ ኮይኑ ሕልሚ ዝነበረ ሕጂ እውን። ናብቲ መፋርቕ ሰብዓታት ዝለኣኽክዎን ረጋቢት፣ ንዝለኣኸ ረጋቢት ኣብፂሐን እየን መልእኽተን ናቱ ኮይኑ ሕልሚ ዝነበረ ትምኒት። ሕጂ እውን ብግጥምን ዜማን ክተሃየኩም ብደርፈይ፣ ክተሃየኩም ብደርፈይ። መኻልሕ ድምፂ ሰላም ክገልፀልኩም ሃገራዊ ናፍቖት። ወዲ ኣብራክ ማን። ንዓኹም እየ ንህዝበይ፣ ንመላእ ማሕበረሰበይ፣ ንዝዓዘዝኩም ስድራ ቤት፣ ንዝኸበርኩም ኣዝማደይ፣ ሕያዎት ጎረባብተይ፣ ለዋሃት መተዓቢተይ፣ ከመይ ኣለኹም ኣሕዋተይ? ከመይ ትኾና ኣሓተይ? ናብ ዓዲ ዘለኹም ከምኡ ናብ ስግር ባሕሪ ናብ ዘዘለኹም መሰለይ ክብሪ። ናብ ሞያ ዓለም ሙዚቃ ን50 ዓመት ዝኣክል ወርቃዊ እዩ ይግብኣኒ ኸብዕል። ግን ከመይ ከም ዝነበረ እስከ ንድሕሪት ክምለስ፣ ንማሙቆ ዛይራሕሪሐ ይዝከረኒ ክብገስ። ክዳለወሉ ከለኹ ድምፀይ ስሒበ ምስ መድረኽ ዓውዲ ትያትር ምባእታ ክላለ። ናብቲ መፋርቕ ሰብዓታት ዝለኣኽክዎን ረጋቢት፣ ንዝለኣኸ ረጋቢት ኣብፂሐን እየን መልእኽተን ናቱ ኮይኑ ሕልሚ ዝነበረ ትምኒት። ሕጂ እውን ብግጥምን ዜማን ክተሃየኩም ብደርፈይ፣ ክተሃየኩም ብደርፈይ። መኻልሕ ድምፂ ሰላም ክገልፀልኩም ሃገራዊ ናፍቖተይ። ዘይሃስስ ስእላዊ ዝኽሪ ኣእምሮና ኣሂሩ ኣዘኻኺሩ ንርስቲ ንዓዲ ገጸይ ኣብሪሩ። ኣድህቦይ ኮነ ቃልቦይ ዝንቢ ኣሎ ጠኒኑ ናብ ደምበ እንዳ ዓለቦ መሬት ተባዓት ጀጋኑ። ትዝ ይብለኒ ኣሎ ክዝንቶ ቃልሲ በዓታ ታሪኽ። ተሰርጸ መንፈስና፣ ተቐርጸ ኣሰር ስምብራት። ያ ኣላህ ዱዓ መሳጅድ፣ ጽለያ ቤተ ክርስቲያናት፣ በብእዋኑ ደወላት መቓልሕ ኣላሁ ኣክበር፣ ኣድማዒ ስሙር ጻውዒት ዝሕብር ንቤት እግዚኣብሔር፣ ኣረጋጊኡ ዘቕስን ናይ መንፈስ ዋልታ፣ ንዋኒን ዓለም ወንዚፍና ነጽልለሉ ባይታ። ክርሳዕ ዘይግባእ ክሰግሮ ዘይደሊ ካብቲ ልምድታትና እነኽብሮ ባህሊ፣ ኣብ ሓጎስ ኣብ ሓዘን ኣብ ጎኒ ሓው ብጻይ ኣሳሰይቲ ኮይንና ንካፈሎ ውራይ። ከምኡ እውን ንለጋስ ርኹብ ዝነበረ ግዜ ኣጥቂዕዎ እንተተሸገረ፣ ከይተወዓወዐ ምስ ኣሕዋት መኺርካ ብንጡፍ ወፈያ ይድገፍ ኣሕቢርካ። ክርሳዕ ዘይግባእ ክሰግሮ ዘይደሊ ካብቲ ልምድታትና እነኽብሮ ባህሊ፣ ኣብ ሓጎስ ኣብ ሓዘን ኣብ ጎኒ ሓው ብጻይ ኣሳሰይቲ ኮይንና ንካፈሎ ውራይ። ከምኡ እውን ንለጋስ ርኹብ ዝነበረ ግዜ ኣጥቂዕዎ እንተተሸገረ፣ ከይተወዓወዐ ምስ ኣሕዋት መኺርካ ብንጡፍ ወፈያ ይድገፍ ኣሕቢርካ። ኦኬ፣ እወ፣ እታ ፋብሪክ ናይታ ሕብረተሰብና ምትሕግጋዝ ከም ዝነበረ ብዑስማን ክነግረና ጸኒሑ። ሕጂ ናበይ ክንመጽእ ኢና? دكتور نبيل، دكتور نبيل، قبل أي حاجة عندي ملاحظة بسيطة. مثلا في تيك توك في جماعة ممكن يكونوا تجاروا ولا من النظام، قاعد يشكلوا تهديد للوحدة الوطنية، يسيئوا للإسلام والمسلمين، وفي المقابل كمان ناس يردوا لهم بنفس المستوى. فالناس ديل إيش نعمل معاهم يعني؟ ده سؤال لدكتور صلاح إذا أمكن. ዶክተር ሳላሕ የለን መስለኒ። ዶክተር ሳላሕ ኣለኻ? ሰምዓ ኣለኻ? ኣለኻ? ኦኬ። ኣለኹ፣ ሰምዓካ ኣለኹ። ሰሚዕካያ? እወ፣ ሰሚዐ ኣለኹ። ኣቡ ናስር ሳላሕ፣ ሳላሕ፣ ያ። ጽቡቕቲ ሕቶ ሓቲቱ ዘሎ። እዚ እንታይ እዩ? ሳይድ ወይስ ወስደካ ካብቲ ንስኻ ትደልዮ ዘለኻ? ብወ ዝብል ዘለኹ ከምዚኣ ሕጂ ፕሮፖዛል ዘላ ከምኣ ኣብቲ ማይክሮ ሌቨል፣ ኣብቲ ናይ ኮሚኒቲ ሌቨል ስትሬንግ ተገይርካ ከምኡ ዘረባ ክመጽእ ከሎ ፎእ ኢኻ ትብሉ። ኣይንቕበሎን ኢና። ንዑ ጠጠው ክተብሎ ትኽእል ኢኻ። ንምንታይ? ኣዌርነስ ስለ ዘለካ፣ ኮሚኒኬሽን ስለ ዘለካ። በዚ ምኽንያት እዩ ኔትወርክ ግበር ዝብሉኻ። እዚ ትብሎ ዘለኻ ሓቂ እዩ። That's the reality of what is going on. ሓደ ወፂኡ ገለ ብል፣ let's say እስላም ከምዚኦም ገለ ተይሉ፣ እስላማይ ኩሉ ሼር ይገብራ። ኩሉ ሼር ይገብራ። ንዑ እንዳፀረፈቶ ከላ ሼር ይገብራ እቲ እስላማይ። ኣሜዚንግ። እንዳተፀረፍካ ከለካ ሼር ትገብራ። ሕጂ እንታይ ኢኻ ትገብር ዘለኻ? ናትካ ፀርፊ ናትካ ንዑ ሬቲንግ ኢኻ ትገብረሉ ዘለኻ። Indirectly, you making him to have an income even. ኢንካም ኢኻ ትህቦ ዘለኻ። ሕሰበላ። ቦይካት ተትገብሮ ነዚ ሰብ እዚ፣ I'm not responding ነዚ ሰብ ተይልካ፣ then you are in good shape ንስኻ። ኢግኖር ጌርካ። እቲ ኬዝ ብሓቂ እተሎ ኣብ ኮሚኒቲ ሌቨል ኣምፂኻ ዲስካስ ክትገብሮ ትኽእል ኢኻ። What is happening ኢልካ። Do you see what I'm saying? Okay? ከምዝን ከምዝን ተገይሩ እዩ እስላም እተይሉ፣ ኣነ ኮንኩን ክምልሸሉ። እቲ ክስታናይ ክምልሸሉ እዩ። ከምኡ ቫይስ ቨርሳ። እቲ ክስታናይ ተተፀሪፉ፣ እቲ እስላማይ ወፂኡ ክዛረበሉ ክማጎተሉ ኣሎ። ነቢብ ኣምፂኻ ነርካ እቲኣ ነጥቢ ቅድሚ ሕጂ። ናይ መሰል ሕቶ እዩ። ፅቡቅ ኣለኻ፣ መሰል እዩ። ግን እቲ መሰል ኣብቲ ፋውንዴሽን ናቱ ሓቢቢ፣ ኣብቲ ቤዚክ ፋውንዴሽን ናቱ ክራኸብ ኣለዎ። ኦኬ፣ በዚ ቀሊል እዩ ክትረኽቦ። ግን ሎሚ ሓደ ሽሙ ክፅዋዕ ኣይደልን እየ፣ ሓደ ነይሩ ኩሉ ግዜ ዝፀርፍ ነይሩ። ሽዑ ኢሉኒ፣ እታ ዓርከይ ኢሉኒ፣ ንስኹም እቲኦም እስላም ባዕልኹም እንዳረኣኹሞ ከለኹም ሬቲንግ እኳ ኢኹም ተወስኹሉ ዘለኹም ኢሉኒ። 70,000 እተሪእዎ፣ 30,000 ካብኡ ዝኸውን እስላማይ ዝሪኦ ዘሎ ማለት እዩ። በዚ ምኽንያት እዚ ኣንሕና ኮንትሪቢዩተር ኢና ነቲ ፕሮብለም። ከምዚ ዘመሰለ ፎእ ክንብሎ ኣለና፣ ንዑ እውን ቦይካት ክንገብሮ ኣለና። ሩመርስ ኣየድልየናን እዩ፣ ንሕና ኣብ ሪያሊቲ ክንውዕል ኣለና። ቴንክ ዩ ነቲ ሕቶ። ጎ ሄድ ሓቢቢ። Thank you ዶክተር። No, no, thank you ዶክተር። ኦኬ፣ ኡስታዝ መለኪን፣ እታ ደርፊ ወላ ንዓኻ እያ ነይራ፣ ብባህሉ ደርፊ ስለ ትፈቱ። ኦኬ፣ የቐንየለይ። መጀመርያ የቐንየልና ኣሕዋር፣ ናይ ብሓቂ ኣገዳሲ ምሸታት እናገበርኩም ንዓርቢ ዓርቢ ተማሂርና ኢና ንወፅእ ወይ ናይ ልብና ተዛሪብና ንወፅእ ኣለና ማለት እዩ። ዶክተር ሳልሕ ናይ ብሓቂ ብፍኹስ ዝበለ ቅልል ዝበለ ግን ሱር ዘትሕዝ ምኽሪ ምዕዶን ትምህርትን ይሂብና ማለት እዩ። እዚ ማይክሮን ማክሮን ተባሂሉ ዘሎ ብሕብረተሰባዊ ሸነኻት ጀሚርካ ደሓር ንሱ እዩ ናብ ፖለቲካ እውን ዝኸይድ ማለት እዩ። ንሕና መብዛሕትኡ ግዜ ዝረአ እንታይ እዩ፣ ነቲ ተቃዋሚ ብፀርፊ፣ ብምትሓት፣ ብዝተፈላለየ መሊሱ ከርሕቕ ዝኽእል ኢና ንገጥሞ ብዙሕ ግዜ። ግን ከምዚ ዝበሎ ከም ሕብረተሰብ ካልእ ገዲፍና ክንተኣኻኸብ ክንክእል እንተንፍትን ኣብኡ እዩ እቲ ፖለቲካ ዝስራሕ፣ ካብኡ እዩ ዝነቅል ማለት እዩ። ክትዛረብ ከማን ኣየድልየካን ማለት እዩ። ኣጊድካ ንሕና ኣብዚ ተሞኪርና፣ ኣነ ዝቕመጠሉ ከተማ እቲ ዝገርም ደቂ ኣንስትዮ ንደቀን ክብላ ዝተበገሳሉ ንሰን እውን ንመርሕኦ ነይረን። ብሓባር ንእከብ፣ ንበልዕ፣ ንሰቲ፣ ንፃወት፣ ፀዋታታት ናይ ቆልዑ ኢና ነዳሉ፣ ምስኦም ንፃወት። ብከምዚ ተሓቋቒፍና ንኸይድ ነርና። ሻዕብያ፣ ጀብሃ፣ ዋላ ኢትዮጵያውያን ዘለዎ ሸነኻት ሓንሳብ ነይሩ እዩ ማለት እዩ። ኣብ መወዳእታ ግን እቲ መንግስቲ ኣትይዎ። እቲ መንግስቲ ኣትይዎ ኣብ ተፈላሊና፣ ክሳብ ሕጂ ተፈላሊና ኣለና። ዝተፈላለየ ሽም እናሃቡኻ እናሃብካዮም ትኸይድ ማለት እዩ። ስለዚ ኣነ እቲ ኩሉ ክብሎ ዝደለኹ ተባሂሉ ስለ ዝኾነ ሓድሽ ነገር ከምፅእ ኣይክእልን እየ። ግን እቲ ኣብ መንጎ እስላምን ክርስትያንን ዘሎ ድማ ዘተባብዖ ኣሎ እምበር፣ ከምዚ ሕጂ ክጠቕስዎ ዝፀንሑ፣ ከም ኣብነት ሓንቲ ክጠቕሰልኩም ይኽእል። እቲ ሕብረተሰብና ክሳብ ክንደይ ክስታይ ከም ዝብሎ፣ ኣብ ሞይ ነይራ፣ ዘርኡ ዝበሃል ሰፋይ ክዳን ስፖርተኛ ዝነበረ ምርዖ ነይሩ። ኣምሲና መፂና ንወዳን ምግቢ ክትብለና ናይቲ ናይ ክርስትያን ምስ ከፈለቶ ከበዘቶ ውሑድ ነይሩ። እዚ ናይ እስላም ሕሸኩም ኢላ ናይ እስላም ቀደ ክሳይ ገይራ ሂባትና ማለት እዩ። ክሳብ ከምዚ እቲ ሰብ ኣንደርስታንድ ዝገብር ንምባል ከም ኣብነት ክጠቕሳ ፈቱ ማለት እዩ። ስለዚ ኣነ ናይ ብሓቂ ናይ ሎሚ ምሸት ብፅቡቕ እየ ክስታይ ዝብሎ። መብዛሕትኡ እቲ ርእይቶ ድማ ተባሂሉ እዩ። የቐንየለይ ጥራሕ እየ ክብል ዝኽእል። ሰላም። Thank you ኡስታዝ ተኽለ። Right on time. Thank you. Okay, ኡስታዝ መብራቱ፣ ዕድል ክበካ ንዓኻ። ኦኬ ዶክተር ነቢል፣ የቐንየለይ ንኩልኩም ሰላምታ። እወ፣ ዳርጋ እቲ ርእስቲ ንኩላህና ዝትንክፍ ስለ ዝኾነ እኳ ንኩሉ ተንኪፉ እዩ። ግዳ ኣነ ሓንቲ ክብላ ዝደልስ ኣሎ ንግበሮ ኣይንግበሮስ ብንጽህና ክትሪኦ ከለኻ ቀሊል እዩ። ከምኡ ንክትገብር ናብ ከምኡ ንክትምራሕሲ ዕድል እዩ። ግዳ ኣባና ዝጋጠም ዘሎ ፈቲናዮ ደሊናዮ ዘይኮነስ ከይደለናዮ ናብኡ ዘእተወና እዩ። እዚ ብምንታይ እየ? ኣነ ደሓን ካብዛ ናይ ናተይ ተመክሮ ኣብ ዝደለኽዎ ቦታ እዩ። ኣጋጣሚ ኣብ ዝደለኽዎ ከተማ እቶም ዝርካብናስ ደቂ ከበሳ ኢና ማለት እዩ። ብሓፈሻውስ ሓንቲ ፍልልይ ክትረኽበሉ ዘይትኽእል ክተምፃሉ ዘይትኽእል ማለት እዩ። ካብ ሰለስቲአን ኣውራጃ ከመን ኣይበዝሕን እዩ። ሓደ ክልተ ካብ ገለ ተልዮም ንሕወሳ እምበር። ሕጂ ኣብዚ ምስ መፃና እቲ ናይ መጀመርያ እቲ ናይ ዓዲ ካብኡ ምፍላይካ እቲ ፅምዋ እዩ ዝስምዓካ። ካብዚ ፅምዋ ንክንሃድም ክንተሓቋቆፍ ጀሚርና። ብኡ ጌርና ኮሚኒቲ መስሪትና ንዓና ዝኸውን ማለት እዩ፣ ካልእ ዘይብሉ። ሕጂ መስሪትና በቢግዚኡ ዝመርሕዎ እናመረፅና ንካየድ ንክካየድ ነርና። ብጣዕሚ እቲ ናህና ስኒትሲ ዋላ ኣብቲ ከባቢና እቲ ብዝለዓለ ዝምስገኖ ዝዝረቦ እዩ። ካልእ ተሪፉ ንገዛእ ርእሰይ ኣነ ካብ ዝሰማዕክዎ ኣብ 2012 ስጋዕ ሽዑ ደሓን ነርና ማለት እዩ። ኣብ ናይ ሓዘን ናይ በዓልቲ ቤተይ ተን ደቂ ማሕበርና ተን ደቂ እዛ ዓዲ ነቲ ህዝቢ ዘሳስዮ ነበራ ምስ ረኣዩስ፣ እዋእ ኣንታ ከመይ ኢሉ እዛ ዓዲ ደኣ ከመይ ኢልኩም ንሶም ሕሉፋት ከምዚ ደሎ እዩ ደኣ ሕጂ ኣይቀደም ተበጣጢሱ እንዲ ሰብ ማዕረ ዝበሉን ግዜ ነይሩ። ካብኡ ንሕና እውን ከማን ንዕኡ ሓሊና እናኸድና ከለና እቲ ብሰኪዐት ዝመፅእ ንኣብነት ኣብ ናይ ግዜ ናይ በዓል ባድመ ውግእ እታ ገዛና እያ ዝያዳ ክድግፎ ዘይደልየት ነይራ። ግዳ ካብኣቶም ከይንፍለ ከም ካልእ ስታይ ከይመስል ክብል ብልብና ዘይኣመንናሉ ከለና ምስኣቶም ንሰለስተ ግዜ ሳይክል ምስኦም ኣዋፂና። ትርዩ ፍራንክሊ ተልዩ ኣነሲ ፈፂሙ ኣይዋሕጠለይን ግዳ ምእንትኦም ኢልና ዝኣተናዮ እምበር ንገዛእ ርእሰይ ዓዲ ከድኩን ካብ ዝወፅእ ካብ 81 ካብ ዝወፅእ። ሕጂ እዚ ክቕፅል ፀኒሑ እንታይ ጀሚሮም? ሓደ ዋ እዚ ይዕድም ምሳሕ ኢሉ ንዓይ ኣይገለፀለይን ነይሩ። ንገሊኦም ግዳ ነጊርዎም ማለት እዩ። ሕጂ እዛ ዝዕድማ ዘሎ እንታይ እዩ? ድራር ተጋደልቲ ትብል ኣምፅእዋ። ኣነ እብኒ ነይረ ኣተን ይገርኳን ግዳ ብፀይተይ ኣተን ስለ ዝገበረት ከምኡ ስለ ምስ ሰምዐት ዋ ደሓን እዝስ ምእንቲ እዚ ኢለስ ኣይፅዋዓኩም ኣይስንክት ንዓኹም። እታ ናይ ሒዝናያ ዘለና ጥራይ ንኸይልና። እዚኦም ነዛ ማሕበር ተኺሎማ ወርሒ ወርሒ እናኸዱ ይእከቡ። ዋላ ነቶም ደቅና ከማን ስምዒቶም እዮም። እቶም ደቅና ስለ ዘይከድኡ እቶም መተዓብይቶም የዕሩኽቶም ከም ኣሕዋት እዮም ዝፋለጡ ከማን ወዶም ኣዋልዶም። እዋ ንሶም ምሽ ኤርትራውያን ኢኹም እንታይ ኮንኩም ደኣ ኢልኩም ዘይትመፁ ማዕረ ይብልዎም ነይሮም። ዋላ ንዓና ክስማዓና ዝኽእል ነቲ ንዓቶም ነቶም ደቅና ኣፈክት ዝገበርና እዚ ኣብኡ ይተኸለለን። ብድሕሪ በብቁሩብ በብቁሩብ እቲ ናይ ሓባር እስታይ ንገብሮ ነበርና ክንምረፅ ከለና ኡስታዝ መብራህቱ ተሻሪኾም ሓንቲ ደቂቃ ኣላትካ። ተሻሪኾም መፂኦም እቲ ንዕኦም ክዕግብ ዝኽእል ሰብ እናምፁ እንደገናማ እቲ በዓል ነብዕሎ ነበርና። ሓንሳብ ባንዴራ ከማን ኣይዝክርዎን ዝነበሩ ካብ ሰለስተ ኣርባዕተ ሓሊፉስ ብምልእታት ገዛ ባንዴራ ብኡ እናበለ እናተፈልየ እናተፈልየ መፂኡ ሕጂ ዓዲልማ እቲ ነታ ማሕበርና ከማን ናብ ካልእ ጠውየማ ማለት እዩ። ሕጂ ዝተደልዩ ዘይኮነ ንዓና ብደገ እዩ ዝመፅእ ዘሎ እምበር ህዝቢ ኤርትራ ኣይኮነን ባዕሉ ተፈልዩ። እቲ ንሃገር ክእክብ ዝግብኦ ንሱ እዩ ዝፈልዮ ዘሎ እምበር ብትሕዝቶ ትንተና ተኻቲዕካ ኣይኮነን ንፈላለ ዘሎ። ስለዚ እቲ ናህና እቲ መንሽሮ እቲ ዕንቅርቢት ስጋዕ ሕጂ ዕንክል ዝብለና ንሱ እዩ። ቀሊል ኣይኮነን። በቲ ቁኑዕ ኣተሓሳስባኻ ግዳ የቐንየልና ዶክተር። Thank you ኡስታዝ መብራህቱ። Thank you። ኦኬ፣ ኡስታዝ መዓሾ ናባኻ እያ። Thank you ነቢል። Thank you ከዓ ዶክተር ሳልሕ። Nice to see you ብዚ ከዓ። ኣነ ተመክሮ ሼር ገይረ ቅድም፣ እንሻላ ኣብ ሰዓተይ ይውድእ። ኣብዚ ካልጋሪ፣ ኣብዚ ኣነ ዝነብረሉ ሲ፣ ናን ፖለቲካል፣ ደይ ኣውራጃዊ፣ ደይ ሃይማኖታዊ ኮሚኒቲ ኣለና። ኣክቲቭሊ እየ ኢንቮልቭ ዝገብር ኣብኡ። ኣብቲ PR ንብሎ ናይ ማሕበረሰብ ፓብሊክ ሪሌሽንሽፕ እየ ዝሰርሕ ዩዥዋሊ፣ ዋላ ቦርድ ኮይነ ዋላ ወፅየ ማለት እዩ። ሕጂ ናይ ዝሞቱን ናይ ዝሓመሙን ሓገዝ ንገብር ኢና ማለት እዩ። ኣልሓምዱሊላህ ስጋዕ ሕጂ 500,000 በፂሐ ኣለኹ ኣብ the last 20 years። ሕጂ ነዚ ዶክተር ሰላሕ ዝብሎ ዘሎ ፈቲናዮ ኢና ቀደም ማለት እዩ። ከመይ ፈቲናዮ? ኣብታ ሽማግለ ኣነ ኮኦርዲኔት ዝገብራ ናይ እስላም ማሕበረኮም ድልዱል ኣለና፣ ናይ ካቶሊክ ኣሎ፣ ናይ ጅሆብ ኣሎ፣ ናይ ፔንቴኮስታል ብተዘማዲ ፔንቴኮስታል ንብሎም ንሕና ኣሎ፣ ናይ ተዋህዶ ከዓ ኣሎ። ሕጂ ኣነ እንታይ ሓቲተ፣ ናይዚአን ኩለን ኣባላትና ክኾኑ ኣብታ ሽማግለ ክኣትዉ እሞኒ ቻነላት ክንከፍት መራኸቢ። ኣይኖ ኣነ ኣብ ዝኾነ ቀብርን ኣብ ዝኾነ ሞትን ኣለኹ፣ ኮዝ ገንዘብ ከዋፅእ ስለ ዘለኒ ናይ ኩሎም ተፈልየ ይፈልጥን እየ ማለት እዩ። ኣብዮም ብሕቶ ደረጃ ብፅሑፍ ደረጃ እየ ኣፕሮች ገይረዮም እየ ዝብለካ ዘለኹ። ሓደ ተሳቲፉ ናይ ተዋህዶ ተደይተጋግየ እሱ ከማን ካየገልገለ ኣታ ኣብዚ ከምዚኢታት ኣነ ዓቕሚ ኣይኮነን ተኣልዩ። ስጋዕ ሕጂ በቶም ክልተ ሰለስተ ሰብ ትኸይድ ኣላ። ሕጂ እንታይ እየ ክብለካ ደልየ? ኢንፋክት እየ ዝብለካ፣ እዚ 20 years ago፣ 28 years ago ኣነ ደቀይ ከጠምቕሲ ሓንቲ ጀበርቲ ፋሚሊ ኣርባዕተ ወዲ ስለ ዝወለዱ፣ ምሳና ከዓ ሓሙሻይ ወዲ ስለ ዝወለዱ ሲ ጓል ክትኮነላ ትብሂጋ ስለ ዝነበረሲ፣ ወዲ ምስ ኮነስ ደቀይ ባሊገ ክትሕዝ ኢላ ቸርች ከይዳ ምሳና። ስሒቑና እቲ ቀሺ። እምበርዶ ተዋህዶ ኢኹም ኢሉና ንዓይ ንሰበይተይን ማለት እዩ። ነቲኦም ካ ዋ ደልዮም ባሊግነት ክኾኑ they should be okay ገለ ኢና ሓሲብና ንሕና። ማዕረ ከምዚ ምትእትታው ነይሩና። ሕጂ ግን ስጋ ሓላል ኣላ። እታ ሓንቲ ፃሕላ ዝብላ ዝነበረ ዓንተወይ ከማል ቁሩብ ክፍለየ ኣነ። ሓላል ዝበሃል ነገር ከማን ሕጂ ገኒኑ ኣሎ። እቶም ትማሊ ቸርች እሞ ባሊገ ክኾኑ ዝነበሮም ፋሚሊ ኣብ ግዜ ቀብሪ ኣብቲ ክሽነና ጸንሑና ማእታን ቸርች ካይገብሩ ዳ። እቲ ምትሕውዋስ ኣሎ፣ ግን እታ ቸርች ምኻድ የላን። ካልእ እውን መስጊድ ምኻድ የለን። ሕጂ እንታይ እየ ክብለ ናብ ሕቶይ ክመጽእ ዶክተር፣ under the shadow of extremism፣ ኣብ ኩሉ ኤክስትሪሚዝም ይርኢ ኣለኹ። ኣብ ተዋህዶ ከይደ፣ ኦ፣ እዚ መንግስቲ እዚ እዩ ነዞም ጅሃድ ዝኽእለልና ብሉ። ጅሃድ ምንቅስቃስ ደየ ኣሎ ከሎ። ሰቦ፣ ብኻልእ ኣዘራርባ እንታይ ይብሉ ኣለዉ ማለት እዩ? ርዱእ እዩ። ኣብ ፔንተኮስታል ከይድካ እዚኣ እያ መውፅኢት ኣፎም ሕጂ። እዚ ስርዓት እዚ እዩ ሰጥ ለመጥ ዘብሎ። በቲ ናተይ ተመክሮ ከዓ ክነግረካ ጸኒሐ፣ እቲ ምትእታውና ከም ቀደሙ የለን። ሕጂ under the shadow of extremism ተግባራውነት ናይዚ ሓሳብካሲ ይረኣየካ ዶ ንምባል የምፅአዮ። የቐንየለይ። ጽብቕቲ ዘረባ የምፂኻ ዘለኻ። ዶክተር ነቢል። ናባኻ ስታዝ። ኣላ ክገብረለይ። ጽቡቕ ሕቶ። ኦኬ። ዶክተር ሳልሕ፣ ስታዝ ሳልሕ፣ ጽናሕ ሓንሳእ እሞኒ፣ ስታዝ ሓዩቲ፣ ዶክተር ሳልሕ ክዛረብ እሞ ድሕሪኡ ኣሚኖ ኣሎ ብድሕርኻ፣ ደሓር ኣልኣሚን ኣሎ፣ ኣሚኖ ደድሕሪ ንዓኻ ክበካ እየ። ንውሕ ዝበለት እውን ክበካ እየ ንዓኻ ስታዝ። ኦኬ። ቁሩብተይ በቃ እንታ ስም ኣላትኒ ኣገዳሲ ስራሕ፣ ያኒ፣ ክንደይ ኦኬ። ኖ፣ ኖ፣ ግዘፍ። ጽናሕ፣ ደሓን ስታዝ፣ እንታይ ክገብር እየ መሲልካ? ዶክተር ንመዓሾ እሞ ይመልሰሉ፣ ደሓር ንዓኻ ክበካ፣ ኣሚኖን ኣልኣሚንን ክሓቶም እየ። ፍቓዶም እንተኾይኑ፣ ከቐድመካ እየ ንዓኻ። ነቢል ሓወይ፣ ነቢል ሓወይ። ዓሙ ሳልሕ ኦኬ፣ ደሓር ዓሙ ሳልሕ ክቦ፣ ኣሚኖ፣ ኣልኣሚን፣ ሳምሑና፣ ኦኬ። ዓሙ ሳልሕ ተዛረብ። ኣቐድማ ኢኻ፣ ኣቐድማ ኢኻ። ኦኬ። No worries። ኦኬ። ዓሙ ሳልሕ ተዛረብ። ረሲዕኻኒ ዲኻ ደኣ መዓሾ? ተስፋይ ወዲ ቀሺ። ኦኬ፣ ክዛረበካ እየ ስታዝ ሃይለ። ወሪድካ፣ ወዲቕካ ነርካ ዓንተ ወይ ወኒ። ዶክተር ነቢል እዩ ዝመርሕ ዘሎ፣ ኣያ ሃይለ፣ ዶክተር ነቢል እዩ ዝመርሕ ዘሎ ኦኬ፣ መዓልቲ። ስታዝ ሃይለ ክበካ እየ ደሓን። ስታዝ ሳልሕ ክኸይድ ስለ ዝኾነ፣ ንዑ እሞ ክንቦ፣ ሽዑ ደሓን ክበካ እየ። ኦኬ፣ ስታዝ ሳልሕ። ላ ትጸንሑ እንድሕሪ ኮይንኩም፣ ድሕሪ ፍርቂ ሰዓት ክምለስ ማለት እየ፣ ወይ ድሕሪ ሰዓት። ኣዘርዋይስ ቁሩብተይ ናይ ተዛረብ ደሓን፣ እሞ ንእሽተይ ደሓን ትምለሰና ካልኣይ ግዜ፣ ኢንሻኣላህ ኸይር ደሓን። ተዛረብ ቅድሚ ምኻድካ። ዘረባ ናተይ ብዙሕ እዩ ዘሎ። ኣልሙሂም፣ ብዓረብ ዝዛረብ፣ ንምንታይ ብትግርኛ ሕጹር እየ። ገልጣምጣም እናበልኩ ኣይርዳእኩምን ይኸውን። المهم أولا أشكر قناة الوعي المشترك، وأشكر الدكتور صلاح نور أحمد. والحقيقة هذه فرصة جيدة، والحقيقة أنت كنت جيتنا يعني هنا واجتمعنا بك ما شاء الله، سواء يكون في بيتنا أو تكون في اجتماع عام. فالحقيقة أنا ما كنت بفتكر بس لغتك هي لغة تقرينيا، كنت بفتكر يمكن تعرف العربية والتقري على أساس إنه الأهل من كرم طبعا، ولكن يعني للظروف أحكام. بالنسبة لأسئلة، عندي شوية أسئلة، وأنا زي ما قلت يا أستاذ نبيل إبراهيم، عندي كلام كثير، لكن إن شاء الله حأمشي وأرجع، ولما أرجع إذا كان أنتم موجودين أكمل كلامي، لكن الآن أتكلم يعني في بعض النقاط. عندي سؤال، هل أنت يا دكتور صلاح تؤمن أن النظام الموجود الآن عادل ما بين الأديان؟ وإذا كان هو عادل، لماذا مثلا في المدينة اللي هي أهلك منها واللي أنا اتولدت فيها، مدينة كرن، يمنع مثلا إصلاح الجوامع؟ وأنا من هنا يا جماعة ما عايزكم تصنفون إنه أنا أتكلم ضد أديان معينة، لأن أنا من النوع اللي كنت مناضل يوما ما، وكنت ألبس معتب عشان أجند إخواني المسيحيين في الثورة الإريترية، وحتى جنودي لما كنت قائد الفدائيين والمخابرات، يعني مشينا، ممكن أذكر لكم القرى اللي مشيناها، قرى إخواننا المسيحيين وبالذات في حماسين يعني، ولابسين معتب. ولذلك أنا ما عندي هذه النغمة بقدر ما الآن الواحد بيشعر أن النضال اللي أنا كنت بناضل فيه يعني اختلف تماما وسرق تماما وما في أي عدالة. فهل تؤمن يا دكتور صلاح أن في عدل ما بين الأديان؟ مثلا أنا من مدينة كرن، والمسجد الكبير هو فوق بيت أنا، أنا جاره، والمسجد ذاك وقع وما قدرنا نصلحه بالرغم من أنه أرسلنا فلوس. ويعني أما إخواننا المسيحيين عندهم الكنائس حتى في أماكن ما فيها مسيحيين يعني، وهذا من حقهم لأن إريتريا هي للجميع أساسا. لكن هذا التصرف هل تشوف تصرف صحيح؟ يعني وأنا شخصيا ما أشوف تصرف صحيح. يعني بعدين إنه دخل مثلا، أنا شخصيا يعني، وأنت بتعرف إنه نحن في مدينة كرن ناس متجانسين، ناس متآخين ما بين المسيحيين والمسلمين، وطبعا نحن كنا بندرس حتى الميدل سكول كنا بندرسها مع بعض، من ضمن مثلا الكلاسميت بتاعتي اللي كان ولديسوس عمار وأرأيا منقشع، المهم مجموعة كبيرة كانت، ولذلك ما عندنا هذا التشتت. لكن الآن قاعدين نشوف إنه نحن يعني حتى في الخارج، أنا مشيت مثلا عندكم، كنت في أمريكا في بلدين، في مكانين معينين، من ضمن اللي بيقول واشنطن. واشنطن كان يأخذوني في القهوة اللي يأخذوني فيه، القهوة فقط اللي يمشوا فيه المسلمين. والقهوة الثانية لها كان حبشة، لا كان جماعتنا مسلمين، لا كان ولاد كرنت، حاجات زي ده. ودي قبل 20 سنة، سنة 2000 اللي مشيت أنا تقريبا أمريكا، يعني قبل 16 سنة. وبعدين لما رجعت نفس الشيء. حتى هنا لما أمشي إيطاليا أو البلد اللي أنا موجود فيه في السويد، نحن عندنا نفس الحالة دي، لا نتجانس ولا نقعد مع بعض، يعني نحن المسيحيين والمسلمين، بالرغم من أن أنا كصالح زي ما قلت لكم كنت بحمل المعتب، حتى كنت في سريتين معينتين أو ثلاثة سرايا معينة، كان معانا أخ واحد مسيحي واللي اسمه كفلاي، قلت له أذبح هذه البقرة أنت، بالرغم من أنه يعني ثلاثة سرايا 100 وكم نفر هم، واحد مسيحي كان معانا وقتها، ودي كان في منطقة اسمها مجلل، فذبحها، اللي أكل أكل واللي ما أكل ذنبه في جنبه، قلنا نحن، لأنه نحن ما عندنا عايزين نتجانس في الموضوع ده. يعني بعدين، يعني هل تفتكر إنه أنت الآن تتكلم باللغة التقنية، ودي طبعًا لغة من لغات إريتريا، من اللهجات السبعة يعني. أما جدودنا مثلًا ناس إبراهيم سلطان وناس ولد أب ولد ما، يعني سنة في الأربعينات يمكن الناس، نحن أغلبنا الموجودين هنا ما مولودين. أنا مولود كنت حقيقة، لكن هل وأقروا أن اللغة العربية واللغة التقنية هي اللغة الإريترية؟ ونحن للآن النظام اللي جاء الآن بأساسه، وأساس على فكرة كان صديقي، وأنا وهو ناضلنا مع بعض وفي القيادة العامة كان معاي. المهم ده تاريخ طويل هو ما عايز أدخل فيهم. يعني هل اللي يعمله أساس أفورق الآن نحن نشحته باللغة العربية وفرض فينا لغة التقنية، بالرغم من إن هو بنفسه قال التسعة لهجات موجودة في إريتريا واللغة العربية فقط بتاعت الزبيدية وكده. شفت؟ ونحن للآن نشحت فيها. هل تفتكر أنه نحن يجب أن نشحت لا زلنا، ولا نحن نقول أن لغتنا هي اللغة العربية، كما الناس اللي يتكلموا تقنية يقولون لغتنا لغة تقنية؟ والآن في النهاية عملوا حاجة اسمها صمدو مع تجراي، والصمدو ده هو معروف هدفه شنو وبدأ من شنو، لأنه هم وتجراي كانوا يحاربوا بعض سنين كثيرة وكانوا ضد بعض، لدرجة أنه كان هو صديق أبي أحمد يوما ما، لكن لشيء في نفس يعقوب اليوم عمل صمدو، والصمدو ده الواحد يعني يترجمه كل واحد بطريقته تقريبا. فهذه الأمور كلها يعني نحن حقيقة يعني ما عايزين، عشان ما تفتكروا إن أنا قاعد أتكلم مثلًا ضد فئة معينة أو ضد دين معين، لكن هذه الحقائق الموجودة. وزي ما قلت لكم، ما في إنسان يزايد علي في حاجة اسمها وطنية أو توحيد المسلمين والمسيحيين كما قلت لكم. وأنا صغير أخذت جنود وأنا قائد فدائين، والقيادة العامة معاي ناس عثمان عجيب، ناس عبد القادر رمضان، ناس تسفاي تخلي، ناس أحمد آدم عمر، ناس محمود شكيني، من القيادة اللي كنا، ومعانا كان ناس قبرهوت ود حنبرتي، وناس محمد نور ود كرن، وناس إدريس أبو زيد، وناس سليمان عتيل. المهم قيادة صغيرة وكبيرة. فنحن يعني كنا نجاهد عشان يعني مش حاجة اسمها بس فقط المسلمين أو فقط يعني إنه جهة معينة، المنخفضات زي ما كانوا يسموها. كنا نجاهد بدون الأخوة المسيحيين أو بدون انضمام الأخوة المسيحيين ما ممكن نحرر إريتريا. ده كان إيماننا، والمعاتب اللي كنا نلبسه سلبناه، كنا أغلبه في معركة جنجرين المعروفة من الكوماندوس اللي قتلناهم، وكنا نلبسه نحن عشان نجيب إخواننا المسيحيين. اليوم هل إخواننا المسيحيين بدون مجاملة، هل ذاته أنا كما قلت، نحن حتى في القهاوي العادية، كل مجموعة أو كل دين عنده قهوة معينة، وحتى الأخوة المسيحيين كمان عندهم يعني شوية. الواحد بعض المرات يلاحظ أن الكاثوليك لوحدهم والتوهادو لوحدهم، حاجات يعني الما مفهومة ذاته بين الأخوة المسيحيين، ناهيك ما بين المسيحيين والمسلمين. فأنا يا دكتور صلاح عندي كلام كثير، وإذا كان استنيتوني حارجع، لكن أكتفي بهذا القدر على أساس إنه، وأشكر ابني البار دكتور نبيل اللي أداني هذه الفرصة، وأشكر الأخوة اللي سمحوا لي أو أولادي اللي سمحوا لي عشان أتكلم قبلهم يعني. ولكن زي ما قلت لكم مشكلة، أنا ما من النوع اللي أتكلم ولا أدخل في الويب سايتات وكده وأتكلم يعني، من النوع اللي أحتفظ يعني بآرائي غالبا ما، وأكتبها في مذكراتي يعني. وبعض الناس، أنتوا بنفسكم قلتوا بعض الناس يدخلوا مثلا في التيك توك ولا في الويب سايتات ويشتموا المسلمين، والمسلمين برضو ما يقصروا، قاعدين يردوا بطريقتهم، وحتى المسلمين يشتموا المسيحيين، والمسيحيين قاعدين يعني يردوا بطريقتهم. وما نحن نقول هذول مهرجين وهذول تعبانين، كل واحد منهم يمثل شريحة معينة حقيقة، والشريحة دي إذا كان ما توقف الناس دول اللي يهرجوا ضد هذا وهذا، حقيقة إنه نحن في مأزق كبير. والوحدة البسيطة اللي كان يقولها الدكتور صلاح أساسا يعني ما موجودة، قتلت. يجب أن تولد وحدة جديدة وبأسلوب جديد وبتفكير جديد وبروح جديدة وبنضال جديد. يعني أما يعني في الداخل تقول لنا ما في الكلام ده، بس في الخارج هو في الداخل. طيب، أي كنيسة قاعد تبنى في أماكن 100% مسلمين فيها، والجامع بتاعت المسلمين ما قاعد يصلح، فنحن نترجمه كيف ده؟ أنا كمناضل وكرجل كبير الآن في السن المفروض ما أقول الكلام ده، لأنه يعني هذا وطني وكل الشعب ده شعبي أنا، وكنت أناضل من أجل الشعب ده أنا، وكنت مسؤول الأمن العام اللي يسمى ده، والأمن العام كان المخابرات والفدائيين فيه، وكنت لإريتريا كنت مسؤول الأمن العام ونائب القائد العام، يعني أيام القيادة العامة. لكن الآن أشعر أنا شخصيا كصالح وفي هذا العمر إنه في ظلم واقع علينا نحن كمسلمين، سواء يكون في لغتنا، سواء يكون في ديننا، سواء يكون حتى في عرضنا. أمس مثلا استقبلت بنت عمنا في التونجا اللي اسمها أمينة دهب، وكانت تشرح لنا بكل، كان معي الفنان حسين محمد علي وإدريس علي، مجموعة المهم هنا في السويد، كان تشرح لنا بكل ألم الظلم الواقع للمسلمين. وحتى لما تشوف الحكومة، حتى لما تشوف محاضرتي بتاعت المدن، ما عندنا أي شيء نحن. حتى في ساوا الناس اللي يرقوهم ما عندنا منش. طيب نحن كيف حنشعر إنه نحن وهذا ظلم واقع فينا؟ طيب أنتم الإخوان المسيحيين إذا كان تؤمنوا إنه نحن إخوان كما نحن كنا لما كنا شباب ونناضل إنه نحن إخوان، وكنا نلبس لكم المعطف عشان نجيبكم، وكنا ننجرح ونستشهد ونعمل، من هنا ባንዳ ጨርቂ تجري فينا، من هنا كلباس، من هنا كوماندوس، من هنا ጦር ሰራዊት، ومن هنا الناس اللي ሓለውቲ ዓዲ اللي يسموهم إثيوبيا، في كل منطقة كان عاملين كم واحد عشان ሓለውቲ ዓዲ، والناس دول يعني ما عندهم ذات، مساكين، سلاح، نجري فيهم، كنا نمسكهم بيدنا وكنا نجيبهم زي ايش اسمه ونحاول نفهمهم. المهم ده كلام طويل، وإذا كان أنتم حتسمحوا لي بالمداخلة. شكرا، شكرا أستاذ صالح. حتى مرة، حتى مرة أبوي صالح. أنا قلت حاجة كلاس لكم. أول مدرسة، مدرسة دولة تيكو سنة. صح، صح، صح. سوء تفاهم. Thank you أستاذ صالح. Thank you أستاذ صالح. شكرا جزيلا يا جماعة. رد علي لأنه عندي مستعجل. الله يخليكم. شكرا. شكرا، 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 شكرا أستاذ صالح. دقيقة، أنا من جيس عم صالح. أوكي. أولا ሰላም ግዲ ይበለካ ልከለት ሰፍለልክዋል የኮ ግን ምጻት ቤትኩም ግን ንብላዕቲ ልከለት ምስል እንደጋባና ነሲሓት ናይካ ኣሎ ዶ? ኣሎ፣ ኸይዱ ይመስለኒ። ኣለኹ፣ ኣለኹ። ኣለኻ፣ ኣለኻ። ኦኬ፣ ኸይድ በል። ኦኬ። ኣወለን ሽክረን ግዲ ይበለካ። ዓሰላም በሎም ግሌ፣ ዓሰላም በሎም ግሌ ኩሎም ሓውየ ኩሎም ሰላም በሎም ግሌ። ኣነ ክምሰሊ ቤልኮ ንዓም ሳልሕ ይሰምዓካኒ ይመስለኒ። ኣነ ለቤልኮ ዲብ ዓድ ለሃለው ለኣዳም ዲብ ዓድ ለሃላ ሰኔት ሃላ ምን ገብእ እሊ ኩሉ ይወዴና ዓድና ወጌስና ዓድና ይቤልኮ ናና ዓሰና ሃላ ዓድ እኩይ ሃላ ላኪን ንሕናመ ዲብ ከደን ልሌና ግላ ግንቀይሮ ሐዜና ምን ገብእ ለዲብ ዓድ ለሃላ ወለወድዕ ዲብ ዓድ ለሃላ ንሕና ኖስና ኣሕድና ንሓቅፍ ወኣሕድና ንጽበጥ ንብል። ግሩም ቤልካ፣ ኣና ወእንተ ግሩም ታጌና ዓልና፣ ሓተ ዲብ መጣር ተእስረና ዓልካ፣ ነስሓና ዓልካ፣ ዓም ሳልሕ። ለሉቀት ልትሃገ ትግርኛ ሰበብ ሚቱ፣ ኣነ ዲብ ዓዲ ዓብየኮን፣ ተኣምር እንታ ዋልድ ወዋልደት ክልኢቶም ሙደርሲን ናይ ሉቀት ዓረቢ ዐለው። ዋልድ ድራሰቱ ብዓረቢ ዐለ ወብጥልያና ዐለ። ግሩም ተኣምሮ እንተ። ኣቡየ እንተ። ኣነ ዲብ ምን ዐድ በድሪ ፈገርኮ፣ ወለዓረቢ ናየ ሽዋየ ሰዓብቱ ስሎም ዐልኮ፣ ኣታኽር ኣትየከ መስለኒ። ሽዋየ ለትግርኛ ተሓይሽ ምን ዓረቢ ከግንትሃገ ግንትፋሀም ሉቀት ግናስተዕምልቱ። እምበር ኣነ ሉቀት ናይ ዓረቢ እንደ ቤልኮ፣ እኪት እንደ ቤልኮ ይኮኒ። ወላ እሊ ሉቀት ክልኢቱ ሉቀት ቱ። እዚ ዲብ እንሰር ዲባ መዲነት ልሌናሁ እንግሊዚ ይኮን ለንትሃገ 90%፣ ስፓኒሽ ንትሃገ። ፈብስፓኒሽ ግንትዓለም ኣስተብዴና ምን ጥልያን ዲብ ስፓኒሽ። እዚ ምሽዋ ሉቀት ዝያደ ተኣምር ቤልከኒ ምን ገብእ ዓረቢ ወትግርኛ ወትግራይት ስፓኒሽ ግርማ ምዕላ ምዕል ትሃገ ኣለኩ። እግል አቅብለካ። አነ እብሉ ልሌኮ፣ ለዲብ ጅወ ለሀላ ሰኔት ይሀላኒ፣ ላኪን ለዲብ ከደን ለሀላ ይእኒ፣ እግልሚ ልትቃረብ፣ ክምሰል አዘ ትብሎ ዐልካ ዐሚ ሳልሕ። እንቱም ናደልኩም፣ ማሻላ፣ ረቢ ጡለት ዕምር ወሰሐት ለሀበኩም። አንሕና እግልኩም ቱ፣ እግልኩም ቱ፣ እግልኩም ቱ ልንብሌና። እግልኩም የሕተራምና ምን ይገብእ፣ እግል መን እግል ነሕተርም ተ ዐሚ ሳልሕ? እንቱም ቱ ለእግልኩም እግል ነሕተርም ብዲብና ንሕና። እብሊ ቱ ልብል ህሌኮ አነ። እሊ ናስ ዲብ ጅዋ ለሀላ፣ ለወድዮ ለሀላ፣ ነአምር ህሌና። ላኪን ህቱ ኢኮኒ። አንሕና ምን እንወዴ ህሌነ ዲብ ከደን፣ ግም ንትካፈል ህሌና። ግም ንትበአስ ህሌነ እግል አሐድና። ግም አሐድና ንትዓየር አንሕና። ግልማ አሐድና ይንአክብ ወአሐድና ይንጸብጥ አንሕና። ወህግያኩም እግል ንስማዕ ወምክር ናይኩም እግል ንስማዕ ወምስል እንደ ገብአነ እግል ንሽቄ። ወደለ ጋህወት ናይ ሙስሊሚን ታ፣ ለጋህወት ናይ መሲሕይን ታ፣ ለጋህወት ናይ ሚ ታ እሉ ንብል ጋህወት ናይ ኤሪትሪን ኩሉ። ዶክተር ሰላሕ፣ ዶክተር ሰላሕ፣ ኡስታዝ ሳልሕ ትግርኛ እውን ይሰምዕ እሞ፣ እቶም ተኸታተልቲ እውን ኩላህና ንከታተል። ፈሊጠ ብትግረ ዝዛረብ ዘለኹ። ወይ ዓረብ ወይ ትግርኛ፣ ምክንያቱ ብዚ ገዛ ቅድሚ ሕጂ ቁሩብ ሽግር ኣጓኒፉና ነይሩ። ደሓን ክሳይ ግበራ፣ ደሓን ወዳእያ፣ ክሳይ ብዓረብ ግበራ። ጌርካ ወዳእያ ወላ ደሓን። ኣሚኖ፣ እቲ ትግራይ ቋንቋ ናይ ኤርትራ እዩ። ንምንታይ እየ ደረሰ ዝገብሮ ዘለኹ? ማሴጅ ኣለዎ። እቲ ማሴጅ ከሕልፎ ኢለ ዝገብሮ ዘለኹ። እዚ ዝዛረቦ ዘለኹ ሕሜት ኣይኮነን፣ ዋላ ገለ ላ፣ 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 ላ። ኖ፣ ኖ፣ ንዓና ክንሰምዕ ዶክተር፣ ምንታን የምኪን ኣይተረዳእካንን። ቅድሚ ሕጂ ብብሌን ገለ ዘረባ ጀሚሩ ነይሩ ኣብዚ ገዛ። እተን ዕላውያን ቋንቋታት ንብለንሲ ብአን ንጠቐም ዝብል ብኸምኡ ወሲንና ኢና። ወይ ዓረብ ወይ ትግርኛ። I don't know ሰሚዕካ ትኾንካ። ሽግር ደምጽእ ዘሎ ሓንቲ ግዜ እቲ ዘይምርድዳእ ኣብቲ ቋንቋ ምዃኑ ዘይምዃኑስስ እቲ መልሲ ትህቦ ነቲ ሰብ፣ ኣነ ክትርጉሞ እየ ብትግርኛ እቲ ዝብሎ ዘለኹ። ኣነ ይተረዳእኻንን ኣቦይ ሳልሕ ፈልጦ ኣነ ኣቦይ ወዳኣሉ ብትግረ ቅድም በጃኻ። ኖ፣ ዶክተር ሳልሕ፣ ወዳኣሉ ንዕኡ። ማዕለሽ፣ ማዕለሽ፣ እሰምዕ ትግርኛ ጸቢቐ። ሕጹር እየ ክዛረብ ብትግርኛ፣ ኣዘርዋይስ ወዲ ኸረን እኳ እየ። ያላ፣ ትፈደል። ተዛረብ ብትግርኛ፣ ኡስታዝ ሳልሕ፣ ምእንታን ክሳይ ከም ኣቦይ ክትፈልጥዎ ደልየኩም እየ፣ ቁሩብ ከፋልጠኩም መን ከም ምዃኑ። ስድራ ኢና፣ ብሓደ ኢና፣ ሓንሳእ ኢና ነርና ቅድሚ 3 ዓመት ዝኸውን ኣብ ስቶክሆልም ከይደ ነይረ። ክልተ ግዜ ገዓት ገይሮም ተቐቢሎምኒ። ስድራይ እንዳ ሓጎይ፣ ዳኮይ፣ ፈልጥ እዩ። ኣብ ምሳልሕ ምሳይ ስጋዕ ኤርፖርት ምሳይ እዩ ነይሩ። ፈልጥ እዩ። ግን ብጌጋ ተረዲኡኒ ኣሎ። ኣነ ዝበልክዎ ኣብ ዓዲ ዘለዉ ብሰላም ነብሩ ኣለዉ ይኮንኩን ዝበልኩ። ኣብ ዓዲ ዘሎ ንፈልጦ ኢና እቲ ኩነታት። ናትና ስራሕና ንግበራ፣ ንሕና ሪስፖንስብል ክንከውን። እዚኣ ዝብላ ዘለኹ። ካልእ ኸ ነቲኦም ከምቲ ቅድም ኣቐዲመ ዝበልክዎ፣ ከም ኣቦና ሳልሕ፣ ከም ኡስታዝ እብራሂም ገደም፣ ኩላቶም መምሃራንና፣ ኣሕዋትና፣ ዓበይቲ ኣቦታትና ኣኽቢርና ክንቅበሎም ኣለና። ዋላ ክሪቲሳይዝ ተገይሩኒ ንዓይ፣ ዋላ ክእርመኒ ተደልዩ፣ ኣነ ሕጉስ እየ። መጀመርያ ምእታውን ክዛረብን ኣብዚ ክርከብ ኣነ መፅየ ከለኹ ንዓይ ክብረት እዩ። ክብረት እዩ፣ ቅበሎ እየ፣ ናቱ ምኽሪ ቅበሎ እየ። ንምንታይ ንሱ ሜዳ ወፂኡ ተቓሊሱ፣ ከም ሰቡ ተጋዲሉ፣ ሓላፍነት ወሲዱ፣ ናይ ዩኒቲ ኣተሓሳስባ ዘለዎ ሰብ እዩ። ብኸምኡ እየ ዝሪኦ ኣነ። እቲ ጌጋ ተረዲኡኒ ዘሎ ናይ ቋንቋ ነገር፣ ኣነ ኣቦይን ኣደይን መምሃራን ናይ ቋንቋ ዓረብ ነይሮም፣ ክትፈልጦ። እዚኣ እያ ሽግር። ግን ንስኻ ንምንታይ ቋንቋ ዓረብ ዘይተምሃርካ ተልኒ፣ ነቦይ ሕተትዎ። ስኮላ ጥልያን እትዩኒ ንዓይ ፈሊጡ። ኣብ ቋንቋ ዓረብ ኣየእተወንን። ሕጂ ቋንቋ ጥልያን ፈሊጠ ወፂአ ካብ ኤርትራ። ካብኡ ኸ ምስ ወፃእኹ ካብ ንእሽተይ፣ እቲ ቋንቋ እቲ ዓረብ ንዓመት ዝኸውን እየ ኣብ ግብፂ ሪኤ ተዛሪብናሉ እምበር ብቋንቋ እንግሊዝ ኢና ንምሃር ነርና። ሕጂ እቲ ቋንቋ ኢንፍሉወንስ ዝገብረካ እንታይ ክትፈልጥ። ኣነ ደስ ዝብለኒ ቋንቋ ዓረብ ፍሉወንት ትኸውን ከምቲ እንግሊዘኛን ገለታት። ግን ኣይትኾንን ኢኻ። ኣብዛ ዓዲ ዝቕመጦ ዘለኹ ከም ምሳሌ ነጊረኩም ነይረ። ብስፓኒሽ እዩ ዝዛረቡ ብብዝሒ። ስለዚ ስፓኒሽ ክፈልጥ ኣለኒ። ሕጂ ስፓኒሽ ተማሂረ፣ ቋንቋ ስፓኒሽ ተማሂረ፣ ቋንቋ ስፓኒሽ ይዛረብ ማለት እዩ። ስለዚ ኣብቲ ዘለኻዮ ከምቲ ጥዕመካ ጌርካ ክትዛረብ ኣለካ። እቲ ቋንቋ መፋቐሪ እዩ፣ መፋለጢን ኮሚኒኬሽን ክትገብር እዩ እምበር ናይ ሓደ ካብ ሓደ ቋንቋ ሓይሽ ኢለ ኣነ ክዛረብ ኣይክእልን እየ። ግን ኣብ መጨረሽታ ክብሎ ዝደሊ፣ ብጣዕሚ ሕጉስ፣ ያኒ ድምፅኻ ክሰምዕ ኣብ ምሳልሕ ትዛረቦ ዘለኻ ኩሉ ቦትኡ እዩ ዘሎ። ጥራሕ ክትርድኣኒ ደልየካ፣ ኣነ ኣብ ውሽጢ ዘሎ ሽግር እዩ ዘሎ፣ ግን ኣብ ደገ ኸ እንታይ ኢና ንገብር ዘለና ኢልና ንሓትት ኣለና ኣብ ምሳልሕ። ንስኹም ከ ብጣዕሚ ተድልዩና ኢኹም። እቲ ተመክሮ ናትኩም ኣድላይ እዩ፣ ክንሰምዓኩምን ክንፈልጥን ካባኹም። ኩላትና ተረዳዲእና ኮፍ ኢልና ኣብ ህምህም ኢልና ክንበፅሕ። ፅልኢ ዘሎ ነጉድሎ፣ እቲኦም ዝፃረፉን ዝዛረቡን ፀርፊ ጠጠው ብልዎ። ዓፎ በሉ፣ ኣሕዋት ኢኹም ኢልኩም ንስኹም ሽማግለ ኮንኩም ምኽሪ ክትህቡና ክሰምዓኩም ደልየ። ቴንክ ዩ ኣምሳለ። ሽክረን ወሽክረን ኩላትኩም፣ ኩላትኩም። መጀመርያ ኣነ ኣፖሎጃይዝ ገብረ خليكم إن شاء الله، أتمنى لك النجاح والسداد. ሽክረን ስታዝ ሳልሕ፣ ሽክረን፣ ሽክረን፣ ሽክረን። ንኻልኦት ዕድል ክቦም ምእንታን፣ ንስታዝ ሳልሕ ሓዮቲ ኣንዋሕ ኣቢለ ዝሃብኮ፣ ምስቲ ዕቤትን ተመክሮኡን፣ ኣብዚ ናይ ቻት ስለ ዝሓተቱኒ ንውሕ ዝበለ ሃቦም ስለ ዝበሉኒ፣ ኣነ እውን ስለ ዝፈልጦ ከምኡ እየ፣ ብኸምኡ እየ ብኻልእ ኣይኮንኩን። እንተ ደኣ ብዙሕ ኣጸቢቕኩም ኣይትሓዙለይ፣ ሶሪ። ስታዝ ሃይለ ተስፋይ ክበካ እየ፣ ቅድም ወዲቕካ ስለ ዝነበርካ ዓንተ ወይ ደሓር ናብ ኣሚን ኣፈ፣ ደሓር ኣሚኖ። ዶክተር ነቢል፣ ዶክተር ነቢል፣ ደቃይካ ቀይረን ሓደ ይኸደልካ ኣሎ ኢሉ። ካልኣይ ከዓ ነታ ናተይ ርእይትኡ ምደለኹ፣ ምኽንያቱ ጸገም ኮይኑና ኣሎ ኣብ ተግባር። ናትካ ሕቶ ነይራ። እቲ ኤክስትሪሚዝም ሲ እንታይ ይኸውን ኣሎ መስለካ? እስኻ ልምሉም እንተኾንካ ሲ እቲ ጀበርቲ ንዕኡ ደልየኒ፣ እቲ ጴንጠ ንዕኡ ደልየኒ፣ እቲ ጀሆባ ንዕኡ ደልየኒ፣ ሪክሩት ክገብሩኻ እዮም ዝደልዩ እምበሪ ተኸባቢርካ ክትከይድ ከማን ኣይደልዩን ዘለወሉ እዋን ሲ ከመይ ኢና እታ ቀዳመይቲ ስተፕ ፈርወርድ ትወስደና ኣብ ተግባራዊ ምእታው ሲ፣ ገለ ርእይቶ ተለዎ እየ ክሰምዕ ደልየ። ምኽንያቱ ኢንዲቪዥዋሊ ተዛትየሉ ተኻቲዐሉ ናይ ምሁራት ነገር ስለ ዘይተሓወሶ ናይ ምሁር ሳይድ ይደሊ ኣለኹ። የቐንየለይ። ሕቶ ነይራ እዋ ዓንተ ወይ ስታዝ። Sorry, sorry, I apologize, I apologize. እቲኣ ሃሁ ጌርና ክንጅምራ ትብላ ዘለኻ ጽቡቕቲ ኣለኻ። መጀመርያ እቲኣ ሕቶ ናትካ honesty and clear እያ እቲኣ ሕቶ። Very good question. ከመይ ጌርና ክንፈትሖ ኣለና እንተኢልካ፣ ኣብ ሓወይ መዓሾ፣ ኣብቲኣ ቤዚክ ኢና ክንምለስ ዘለና። እንታይ እቲ ቤዚክ እንተኢልካኒ፣ እቲኣቶም ክንደፍኦም ኣለና ኣብቲ ሊደርሺፕ ናይ ኮሚኒቲ ናትና። ኣነ ኣብቲ ናይ ሙስሊሚን እንተለኹ፣ ነቲኦም ሓለፍቲ ናተይ ከመይ ጌርኩም ትራኸቡ ምስዚኣቶም ናይ ካልኦት ኢንተርፌስ ዘለዉ ኤርትራውያን ክብሎም ክደፍኦም ኣለኒ። እቲ ርክብ ናይ ምንታይ ክኾን ኣለዎ? መረዳእታታ ናይቲ ክልተ ኢንተርፌስ ከመይ መሲሉካ? ማለትስ ኣንሕና ኣብዚ ዘለና ኤርትራውያን ኢና ኢልካ ትፋለጥ ማለት እዩ። ድሕሪኡ ኣንሕና ከምዚ ኣለና፣ ከምዝን ከምዝን ንገብር ኢና፣ በዓላት ከምዚ ኣለና፣ ንስኹም ከመይ ኢኹም ትገብሩ ኢልካ ትዘራረብ። እቲ ሊደርሺፕ ናይ ፖለቲካ ዘይኮነ ናይ ሶሻል፣ ደቅኹም ኣየናይ ኣብ ትምህርቲ ከምዚ ኣሎ፣ ትምህርቲ ከም ዝሓይሽ ገለታት ኢልካ ናይ ትምህርቲ ትዛረብ፣ ናይ ሓዘን ከምቲ ትብሎ ዝነበርካ ትገብር፣ ናይ ኮሚቴ ናይ ኩዕሶ እግሪ ብሓንሳእ ፕራክቲስ ከም ዝገብሩ፣ እቶም ኣቆልዑት ጋንታ ከም ዝገብሩ፣ ብሓንሳእ ጋንታታት ብዙሓት ዘለዉ ጋንታታት ኢልካ ከም ትገብሮም ትራኸቦ ትገብር ሓደ። ሳልሳይ ከ እቲ ዝዓበየ ነገር ዘሎ መረዳእታ እቲ ኩነታት ዘጓንፈና ዘሎ ሕጂ ኣሜሪካ ኩኑ ዋላ ኣብ ካናዳ ዋላ ኣብ ኤውሮፓ ንዓና ከመይ ጌርና ንሕና ንዕኡ ክንከላኸል እንተኮይንና ሓቢርና ክንሰርሕ ኣለና። ኦኬ፣ እዚ ቻለንጅ መፀና ኣሎ ሕጂ። ንስኻ ኢሚግራንት ኢኻ፣ ንስኻ ወዲ ዓዲ ይኮንካን ፃዕዳ ይኮንካን፣ እዚ እቲ ሕቶ ንደቅና ንዓናን እንዳኸፍአ እዩ ዝኸይድ ዘሎ። ሕጂ እዚ እውን ሓቢርና ክንገጥሞ ከም ዘለና ክንረዳዳእ ኣለና። እቲኦም ሰብ ኣብ ኣሜሪካ ዘይቕመጡ ወይ ከዓ ኣብ ኤውሮፓ ዘየሎ I don't know፣ ግን ኣነ ዝሪኦ ዘለኹ እቲ ዲስክሪሚኔሽን እንዳኸፍአ እዩ ዝኸይድ ዘሎ። ደቅና ከመይ ጌርና ፕሪፔር፣ እዚ ኸ ብሓባር ክንገጥሞ ኣለና። እስላማይ ክርስትያናይ ዘይኮንካስስ ከም ኤርትራዊ ካልእ ኸ ኣፍሪቃዊ ከም ምዃንካ መልክዕኻን ብባህልኻን ብሃገርካን ስለዝኾነ ብኸምኡ ጃጅ ዝገብሩኻ ኣለዉ። ንዑ እውን ብሓንሳእ ከመይ ጌርና ኣታክ ንገብሮ? እዚ እቲ ናይ ሓባር ፕሮብሌም ዘለና ንዑ ብሓንሳእ ክንገጥሞ ምስ ጀመርና ናይ ኮመን ኣንደርስታንዲንግ ሓገዝ ክኾነና ይኽእል እዩ። ሎሚ እቲ እስላማይ እንተኮይኑ እቲ ሽግር ደጓንፎ ዘሎ፣ ፅባሕ እቲ ሓውና ክስታናይ ከጓንፎ እዩ። ሃይማኖት ኣይኮነን። ብሬሻል እውን ዲስክሪሚኔት ገብሩካ፣ እስላማይ ይኹን ክስታናይ ይኹን። ከመይ ጌርካ ኣብ ሓባር ትሰርሕ፣ ከመይ ጌርካ ኣብ ሓባር ትራኸብ፣ ትገብር ስራሕካ ማለት እዩ። ሕጂ እዚ እንታይ ርእየካ? ዋላ ኣብቲ ናይ ኣሜሪካ ቃልሲ ናይ ሲቪል ራይት ክትሪኦ ከለካ፣ በዓል ማርቲን ሉተር ኪንግ ናይ ቤተክርስትያን ኣቕሽሽቲ እዮም ነይሮም። በዓል ማልካም ኤክስ ናይ እስላም ነይሮም። ካልኦት ነይሮም ናይ ካልእ ኢቫንጀሊስት፣ ባፕቲስት፣ ኩላቶም ካቶሊክ፣ ስጋዕ እቲኣቶም ናይ ያሁድ፣ ናይ ጁዊሽ ነይሮም። ኩላቶም ሓቢሮም ነቲ ዲስክሪሚኔሽን ብሓንሳእ ገጢሞም። ብሓንሳእ ክገጥሞ ከለዉ ክስዕሩ ጀሚሮም። ነቲ ሕግታት ክቕይርዎ ክኢሎም፣ ክገብሩ ክኢሎም። ኣንሕና እውን ከምኡ ክርዳኣና ኣለዎ። ነቲ ዓዲ ዘሎ ኩነታት ክንቅይሮ እንተኾይንና፣ ለውጢ ክንገብር እንተኾይንና፣ ናይ ሓባር ቃልሲ ክንገብር ኣለና። ኣብዛ ዓዲ በነፊት ትገብረና እዩ፣ ኣብ ወፃኢ። ኣብ መጨረሽታ ክብለካ ዝደሊ መዓሾ ሓወይ እንታይ መሲልካ? እንታይ ዲኖሚኔተር ኣለካ? ሰብ መዓስ እዩ ዝራኸብ መሲልካ? ሽግር ከጓንፎ ከሎ እዩ። ሕጂ ሽግር ዓቢ ኣለና፣ ኩላትና ክንርድኦ ዘለና። እዚ ናይ ዲስክሪሚኔሽን፣ ናይ ሬሻል ዲስክሪሚኔሽን፣ ናይ ሬሻል ዲስክሪሚኔሽን ኣይክገድፈናን እዩ። ብኸምኡ ተተራኺብና ንሕና ብዘይገድስ ሃይማኖትና ናይ ሓባር ቃልሲ ክንገብር ንኽእል ኢና። ሕራ ከ ንደቅና ቤነፊት ዝገብረና ክንርኢ ኣለና። ሜንቶር ዝኾነሉ፣ ሆምወርክ ዝሕግዞ፣ ኩላትና ምሁራት ኣይኮናን፣ ግን ደቅና ምሁራት ክንገብሮም፣ ነቲ ፊውቸር ቴክኖሎጂ ሓያላት ኮይኖም ክወፁ፣ ኢንተርፕረኑር ክገብሩ ሜንቶር የድልዮም እዩ። ስለዚ ሜንቶር እንዳገበርና ኣብ ስፖርት ዝኾኑ ብስፖርት ክገብሩ ከምዚ እንዳበልና ክንራኸብ ንኽእል ኢና። Thank you ወዲ። Okay, thank you ኡስታዝ ሳልሕ። I think ኣብታ ናይ መዓሾ ድሓር ርእይቶታት ክንወስደላ ኢና። ሕቶ እውን ብዙሕ ነገራት ስለ ዘላ ዘሎ። ኡስታዝ ሃይለ ተስፋይ፣ ንዓኻ ክበካ እሞ ሽዑ ኣልኣሚን ክምለሰካ። ሃይለ ተስፋይ። እወ፣ የቐንየለይ። ኣነ እኳ ብዙሕ ክስታይ ዝበሃል የብለይን፣ ምኽንያቱ ጽቡቕ ኣምሲና፣ ብዙሕ ተማሂርና፣ ብዙሕ ጽቡቕ ሰሚዕና። ከመይ ኣምሲኹም፣ ከመይ ቀኒኹም? ኣነ እዚ ናይ እስላምን ናይ ክርስትያንን ኢልካ ንዓይ ብዙሕ ኣይርድኣንን እዩ። ምኽንያቱ ንሕና ኣብዚ ገዛ ዘለና ብሕልፊ ዳርጋ መብዛሕትና ተጋደልቲ ነበርና ኢና። ሕጂ ኣብቲ ዘሕለፍናዮ ገድሊ ንፈልጦ ኢና። ኣብ ሓደ ተቐቢርና፣ ኣብ ሓደ በሊዕና፣ ብሓደ ኩሉ። ንሕናሲ ኤርትራውያን ኣስላም ንክርስትያንስ ሽግር ዝበሃል የለን። ታሪኽ የብልና። ኣብ ዝሓለፈ ሰውራና ሕጂ ከማን። ሕጂ እንታይ ማለት እየ? ግዜ ብዙሕ እንተዘየጥፋእና ይሓይሽ እየ ዝብል። ምኽንያቱ ኣነ ኣቦይ ቀሺ እዩ፣ ወዲ ቀሺ እየ። ግን ምስ መሓመድ ሓወይ እንታይ ሽግር ኣለኒ? እንታይ ሽግር ክመፀኒ ይኽእል? ዋላ ሓንቲ። እቲ ኤርትራዊ ሓወይ፣ እቲ መሓመድ፣ እቲ ዓብደላ፣ ኣሕዋተይ እዮም እዚኦም። ተኸባቢርና ኢና ንነብር እሞ፣ ሕጂ እንታይ ክብል ደልየ፣ ኣብዚ ከባቢ 70 ሰብ ኣለና። እዚ ቀሊል ኣይኮነን። እዚ ኣኼባ እዚ ዓቢ ኣኼባ እዩ። ሕጂ ብዙሕ ሓሳባት፣ ብዙሕ ምኽሪ ይመጽእ ኣሎ። ሕጂ ኣብ ግብሪ ከነውዕሎ ንኽእል ከመይ ጌርና ኢና? ሕጂ ሓድነት እንዲ ዘድልየና፣ ሃገር ጠፍኣና እንዲ ዘሎ፣ ህዝቢ ጠፍኣና እንዲ ዘሎ፣ ሓደ ኮይንና ገለ ክንገብር እንዲና ንደሊ ዘለና። ሕጂሲ ብምንታይ ኣብ ግብሪ ክንመጽእ ንኽእል? ብቐዳማይ እውን ከምኡ ዓይነት ኢለ ነይረ። ሕጂ ካብዚ 70፣ ከባቢ 70 መዓት ምሁራት ደይርከቡ፣ መዓት ሰብ ተመክሮ ደይርከቡ። ከምዚ ክንራኸብ ካብ ከኣልና፣ ሽማግለ እንዳውፃእና እንዳፅበብናዮ ዘይንኸይድ? እዚ ለጥፋኣና ደሎ ክንከላኸልሲ እንዳተቃራረብና ዘይንኸይድ? ስለዚ ኣብ ሓደ ሓደ ቁም ነገር ንዛረበሉ ግዜ እታ ሽማግለ፣ እታ ኣካያዲት ሽማግለ ንዑ መዝጊባ ሽማግለ መዲባ ከተቀራርበና ትኽእል ዶ እየ ክብል ደልየ። የቐንየለይ። Thank you ኣቶ ሃይለ። ኦኬ፣ እታ ሕቶ ኣላ፣ ናይ ሓሳብ እያ። ሓሳብ ሲ እንተ ደኣ እታ ናይ ሽማግለ ዘን ሲምፕል እያ። እቲኣ ኢሹ ዘላ እንታይ፣ ኩሉ ግዜ ንሓደ ነገር ክትፈትሖ ተደሊኻ እዩ፣ ምሽሚኻ ዓው ኢልካ ኢኻ ትሓስብ። ዓው ኢልካ ትሓስብ ማለት ትዛረበሉ መጀመርያ ብዙሕ ርእይቶታት ትመፅእ፣ ኣብ መጨረሻ ፀሚቕካ ኣብ ግብሪ ክውዕል። እዚኣ ናይ ሎሚ ስታርቲንግ ፖይንት ክትብላ ትኽእል ኢኻ። ኦኬ፣ ንዝመፅእ ዘሎ ግዜ ካልኣይቲ ተወሲኻትላ፣ ሳልሰይቲ፣ ሓደ ብግብሪ ዝኸውን ኮሚተ ክወፅእ ክእል እዩ። ግን ቅድሚ ናብኡ ምኻድና ኣርዊ ይርዳኣና ዘሎ እቲ ፕሮብለም ዘሎ ንምንታይ ከምቲ ትብሎ ምሳሌ ሓባእ ቁስሉ ሓባእ ፈውሱ ዝበሃል ንዛረበሉ እቲ ነገር። ሕጂ ኣብ ኖስተይ ንስኻ ኣነ ንስኻ ገለ ዘይኮነ ብጠቕላሉ እቲ ሽግር ስለ ዘሎ ከመይ ጌርና ክንፈትሖ ኢና? ከመይ ጌርና ክንፈትሖ ኢና? ናብኡ ኢና ዓው ኢልና ንዛረብ ዘለና። ኣነ ሕጂ ክሪስታል ቦል የብለይን። ከመይ ክንፈትሖ ኢና ኢለ ብቐሊሉ ከምዚ ክብል ኣይክእልን እየ፣ ግን ይሓስበሉ ኣለኹ። ኣነ እዚኣ ናተይ ኮሚኒቲ ብኣ ሪኤ ከም ምሳሌ ንዓ ገይረ ኣብ ግብሪ ክነውዕሎ ንኽእል ኢና። ግን ዝመፅእ ዘሎ ግዜ ክንዛረብ ንኽእል ኢና። How to implement እቲ ሽግር ዘሎ ኣብ ኢምፕለሜንቴሽን ኣብ ግብሪ ክውዕል ማለት እዩ። ግን ሕጂ ሎሚ እቲ ሽግር ኢና ንዛረብ ዘለና ዓው ኢልና። And it's okay። ገሊኡ ገሌና is gonna be affected more፣ ገሌና የብልናን ክኸውን ይኽእል እዩ። It's okay, it's fine። ኩላትና ሓደ ይኮናን። Thank you። Thank you ኡስታዝ። ኦኬ፣ ኡስታዝ ኣልኣሚን። ኣሚኖ፣ ኣሚኖ፣ ቅድሚ ኣልኣሚን ኣለካ። ኣሚኖ ዲኻ ነርካ? ኣልኣሚን እዩ ነይሩ ቅድም። ኣልኣሚን፣ ኦኬ፣ ኣሚኖ ብዛረብ፣ ድሓር ኣልኣሚን ገብረልካ። لا፣ ብጣዕሚ፣ في البداية ናይ ብሓቂ شكرا دكتور ሰላሕ፣ ብዛት እቲ ናይ ኮሚኒቲ ኢልካ ዝዘከርካዮ ብጣዕሚ ኣገዳሲ እዩ። ግን ብተፈጥሮ ኣብ ባህርያዊ ዝኾነ እቲ ሰብ ክፈላለ ደልዩ ዘይኮነሲ፣ ንኣብነት ኣብ ዝኾነ ዓዲ ክትገይሽ እንተ ደኣ ኮንካ፣ ዘይትፈልጦ ዓዲ ብቐረባ ኣሕዋትካ ክትሓትት ኢኻ፣ ወይ ደቂ ዓድኻ ወይ ከኣ ኣዝማድ፣ ከምዚ እናበለ ሕጂ ምስቲ ብዝሒ ናይቶም ኤርትራውያን ኣብቲ ከተማታት ኣብ ዝተፈላለየ ሃገር ዘሎ ነንሕድሕዱ ዝቀራረብ እናተጠርነፈ ከይዱ ማለት እዩ። ሕጂ ካብቲኦም ክንጸል ስለ ዘደለየ ዘይኮነሲ፣ እቲ ባህርያት እቲ ከከድካ ንስኻ መን ይቐርበካ፣ ንመን ኢኻ መጀመርያ ክትረክብ፣ እዚ ወዲ ከምዚ እውን تأثير ኣለዎ ማለት እዩ። ከምኡ ኢሉ እውን እቲ ኮሚኒቲታት ብሃይማኖት ደረጃ ይኹን ወይ ከዓኒ ብብሄር ድዩ ወይ ከዓ ብኣውራጃ ደረጃ እውን ተጠርኒፉ ዘሎ፣ ነዚ ብኸመይ ገይሩ ካብ ሓደ ኮሚኒቲ ናብቲ ሓደ ኮሚኒቲ ነንሕድሕዶም ጽቡቕ ዝምድና ክገብሩ ከም ዘለዎም ዝበልካዮ ብልክዕ ሕጂ እውን እሳ ከነስምረላ ዘለና ጉዳይ እያ። እቶም ሓለፍቲ ናይ ኮሚኒቲ ዘለዉ ነቲ ንሶም ዝመርሕዎ ኮሚኒቲ ጥራይ ዘይኮነ ንኻልእ ናይ ኤርትራውያን ኮሚኒቲታት እውን ኮንታክት ክገብሩን ክቀራረቡን ናይ ሓባር ከዓኒ ብሓደ ኮይኖም ዝኾነ ይኹን ኦኬዥን ዘሕልፍሉ እውን ክረአ ብጣዕሚ ኣገዳሲ እዩ። እዚኣ ብጣዕሚ ጽብቕቲ ይብላ ማለት እዩ። ግን ከም ኣብነት ኣብዚ ገዛ ሕጂ እንተ ደኣ ሪኢኻ ዶክተር ሰላሕ፣ ዳርጋ ካብ ኩሉ ዓይነት ኣለና። ኣስላም፣ ክስታን፣ ትግረ ድዩ፣ ጀበርቲ ድዩ፣ ወላ ሳሆ ድዩ፣ ገለ ኩላህና ንርከበሉ። ዳርጋ ሰሙናዊ ኣብዚ ንራኸብ፣ ብጽቡቕ ተረዳዲእና እውን ብሰላም፣ ብምክብባር ዝድለ ክትዓት ኣካይድና ብኡ ከኣ ንፈላለ ማለት እዩ። እምበረይ እቲ ዲስክሪሚኔሽን ነገራት ኣብዚ ኣይትሪኦን። ኣብ ገለ ገለ ኣብ ውድባት ይኹን ወይ ኣብ ዝኾነ ቅድሚ ሕጂ ወላ ብደረጃ ስኒት እውን ዘኪርካያ ዝነበርካ ኣብ ውሽጢ ስኒት ሲ ዝተፈላለየ ወላ ብሃይማኖትን ገለን ተፈላለኹም ነርኩም። ኮይኑ ግን ሓደ ሃገራዊ ዕላማ ተበጊስኩም ኣብ ትጓዓዝሉ ዝነበርኩም ናይ ሓባር እዩ ነይሩ ማለት እዩ። ኣብ ከምኡታት እውን ደረጃ ኣብ ምፍልላይ ብሰንኪ እዚ ጉዳይ እዚ ኣይርከብን። ግን ኣብ ዝኾነ ውድብ ድዩ ምትእኽኻብ፣ ኣብ ሰልፊ ድዩ ኣብ ጽላላት፣ ካብ ግዜ ናብ ግዜ እናተኸታተልናዮ ንኸይድ ጉዳይ ኣሎ እንተ ደኣ ኮይኑ፣ እቲ ምግምማዕ ከም ባህሊ ተወሲዱ። ካብ ኣዝዩ ዝገርመኒ ነገር ኣሎ እንተ ደኣ ኮይኑ፣ ኣብ 2017 ድዩ ገለ ንቕሎ ኣዴታት ኣብ ጀርመን ጻውዒት ገይረን ንኩሎም እቶም ተቃወምቲ ሓይልታት ፖለቲካውያን ይኹኑ ገለ ጻውዒት ገይረን ብሓባር ክሰርሕሉ ዝኽእሉ ዓብዪ ሰሚናርን ዲስካሽን ተኻይዱ ብኡ ናይ ሓባር ጉዕዞ ከመይ ትጓዓዙ ዝብል ነዚ ተበጊሰን ነይረን። እቲ ኣዝዩ ዝገርመኒ ንባዕለን ንሰን እተን ንቕሎ ኣዴታት ከም ኣዴታት ኮይነን ንኸተባብዓን ንኸሕብራናን ንኽንጥርነፍ ዓብዪ ተራ ዝፃወታ ዝነበራ ንሰን ንባዕለን ኣብ ምግምማዓት ኣትየን ማለት እዩ። ሕጂ ኣነ እንታይ ከም ሕቶ ከቕርበልካ ዝደሊ፣ ከም ባህሊ ጌርና ዲና ወሲድናዮ ዘለና? ሓንቲ ዓንተወይ ዝጠቐስካያ ጉዳይ ኣላ፣ ንሳ ከዓኒ ትዕግስቲ የብልናን፣ ህድእ ኢልና ደሓን እዚ ሎሚ ተረዳዳእነሉን እሞ ርግእ ኢልና ቀስ ኢልና ንዘራረበሉ ትበሃል። እዚኣ ሓንቲ ካብቲ ጠንቅታት ክትከውን ከላ፣ ብደይ ብኡ ግን እንታይ ኣሎ ትብል ካልእ ሽግር? ዝኾነ ይኹን ንገብሮ ምትእኽኻባት፣ ብርጌድ ንሓመዱ ይኹን ይኣክል ይኹን ኮታሲ ዝኾነ ናይ ኤርትራውያን ምትእኽኻባት እንገብሮ ነዊሕ ከይሰጎመ ክገማማዕ ንሪኦ። እቲ ቀንዲ ጠንቂ ሽግር እንታይ ትብል ኣብዚኣ ዶክተር ሰላሕ? ኣሚኖ፣ ብጣዕሚ ጽቡቕ ሕቶ እዚኣ እውን። ሓንቲ ኢላቦሬት ክገብር ማለት ስስ ቁሩብ ካብቲ ፕሮፌሽናል ሕግዘና ነግረካ ሓቢቢ ኣሚኖ፣ ነግረካ እየ። ኣነ ሕጂ ዶክተር እየ፣ ኦኬ? እቲኣ ኣደ መፅያ ሓሚማ፣ እቲ ወዳ መፅዩ ሓሚሙ፣ ክልቲኦም ተረኣኽዎም ስስ ናይ ሰዓል ኣለዎም። ክሪኦም ከለኹ ኸ ኣብቲ ናቶም ኑትሪሽን ገለታት ስስ ቁሩብ ደኺሞም ርእየዮም። ክዳኖም ከ ቀጽል ስታዝ ናይ ኣላሚኖ እያ። ቀጽል። ክዳኖም ከ ቁሩብ ክዳኖም ርስሕ ኢሉ ገለ ርእየዮም። ሓተትክዎም ስስ መን ዝሰርሕ ኣብቲ ገዛ? ሓደ ይሰርሕን እዩ ገለ ብሉኒ ማለት እዩ። ሕጂ ናተይ ናይ ሕክምና ነገር ተወዲኡ ኣብዚ ሰዓት እዚ። You understand what I'm saying? ኣነ ዶክተር እየ። እንታይ ዝገብር ኣብ ሽዑ? ነቲ ሶሻል ወርከር፣ ናይ ሶሻል ወርከር ናይቲ ሆስፒታል ንዕኡ ነግሮ። እስከ እዚኦም ፋሚሊ ከምዝን ከምዝን ዘመሰለ ኣነ ትፈውሶ ክቦም እየ። ንስኻ ከይድካ ኣብቲ ገዝኦም ስስ መፅናዕቲ ክትገብረለይ ትኽእል፣ ከመይ ይነብሩ ኣለዉ፣ እንታይ ሓገዝ ከድልዮም ኢልካ ሶሻል ወርከር ትሰድ ኣሎ። ሕጂ ናይ ኤርትራውያን ሽግር ዘሎ እንታይ መሲልካ? ኣነ መፅአ ከም ዶክተር ነቲ ነገር ክፈትሖ ደሊ፣ ኣነ ክፈትሖ ይኽእልን እየ። እቲ ናይ ሃይማኖት እቲኦም ናይ ሃይማኖት እዮም ዝፈትሖ። ናይ ሶሻል ኢሹ እቲኦም ናይ ሶሻል ዘፅንዑ ሶሲዮሎጂስት ናይ ሶሻል ኮሚኒቲ ዘፅንዑ ንዖም ክንሓቶም ኣለና ዝያዳ። ብሞያ ክንወስዶ ኣለና። ድሕሪ ሕጂ ሱቕ ኢልና ክንኣትዎ ኣይኮንናን፣ ከምዚ ሕጂ ኣሚኖ ትብሎ ዝነበርካ። ነፅናዓዮ እቲ ኢሹ። ሕጂ ሎሚ ከፊትና ዘለና ቬንቲን እዩ ማለት ንዛረብ ኣለና። ኣብ መፃኢ እንታይ ክንገብር ኣለና? መን ኣሎ ናይ ኮሚኒቲ ተመክሮ ዘለዎ፣ ክብራ ዘለዎ፣ ወይ ከዓስ ኣንቢብና ወይ ከዓስ ንሽሙ ንገብሮ። ስለዚ ኩሉ ሓደ ናቱ ስራሕ ኣለዎ። ንምንታይ በቲ ናይ ኢንተርፌስ ዝበልክዎ፣ እዚኣቶም ናይ ሃይማኖት ይፈልጡ እዮም ከመይ ገይሮም ከም ዝዛረቡ፣ ናይ ፕሪንስፕል ናይ ፋሚሊ ገለታት ክራኸቡ ክእሉ እዮም ንሶም። እዚኦም ናይ ሶሻል ወርከር ሶሻል ዝሰርሑ እሶም ክራኸቡ ክእሉ እዮም። ምሁራት ንምሁራት ክራኸቡ ክእሉ እዮም። ሕጂ ናሮ ክንገብሮ ኩሉ ግዜ ኩሉ ሓደ በቲኣ ናታ ዓቕሚ ትምህርቲ ናቱን ክእለቱን ተዝሰርሕ ዝሓሸ እዩ። ከመይ ጌርና ንፈትሖ ክትብለኒ ከለኻ ሎሚ ፕራይመሪ ሕሰቦ፣ ንዛረብ ቬንት ኢና ንገብር ዘለና፣ ነውፅኦ ኢና ዘለና እቲ ዘለና ዝመፅእ ዘሎ ዝመፅእ ግዜ ተቐራሪብና ከመይ ንፈትሖ ክንብል ኢና። ነዚ ናይ ምስትራስ ከመይ ንፈትሖ ክንብል ከለና ሓደ ካብኡ ኣብ ማይክሮ ሌቨል ካልኣይ ከ ኣብ ማክሮ ሌቨል ኢልና ንሓስበሉ ኣለና። ኣብቲ ማይክሮ ሌቨል እቲ ኢንተርፌስ ክሕግዘና እዩ። ኣብ ማይክሮ ሌቨል እቲኦም ናይ ፖለቲካ ብልሕነት ዘለዎም ናይ መሰል ሕቶ፣ ከመይ ጌርና ናይ ሓባር መሰል ሕቶ ኣብ መሰጋገሪ እንታይ የድልየና ኢሎም ዝዛረቡ ማለት እዩ። ስለዚ ኣብዚኣ ኢና ከጠንክር ዘለና ንሕና። እንታይ እቲ መጀመርያ ንጅምሮ? ኢንተርፌስ ዝብል ኣነ። ንሶም ናይ ሶሻል ኢሹ ስለ ዝፈልጡ፣ መዓልቲ መዓልቲ ዘጓንፎም፣ በቲ ናቶም እምነት ብቐሊሉ ንሶም ክሕግዙና ክእሉ እዮም ዝብል ሓሳብ ኣለና። ኣነ ካብ ደካትራ ተምፅእ ንሶም ተተምፅእ ሕሸካ። Thank you. Thank you, Thank you, ዶክተር። እሞ ናይ መጀመርያ ቅድሚ ናብ ኣልኣሚን መኻለይ፣ ናይ መወዳእታ ሓሰን ኣይፎን፣ ብድሕሪኡ ናይ ሎሚ ክስታይና ዓፁ ኢና። ድሓር ናብቲ ክፉት ዘተ ክንኣቱ ኢና። ነዚኣ ግን ናብ መወዳእታ ሕቶ ናይ ሓሰን ኣይፎን እያ። ድሕሪ ዶክተር በያን ኣሎ ቅድሚኡ። ኦኬ፣ ናብ ኣልኣሚን ክኸይድ። ኣልኣሚን ሕጀ። لمين عجل. سلامات دكتور. أولا أحب أشكر، طبعا أنا أفضل أتكلم بعربي يمكن أكثر، لكن ححاول أتكلم تقرينيا عشان يمكن تصل الفكرة. أولا أشكر الدكتور صلاح على هذا الموضوع. العنوان مهم جدا، يعني እቲ ቀሪቡ ዘሎ መንሽሙ very ኣገዳሲ ዝኾነ ግዜያዊ ከማን እዩ። እቲ ቀሪቡ ዘሎ መንሽሙ፣ thank you። ኣነ ምናልባት ናይ ኣውስትራልያ ኮይኑ ምናልባት ደንጉየ ክኣቱ እየ። ስለዚ ሓሊፍኒ እቲ ሌክቸር ዝሃቦ ዶክተር፣ ግን ከዓ ካብቲ መልስታት ምናልባት ክርዳእ ክኢለ፣ ካብ ኣዋህሊለ ቁሩብ ኣብዚኣ ክብላ ዝደሊ እዛ ተመክሮ ናይ ማሕበረኮም ትብል፣ ንሕና ምናልባት ክፅናዕ ዘለዋ ብዝያዳ እቲ ናይ ኣውስትራልያ ነገር፣ ክሳብ ሕጂ እውን ኣብ ሜልበርን ሓንቲ ማሕበረኮም ኣላና። ስለዚ ክፅናዕ ዘሎ እቲ ጉዕዞ ዝወሰድናዮ ክፅናዕ ኣለዎ ባህላ እየ። መቸም ግን ኣሕፅር ኣቢለ ግዜ ስለዘየሎ ሓንቲ ክብላ ዝደሊ እንታይ እያ፣ ንሕና ከም ኮሚኒቲ ሻዕብያ ጃህባ ከይበልና፣ እስላም ክርስትያን ከይበልና፣ እዚ ቅድሚ ናፀነት ብሓባር ኢና ነርና። ዋላ ኣነ እውን ሓድሽ ነይረ፣ ብተስዓታት እየ ዝመፅኡ ካብቲ ዓዲ፣ ግን ኣብኡ ዝፀናሓኒ ካብ ሰማንያታት ሻዕብያ ከይተረፈ ጀብሃ ብሓባር እዮም ነይሮም። እዚ በዓላት ብሓባር ይውዕሎ ነይሮም። ከምኡታት እዩ ነይሩ እቲ ምንሽሙ። እቲ ነፃነት ምስ ወፃእና ተፈላለና። ነፃነት ምስ ወፃእና እዚ ማሕበረኮም ዝበሃል ናብ ቪክቶርያ ክንገብር ኢና ኢሎም ከይገብሩ ንሕና ብዙሕ ፃዕርታት ጌርና ኢና። ማሕበረኮም ኖ ኖ ብሓባር ንጓዓዝ ዝብል ብዙሕ ፃዕርታት ገይሩ ግን ኣይተኻኣለን። ድሕሪኡ እውን ድሕሪ 3 ዓመት እውን እቲ ሃንቀውታ ናይ ማሕባር ምስራሕ ስለ ዘሎ ግን ንርእሱ ኣብቲ ግዜ እንተዛሪእናዮ እቲ ኤርትራዊ ኣብ ዝተፈላለየ ቦታታት እዚ ናይ እስላም ማሕበረኮማት ናይ ምግባር ነይሩ እያ። ኣብ ስዌድ፣ ካብ ስዌድ ጀሚሩ ኣብ ብሪትን ገሌታት። ንሕና ግን ኣብ ኣውስትራልያ እዚ ጉዳይ እዚ እቲ ናይ ሃይማኖት ክወፅእ ከም ኮሚኒቲ ብዘየገድስ ክኸውን ኣለዎ። እቲ ናይ ሃይማኖት ነገር ካብቲ ኮሚኒቲ ወፂኡ ኢልና ኣብኡ ፅኑዕ ዝኾነ መርገፂ እዩ ነይሩና። ክሳብ ሕጂ እውን ኣሎ እዚ መርገፂ እዚ፣ you can see it ያኒ። ግን እንታይ ዳ ማሕበራት ናይ እስላም ተገይረን፣ እቶም ናይ እስላም ጉዳያትና ኣብ እስላም ንገብሮ፣ ግን ከዓ ኣብቲ ማሕበር ከም ሃገራዊ ኮይኑ እቲ ጥራይ በዓላት ገለታት እዩ ነይሩ። ድሕሪ 3 ዓመት ድሕሪ እቲ ነፃነት እውን ፅዒርና፣ ዋላ እኳ ንሳቶም ሓንቲ ኮሚኒቲ ገይሮም ኮሚቴ መወቀታይ ክንገብር ኢና፣ ግዜያዊት ኮሚቴ ክንገብር ኢና፣ ገለ ገለ ዘድልየና ኢሎም ኣብኡታት ብዙሕ 93 ኣብቲ ኤሌክሽን ክኸሉ ኣብኡ ፀገማት ብዙሕ ተጓኒፉና። ስለዚ ኮሚቴ ግዜያዊት ኢሎም ድሕሪኡ ቪክቶርያ ገይሮም ሓንቲ ቪክቶርያ ኮሚኒቲ ሓንቲ መስሪቶም። ስለዚ ኣብዚኣ ክብላ ዝደሊ እንታይ ኢላ ድሕሪኡ 3 ዓመት መፅናዕቲ ጌርና ከለ ግን እንታይ እቲ ሃንቀውታ ከም ኤርትራውያን ቅድሚ ሕጂ ሻዕብያን ጀብሃን ኮይንና ብሓባር ኒና ነበርን ስለ ዝነበርና እቲ እውን ስምዒትካት ነይሩ ከማን ክቐፅል ኣለዎ ስምዒታት ነይሩ። ስለዚ ከም ሓደ መፅናዕቲ ክልተ ሰለስተ ኣኼባታት እውን ጌርና ኢና፣ ከመይ ኢና ብሓባር ንኸይድ ንዝብል ግን ብሓንቲ በፂሕና። እዚ ስርዓት እዚ ተዘይተቐየረ ብሓባር እቲ ክኸውን ኣይከኣልን። ኣብኡታት በፂሕና፣ ዳርጋ ኣብኡ በፂሕና ኢና። ሕጂ ብማሕበር ደረጃ ንረኣዮ። ስለዚ እንታይ ኮይኑ እቲ ሃይማኖት ናይ እስላም ገለ ሕጂ ብደገ እዩ ዘሎ። ናቶም ማሕበር ገይሮም እቲ ናይ እስላም ኩነታትና ብደገ ኢና ንገብሮ፣ ግን ኣብቲ ኮሚኒቲ ከም ሓደ ሃገራዊ ኮሚኒቲ ኮይኑ በዓላት ነፍስረሉ ገሌታት እዩ ነይሩ። ግን እቲ እንታይ እዚኣ ክሳብ ሕጂ እውን እንተ ደኣ ርኢና ወላ ብናይ ኣብ ሓዘን ክኸውን ከሎ ምምፃእ ኣሎ ክሳብ ሕጂ፣ ግን ከምቲ ቀደም የለን እቲ ናይ ምሽል። ስለዚ ኣብዚኣ ክብላ ዝደሊ፣ ኣነ ከም መፍትሒ ዝርእያ እዚ ናይ ማሕበረኮም እዚኣ ክትፅናዕ ኣለዋ መቸም። ምናልባት ብዙሕ ግዜ የድሊ ክዛረበላ፣ ግን ግዜ ከጥፋእ ኣይደልን። ኣብዚኣ ግን ክብላ ዝደሊ፣ እቲ መፍትሒ ማሕበረኮማት ዘይኮነ፣ ኣነ ክብላ ዝደሊ ኣብዚኣ እንታይ እቲ መፍትሒ እቲ እሊት እዩ ባህላ መቸም። ንምንታይ እዚኣ ፈቲና ኢና፣ to be honest፣ ምናልባት I will discuss with ዶክተር ሰላሕ ወላ privately ተቢለ፣ ግን ክብላ ዝደሊ እንታይ እያ፣ ከም ካሊእ ከም መፍትሒ ከም ቀሪባ ዘላ ከዓ ኣብቲ ሳይንሳዊ ማዕበል ቀሪብና ዘለና እቲ ናይ ፕሮፌሽናል ኣሶሲዬሽን ናይ ምግባር። ሕጂ ሓንቲ ፅብቕቲ ዘላ እንታይ ደኣ ኢላ ቁሩብ ከም ሓደ ኣመል ክብላ ዝደሊ እቲ ናትና ኮሚኒቲ ድሕሪ 30 ዓመት ዳርጋ ሕጂ ኣብዚ ኣብቲ ንኡስ ወለዶ ኣመሓላሊፍናዮ። ሕጂ ዋላ ቱሞሮ ዋላ ሎሚ ሕጂ ኮንፈረንስ ኣለና። ስለዚ ኣብቲ ሓድሽ ወለዶ ክሪኦ ከለኹ እቲ ሓድሽ ወለዶ ምናልባት ሞር ምስቲ ካልኦት ኣብቲ ካልእ ሃይማኖት ብዝያዳ ዝራኸቡ ይመስል። ስለዚ I'm really looking forward። ኣነ ከም ኣልኣሚን መጠን ቁሩብ የብለኒ እዩ። እቲ ንኡስ ወለዶ ብዝያዳ ዝሓሸ ሃንድሊንግ ናይ ምግባር፣ ንምንታይ ታሪክ ስለ ዘየለ፣ እዚ ናይ ፅልኢ ይኹን ናይ ገለ ናይ ሻዕብያን ጀብሃን ስለ ዘይብሉ ዘቀራርብ እዩ ዝመስል። ስለዚ እዚኣ ከዓ ሕጂ ከም መፍትሒ ወስድናያ ዘለና እንታይ እያ? ናይ ፕሮፌሽናል ኤርትራያን ፕሮፌሽናል ዝበሃል ብደረጃ ዶክተርስ ይኹኑ ብዝተፈላለዩ ደረጃታት ናይ ምእካብ። ንምንታይ እዚ will be across culture። እዚ ስርዓት እዚ ዳሜጅ ዝገበሮ ዓብዪ እዩ። The last 30 years ዓብዪ ዳሜጅ እዩ ገይሩ። ወላ እዚ ናይ ብሄራት ገይሩ ትሽዓተ ብሄራት ጌርካ ኣምሲልካ ብዙሕ ዝተፈላለዩሉ እውን ኣሎ። ግን I can say ኣብቲ ወላ እቲ ናይ ኣብዚሐ መስለኒ፣ ሶሪ። ስለዚ ከም መፍትሒ ዝርእያ ሓንቲ እቲ ናይ ኤሊት፣ እዚ ስርዓት ክቀይር ስለ ዘለዎ ብኤሊት ደረጃ ከመይ ጌርና ኢና ክንሰማማዕ ንደሊ። ስለዚ ሓንቲ ዘላ ክብላ ዝደሊ፣ መጀመርያ ግዜ ንሕና ከም ኤርትራውያን we need to admit እቲ ፍልልይ ምህላዉ ኣድሚት ክንገብሮ ኣለና። ወላ ብታሪክ ኩሉ ግዜ ሕጂ ሓውና ይጠቀስ ነይሩ፣ ማዕለሽ እዚኣ ከብላ እዚኣ ናይ ብሃገር ደረጃ ሓንቲ ከም ኤርትራውያን መዓስ ኢና ክንፋለጥ ጀሚርና? ኣብ ሰውራ ኢና ተፋሊጥና። Let's be honest። እዚኣ ከም ነቕርባ ከመሾ ኣብ ሰውራ ኢና ተፋሊጥና። እንታይ ንበልዕ፣ እንታይ ንሰቲ፣ ነንሕድና እውን ንፋለጥ ኣይነበርና። እዚ ሪያሊቲ should be told። ሓንቲ ዘላ ኩሉ ግዜ መመኽነይታ ትራቫሲስ ኣይንግበር። እቲ ፍልልይ እውን ነይሩ እዩ። ወያነ ዝበሉ ኤርትራውያን ትግርኛ እዩ ወያነ ዝበሉ፣ ወያነ ነምበር ዋን ኤርትራውያን ዝበልዋ። ስለዚ እቲ ፍልልይ ከም ዘሎ ጌርና ግን ከዓ ኣድሚት ጌርና ሕጂ ብኸመይ ኢና ግን ወላ ፍልልይ ይሃለ ዳ እምበር ኣቦታትና ኣብ ሰለስተ ቀንዲ ዓንድታት ተሰማሚዖም፣ ሓንቲ እዚኣ ሃገር ሓንቲ ክትከውን ውህደት ናይ ሃገር፣ ካልኣይቲ ሓድነት ናይ ህዝብና፣ ሳልሰይቲ እቲ ናይ ቋንቋ ትግርኛን ዓረብን፣ ዓረብን ትግርኛን ክልተ ዕላውን ቋንቋታት ኣብኣ ተሰማሚዖም። እዚኣ ኣብኣ ኣመርኪስና ሕጂ ንሕና what we need to build on ዝድለ ዘሎ እቲ ኤሊት ናይ ሎሚ፣ honestly let us talk about it። እንታይ ኢና on this ኣት ክንገብር ኢልና እሱ እዩ ተማወፅኦ፣ እቲ ኤሊት ተማወፅኦ ባህላ እየ መቸም። Thank you very much። Thank you። No, no, thank you። Okay፣ ሰሚራ፣ ኢደይ ኣልዒለ ነይረስ ወሪዳ ኢልክኒ። ኣነ በገለ ወዲቅ ክትኮኒ ትኽእል ኢኺ፣ ግን ኣብ ምንታይ ከም ዝነበርክ ነጊርክኒ ድሓን ክሳይ ገብረኪ። ደቂ ኣንስትዮ ብዙሕ ርእይቶ ስለ ዘይሃባ ዕድል ክንበኪ ኢና። መሓመድ ዓሊ ክበካ ዕድል። መሓመድ ዓሊ። ኦኬ፣ thank you፣ thank you። ስማዕ ዶ ኣለኹ? እወ፣ እወ፣ ስማዕ ኣለኻ። ኦኬ፣ thank you፣ ሽኩረን። እወ፣ እዚ ትገብርዎ ዘለኹም መሻኣላህ፣ ያኒ ንስኹም እቶም ነዚ ግሩፕ ተካይዱ ዘለኹም ብጣዕሚ ዓቢ ስራሕ ኢኹም ትሰርሑ ዘለኹም። ሽኩረን ክብለኩም ይደሊ ማለት እዩ። ካልኣይ ነገር ንዶክተር ሰላሕ ይቐንየልና። ዶክተር ሰላሕ እኮ ኣነ ዋላ ኣብቲ ስኒት እንከሎ እንታይ ሽሙ ይካተተሎ ነይረ። ብጣዕሚ ደስ ዘብል ዛዕባ እዩ ዘሎ። ይቐንየልና ክብሎ ደሊ ማለት እዩ። ኣብዚ ናይ ኮሚኒቲ ዝበሃል ኣነ ምናልባት ፍልይ ዝበለ ርእይቶ ኣለኒ። እሱ ድማ እንታይ እዩ? መሸም እቲ ኮሚኒቲ ምግባር ፅቡቕ ድሌት እንድዩ፣ ፅቡቕ ድሌትን እዩ ክውንነትን እንድሕሪ ብሓንሳብ ዘይከይድ ኮይኑ እቲ ነገር ኣይሰልጥን እዩ። ድሓር ሓደ ኮሚኒቲ ክትሰርሕ እንድሕር ኮንካ ዝተወሃሃደ ሕብረተሰብ ክህልወካ ኣለዎ። ንዓይ ዝርድኣኒ ማለት እዩ። ኣነ እንታይ ምበልኩ፣ እቲ ኮሚኒታት ዘሎ እቶም ሙስሊሚን ብናቶም ይግበሩ፣ ዋላ ሓንቲ ፀገም የለን። እቶም ክርስትያን ብናቶም ይግበሩ፣ ዋላ ሓንቲ ፀገም የለን። ተዋህዶ ንበይኖም ክገብሩ እተደልዮም ይግበሩ፣ ካቶሊክ ንበይኖም ክገብሩ እተደልዩ ይግበሩ፣ ደቂ ኣከለ ጉዛይ ንበይኖም ክገብሩ እተደልዮም ይግበሩ፣ ደቂ ሓማሴን፣ እቲ ናይ ምትእኽኻብ እሱ ከም ኣነ ዋላ ሓንቲ ፀገም ኣይርእየሉን እየ። ምናልባት ኣነ እቲ ዝዓበየ ፀገም ኮይኑ ዝረኣየኒ ንዓይ እንታይ እዩ? ኣረዳድኣና ናብ ሃገርነት። እታ ኤርትራ ሲ ኩልና ከመይ ኢና ንርእያ? እንታይ ማለት እዩ ኤርትራ ንዓይ? እንታይ ማለት እዩ ኤርትራ ንዓኻ? እዚ ድማ ማለት ብዙሓት ኢና ሕጂ ኮሚኒቲ ንስራሕ እንድሕር ኢልና ሲ ዘይከውን፣ ኣነ በዚ ናተይ ርእይቶ ኣይከውን። ምክንያቱ ብጣዕሚ ኢና ብዙሓት፣ ሓደ ኮሚኒቲ ክትሰርሕ እንድሕር ፈቲንካ ኣይከውን እዩ። እቲ ድሌት ግን ብጣዕሚ ፅቡቕ እዩ ማለት እዩ። ስለዚ ኣነ እንታይ ምበልኩ ግን፣ ዝኾነ ሰብ በቲ ንዕኡ ዝመስሎ ኮሚኒቲ ይገብር። ንኣብነት ኣነ ብናተይ ርእይቶ፣ ኣብነት ኮሚኒቲ ናይ ሙስሊሚን ኣለና ሕጂ ኣብ ኖርወይ ዝነብር ኣነ። ኣብቲ ኮሚኒቲ ናህና ብዛዕባ ቁርኣን ከነምህሮም ኢና፣ ብዛዕባ እቲ ዲን እንታይ ዝብል ከነምህሮም ኢና፣ ብዛዕባ ገለ ኢና ከነምህሮም። ሕጂ እዚ ግን ኣንጻር ናይቲ ካልእ ኣይኮነን። ኣነ ግን እንታይ በልኩ፣ ካብቲ ኮሚኒታት ዘሎ ሰባት እንታይ ሽም ጌርካ ክራኸቡ፣ እቶም ኣብቲ መሪሕነት ዘለዉ ድዮም ብዘየገድስ፣ ወላ ሽማግለ መሪፆም ብዘየገድስ፣ ኣረዳድኣና ብዛዕባ ኤርትራ ሓደ ክኸውን ማለት ሲ ሃገር ተፋቒርካ ኣይኮነት ትስራሕ። ሃገር ሓደ ሃይማኖት ስለ ዘለካ ኣይኮነት ትስራሕ። ሃገር ሓንቲ ቋንቋ ስለ ትዛረብ ኣይኮነን ትስራሕ። ሃገር ተሳሚዕካን ተላዚብካን እያ ትስራሕ። ስለዚ ኣነ እንታይ ምበልኩ፣ ፅቡቕ ድሌት ጥራሕ እኹል ኣይኮነን ንሓደ ነገር ክትገብር። እቲ ፅቡቕ ድሌት ከ ክውን ክኸውን ይኽእል ድዩ ኢልካ ከማን ምሕሳብ ኣድላዪ ማለት እዩ። ወካልኣይ ነገር እንታይ እዩ፣ ንሕና መብዛሕትኡ ግዜ ንብል እዚ ስርዓት ከምዚ ገይሩና፣ እዚ ስርዓት ከምዚ ገይሩና። ሓደ ሓደ ግዜታት እውን ነብስኻ ምሕማይ ፅቡቕ እዩ። ማለት እዚ ኩነታት እዚ ሕጂ ንሪኦ ዘለና እስላም ክርስትያን፣ ኣከለ ጉዛይ ሓማሴን፣ እዚ መታሕት ከበሳ ገልሚታት፣ እዚስ ካብ ቀደም ዝነበረ እዩ። ኣነ ወላ ሓንቲ ፀገም ኣይኮይኑ ኣይረኣየንን እዩ ንዓይ። ከመይ ጌርካ ትርእዮ እዩ እቲ ቀንዲ ፀገም ኮይኑ ዘሎ ማለት እዩ። መዕፀዊ ግበረላ ኣስታዝ። መዕፀዊ ክገብረላ። ንኣብነት ሕጂ እዞም መንእሰያት እዮም እቶም ነቲ ሃገር ክስከሙ። ንሕና እቶም ዓበይቲ ዘለና፣ ኣነ ካብቶም ዓበይቲ እየ ነው። እቶም ዓበይቲ ሲ ዳርጋ እናዓበየና ኢና ንኸይድ ዘለና። ሕጂ እቲ መንእሰይ እዩ እቲ ሃገር ክሕዝ ማለት እዩ። ሕጂ ኣረዳድኣ ናይቲ መንእሰይ ምናልባት እቶም ክእለት ዘለዎም፣ ናይ ዝኾነ ዓይነት ክእለት ዘለዎም ኣብቲ መንእሰያት ዝርከብሉ ቦታ መፂኦም፣ ኣብ ቲክቶክ ድዩ ኣብ ዩቲዩብ ድዩ ኣብ ዝኾነ መፂኦም ኣስተምህሮ ክህቡ እንተዝኽእሉ ነይሮም፣ ምናልባት እዚ ዝሓሸ ውፅኢት ክገብር ይኽእል ይመስለና ኣነ። ያኒ ካብ ኮሚኒቲ ብሓንሳብ ንግበር ምባል ማለት እዩ። የቐንየለይ። ምናልባት ተጋግየ እንተለኹ ከዓ ኣርሙኒ ማለት እዩ። Thank you. No problem. Thank you. ሓንቲ ግዜ ነቢል ሓወይ መብራህቲ ክህበሎም፣ ገሊኡ ጌጋ ርድኦ ኣሎ። እቲ ኮሚኒቲ ንብሎ ዘለና ነቲ ናይ ኮንግሪጌሽን ይበሃል። እቲ ናይ ሃይማኖት ማለትስ ናይ ሙስሊሚን ንበይኖም ዲኖም ምህሩ፣ ቁርኣን ምህሩ፣ እዚ ቅቡል እዩ። ኮንግሪጌሽን ይበሃል። ፌስ ኦሪየንትድ ኮንግሪጌሽን እዩ። እቲ ናይ ተዋህዶ ከምኡ ረቡዕ ይኹን ሰንበት ይኹን ናይ ባይብል ምህሩ ገለ፣ እዚ ቅቡል እዩ። ከምኡ እቲኦም ጀሆቫ ዊትነስ ከምኡ ኩላቶም። እቲ ኮሚኒቲ ክበሃል ከሎ እቲ ኮሚኒቲ ናይ ኩሎም ኢንተርፌስ ናይ ኩላቶም ሃይማኖት ኣማሊኡ ብሓባር ከም ኤርትራውያን ከመይ ጌርና ክንሰርሕ እያ እቲኣ ሕቶ። እዚ ንስኻ ናትካ ግደፍ ወይ ንስኻ ጌጋ ኣለኻ ኣይኮነን። ሓደ ናይ እምነት ናቱ ምስግድ ክገብርን ፕራክቲስ ክገብርን ኮንግራጁሌሽን ክነዋፅኣሉ ኣለና፣ ንሕግዞ ኣለና። እቲ ከማን ከምኡ ክሕገዝ ኣለዎ። እሱ ኣብኡ ሽግር የለን። እንታይ እዩ ከምዚኣ ሕጂ ትብላ ዝነበርካ መሓመድ ሓወይ፣ ኣብ ምንታይ ክንኣቱ ኣለና? ኣስ ኤሪትሪያን ኮሚኒቲ ናይ ሓባር ክህልወና ኣለዎ። ደቅና ባይብል ክመሃሩ ከም ክርስትያን ፅቡቕ፣ ከም ሙስሊሚን ቁርኣን ክቀርኡ ክመሃሩ ፅቡቕ። እዚ ፅቡቕ እንድዩ። ዲን ክፈልጥ፣ ዲንካ ክትፈልጥ ወይ ሃይማኖትካ ክትፈልጥ ፅቡቕ እዩ። ናብ ይኮነን እቲ ሓለፍቲ ናይቲኣቶም ኮንግሪጌሽን ማለት እቲኣቶም ናይ ኣድያን ተተራኺቦም ብሓንሳእ ኮፍ ኢሎም ናይ ሃገራዊ ናይ ሃገር ብሓንሳእ ክንሃንፅ፣ ከምቲ ቅድሜኻ ዝብሎ ነበረ ሓውና ኣልኣሚን፣ ናይ ፕሮፌሽናል ዊን ብሓንሳእ ክኸውን፣ ከምኡ ኸ ናይ ቱተሪን ክንሕግዞም እቲኦም ደቅና ኣብ ትምህርቲ ኤክሴል ክገብሩ፣ ኣብ ኢኮኖሚ ክገብሩ ብሓባር ክንሰርሕ። ሕጂስ እቲኣ ኮሚኒቲ እቲኣ ዓባይ ኦምብሬላ እያ። ኮንግሪጌሽን ማለት ናይ ዲን ማለት እዩ። ናይ ዲን ናይ ፕሮፌሽናል ናቱ ኣለዎ። እዚኣቶም ብኢንተርፌስ ክራኸቡ ነንሕድሕድካ ተኸባቢርካ ማለት እዩ። ኣብዚኣ I'm trying to spend a little bit time ተኸባቢርካ ክትነብር ማለት እዩ። So ዲናይ ክንገብሮ እንተኮይንና የብልና እዚ ሽግር ተልካኒ፣ I will accept። ኣነ ኣይፈልጦን እቲ ኮሚኒቲ ናትካ፣ ግን ኣብዚ ዘለና ግዜ ሕጂ ግን ኮሚኒቲ ናይ ሓባር ክንገብር እዮም ኮንግሪጌሽን ኢንተርፌስ ኮሚኒቲ ሪሌሽንሺፕ ክገብሩ ማለት እዩ። And that's all. Thank you መሓመድ ሓ ወዲ ኡስታዝ ነቢል። ኦኬ፣ ታንክ ዩ ኡስታዝ ዶክተር። ኦኬ፣ ናብ ቅድሚ ብርሃነ ኢኻ መስለኒ ድሕሪ ዘለኻ ኡስታዝ ብርሃነ ረዳእ፣ ድሓር ኡስታዝ ከማል፣ ድሕሪ ኡስታዝ ከማል ንሰሚራ ክባ ወይ ዶክተር ኡስታዝ ብርሃነ ንቅድም ሰሚራ ንክባ ጓል ስለ ዘይዛረበት። ሰሚራ። ምዃኑ ኮንካ ዲኻ ዘለኻ? ሕራይ ኣባ። ፈትወካ ስለ ዝኾንኩ ከኣ፣ ትፈትወካ ኢኻ ከም ድላይካ ትገብሮ። እምበር ስለ ዝኾንኩ። ልዓን ሃባ። ሰሚራ ትዛረብ ትኽክል። Thank you, thank you. Ladies first. ኦኬ፣ ኣንስቲ ብዙሓት ኣይነበርናን፣ ስለዚ እየ ዝዛረብ ዘለኹ። ኣነ እውን ደቂ ኣንስትዮ፣ ሓንቲ ሓፍትና ጥራሕ ተዛሪባ። Thank you ነቲኦም ኣዳለውቲ። ሽኩረን። ክሓዋውስ እየ ቋንቋታት፣ ሶሪ። ኩሉ ንሰምዕ። Unfortunately ከምኡ ኢና። እዚ እንታይ ሽሙ ናትና ኣክቲቪዝም in our DNA, all Eritreans, it's our DNA. That's why actually we have like 60 or 70 people in here. So Dr. Salah, thank you. Excellent, እንታይ ሽሙ, you know, it's very excellent and challenging topic. I agree in everything on building a community. It's the trust, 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 like, you know, people's እንታይ ሽሙ, you know, I just, you know, we need to build trust. ከመይ ኢና trust? How do we build trust? We, you know, as a community, we need two things: to be close to people, stay close to people, and to listen to people. And that's what you guys are doing here. Thank you, everyone. ኣዳለውትን ዶክተር ሰላሕን። Dr. Salah, I agree with you on so many things, but what I don't agree on is your professor in college. It's like he's telling you, so if it was me, I would say, don't tell me to be, you know, to what I want to do. I will, you know, don't tell me you are discriminated. I will say, I am discriminated. I will shout and scream. I say, I am discriminated as a woman. I'm discriminated as a black person. I'm discriminated as a Muslim. I am discriminated as an immigrant. I will shout and scream about it. And Doctor, as a doctor also, how would you know if you are going to diagnose me? How would you know if I don't complain about what is hurting me? Where, you know, which part of my body is, you know, is hurting me? Which part I am, you know, which part is sick in my body? I am the one who's going to tell you, and then you're going to diagnose me. So on that, I disagree on that with you. And the professor, he's assuming that I'm not doing anything about my discrimination. I'm doing hell about it, but still I'm going to shout and scream. Another thing is, I think ብዙሕ ግዜ ይዝረብ ነይሩ ኣብ እንታይ ሽሙ፣ it's like ጸለምትን, you know, it's like ንምንታይ ሙስሊም ክርስቲያን ንብል ኣለና፣ ንምንታይ ንብል ኣለና? But, you know, it's instead of saying that, we need to listen to people, what, you know, because that's how we are going to build community, getting closer and also to listen to them. So we need to listen. For example, it's like we are, you know, I'm in a joint ethnic health coordination coalition committee. So I'm as an African American, and we have a coalition that's API, Asian Pacific, Latino, Indigenous. So we come together, and then when it's a white person, so these are like, you know, people of color or people who are, you know, a community that's disadvantaged community. However, It's like if a white person comes, then it's like, you know, they will be as an ally to, so there is, ማለት ስኒ, what I'm trying to say is, in politics, maybe, you know, you could work together. ጸለምትን ጸዓዱን ክስታይ እዩ, you know, በበይኖም እዮም፣ ግን, you know, ብሓንሳብ ሰርሑ። But still, you know, there is also, you know, we as, you know, unapologetically Black also, by the way, I believe in acting locally and, what is that? Anyways, ረሲዐዮ እቲ ዘረባ። ኣብሽር። ሓንቲ ደቂቕ ተሪፋትክላ። Okay. So anyways, ማለት ስኒ, it's just that we need to come together and, ንምሳሌ, you know, ንምሳሌ, example, I'm just gonna give you a simple example. ሓንቲ ደቂቕ ተሪፋትኒ ኣላ። Simple example is, ንምሳሌ, it's like, ናብ መርዓ ተዓዲመ, and then ናይ መስተ ኮፍ መበሊ መስተ ዘለዎ ቦታ ኮፍ ክብል። I went out, but other nationalities, they will tell you if there, you know, no drinking area, you could sit and, you know, it's like they go out of their way to do that. ሕጂ that's why I'm saying we need to listen to each other. By the way, ጽባሕ መስቀል እዩ, you know, ብሩኽ መስቀል, and, you know, it's like, ኣብዚኣ ቸርች ኣብዚኣ ጥቓይ ናይ ኦርቶዶክስ እተን ኣሕዋተይ ሰንበት, you know, they already make እንታሽሙ, you know, it's like we don't have a problem, you know, ቅጭአን ሕምባሽአን ሒዘን ክመፃኒ እየን። So we have, I'm just making a point when you just, you know, listen and communicate, it's better. That's all I want to say. شكرا again for your እንታሽሙ። Yeah. Thank you, ሰሚራ። Thank you. ነቢል ሓወይ፣ ሓንቲ ነገር ኣለ። Okay. ቁሩብ ሰሚራ ሓፍተይ ኣይሰምዓትንን እቲ ዝዛረቦ ዝነበርኩ ቅድሚ ሕጂ። I think ጌጋ ተረዲኣቶ። ኣነ ዝበልኩ፣ ኣብዚ ትምህርቲ ቤት፣ ኣብዚ ዩኒቨርሲቲ ናይ ትኸድዎ ዘለኹም ስስ ዲስክሪሚኔት ኢለ ኣይትበሉኒ ኢሉ። ንምንታይ ዝብል ዝነበረ ምኽንያት ከ ንዑ ይኾንኩን ኣነ ቅቡል ውሰድዎ፣ ዲስክሪሚኔት ክገብሩኹም እዮም፣ ዲስክሪሚኔት ክገብሩኹም እዮም። ንምንታይ እቲ ቦታ ናይ ጸዓዱ ዶሚነትሊ ዝኾነ ቦታ እዩ። ማሕዳደራ ናቱ እቲኦም KKK ምስ KKK ዝራኸቡ ሰባት እዮም። ሕጂ ንዓይ ኣይትበሉ ንኸምኡ ጌርኩም። እንታይ ዝደሊ ዘለኹ ኢሉና፣ ሓያላት ኩኑ ንስኹም፣ ሓያላት ኩኑ። Don't give up፣ ኣይትውፁ ካብቲ ትምህርቲ። ግን ኣብዚ ካብ ዝመጻኹም ኣብዚ ትምህርቲ ሓያላት ኩኑ፣ ብመጽናዕትኹምን ኣብ ስራሕኩምን ኦን ታይም ኮይንኩም መጽናዕትኹም ሓያል ግበሩ። ሓገዝ ዘድልየኩም እንተኾይኑ ንገሩኒ። ድሕሪኡ ዝመጸ ዲስክሪሚኔሽን ዝያዳ እንተሎ ድሕሪ ስራሕኩም ብሓባር ኮይንና ክነጥቅዖ ኢና ማለት እዩ። እዚኣ እያ ነይራ እቲኣ ማፀይ ሓደ ሚስኣንደርስታንዲንግ። ሓንቲ ግዜ ኣነ ደስ ዝብለኒ what do you mean, you know፣ ሕጂ ሓደ ሰብ መፂኡ ኣብዚኣ ትሕመኒ ተይልካ ኣርእየኒ ኢኻ ትብሎ፣ ብክልተ ፃብዕኻ ኣርእየኒ ምእንቲ ከይትጋገ፣ ንስኻ ንሱን ከይትጋገ እዩ። ሕጂ ኩሉ ግዜ ኣባና ኤርትራውያን ንሓትት ኣለና፣ እንታይ ማለትካ ኢኻ፣ እንታይ ኢኻ ትብል ዘለኻ ኢልካ ክንሓተሉ። ኣነ thank you ሲስተር ሰሚራ። እቲ ካልእ ኩሉ ቅቡል እዩ። እዚኣ ጥራሕ ኤክስፕሌን ገብረላ ደልየ። Go ahead. ክሊር ዶክተር። ኦኬ እስታዝ ብርሃነ፣ ዕድል ክበካ እሞኒ ሶሪ ከዓ ንዓኻ ዝሓለፍኩ። ኦኬ ዶክተር በያን ክበካ ዕድል ሓትካ ነርካ ኣለኻ፣ ፅናሕ ብርሃነ። ከተሕልፎ ዲኻ ደሊኻ ንበያን? ኖ ኖ ኖ ኖ፣ ክፀንሕ ስለ ዘለኹ ጆ። ሰላማት፣ ከመይ ኣምሲኹም? እቶም ሓንቶይ ሰላም ዘይበልናኩም። መርሓባ ዶክተር ሰላሕ። It's a long time since I heard your voice. ነዊሕ ኮይኑ ኣሎ ካብ ዘይሰማዕካ ድምፅኻ። ዝኾነ ኮይኑ ኣብቲ ግራቴ ኢኻ ክትዛረብ ፀኒሕካ። ሓንቶ እያ ክሰምዕ ፀኒሐ እንዴ። ሓደ ዓብዪ ኢሹ ኢኻ ኣምፂእካ። እቲ ኢሹ ከዓ ኣክቹዋሊ ብኮሚኒቲ ተዳሊኻ ኢኻ ናብ ፖለቲካ ክትሓልፍ ትኽእል ዝብል ኣዘራርባ ማለት እዩ። Which is ንሰርሕ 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 ምዃን እዩ ኣብዩና ካብ ቀደም ኣትሒዝና። ግን ነዚ ትብሎ ዘለኻ ዘረባ እዩ መጀመርያ በጊስናሉ። ብፍላይ ሕጂ ኣብ ስዊዘርላንድ ከምኡ ዓይነት ስራሕቲ ኢና ነካይድ ዘለና። እንድሕሪ ብዛዕባ እዚ ናይ ሃይማኖት ዶ ናይ ገለ ዝበሃል ኣብ ካልእ ክጠውይዎ ፀኒሖም ነይሮም፣ ተኣልዮም ነርካ ፅቡቅ ጌርካ። ማለት ሓደ ሰብ ናቱ ናይ ሃይማኖቱ ምትኻፍ ክገብር ይኽእል እዩ። ሳምቲንግ ካልእ ነገር እዩ። ግን ብዛዕባ ጉዳይ ናይ ህዝቢ ኤርትራ ክንርኢ ከለና እንተ ኮይንና፣ እቲ ንዓና ክስታይ ዝገብረና ዘሎ ብውሽጢ ዘሎ ኣካል ብዙሕ መሳርዕ ስለ ዘለዎ፣ ነዚ ከምዚ ዝኣመሰለ ምፍንጫላት ይጥቀመሉ እዩ። ካብ ከምኡ ክድሕን ሽዑ እቲ ቃልሲ ኮሚኒቲ ምግባር ጥራሕ ኣይኮነን፣ እንታይ ደኣ ኣንጻር እዚ መንግስቲ ኣብቲ ዘለኻዮ ቦታ ምቅላሱን እቲ ካልኣይ ዕማም ናይቲ ኮሚኒቲ ክኸውን፣ which is ክትካኢሉ እኳ ነቶም ምስኡ ዝነበሩ ክትስሕቦም ናባኻ ትፍትን። ተዘይኮይኑ ግን ንሱ ክንቀሳቀሰሉ ዘይክእል መንገድታት እውን ከተናዲ ክትክእል ኣለካ። ውሽጢ ኣነ ፍሉይ እዩ ምስቲ ናይ ኣሜሪካ ጉዳይ ምስ ናይዝን በበይኑ እዩ። ምክንያቱ ኣሜሪካ ኩሎም ኣሜሪካውያን እዮም። ወራዝ ኣብዚ ግን ሬፊጂን ኣሳይለም ሲከርስ ኢና ንፅዋዕ እምበር ደቂ ዓዲ ንፅዋዕ ኢና ማለት ኣብ ኤሮጳ ማለት እዩ። ሕጂ እዚ ንዓና ይጥዕመና እዩ ብዝያዳ። ንሕና ኢና ሬፊጂ፣ ንሕና ኢና ስደተኛታት፣ ንሕና ኢና ኣብዚ ዕቑባ ሓቲትና ዘለና። ከመይ ጌርኩም ከም ሰው ነዚ ከምዚ ትገብርዎ ዘለኹም ኢልካ ክትማጎት ትኽእል ኢኻ። ስለዚ እቲ ኣድቫንቴጅ ኣብ ኤሮጳ ይሓይሽ ካብ በዓል ኣብ ኣሜሪካ፣ ኣብ ካናዳ ንዓና ማለት እዩ፣ ንዓና ከም ኤርትራውያን። ስለዚ እቲ ነገር እቲ ቃልሲ ክኸውን ዘለዎ ነቲ መንግስቲ ጥርሑ ናይ ምውፃእ መንገዲ ከነካየድ ክንክእል ኣለና። እዚ ከዓ ሓቢርና እንተዘይኮይንና በበይንና ኮይንና ክንገብሮ ኣይንኽእልን። ካብኡ ከዓ ዝብገስ እቲ ፖለቲካዊ ዝምድናታት ምስተን ካልኦት ፓርቲታት ዋላ ተደልየን ክትራኸበሉ ትኽእል። ካብዚ ክብገስ ይኽእል እዩ። ንሳቶም ንዓ ሪኮግናይዝ ክገብርዋ ይኽእሉ። ብኡ መሰረት ከዓ ናብ ውሽጥን ናብ ደገን ክተኣሳሰር ይኽእል ማለት እዩ። ስለዚ ሳን ከመስግን ኢለ እየ ደይበ እምበር ሕቶ ክሓትት ኢለ ኣይኮንኩን። ብዝኾነ ይኹን ሕቶ ሕማቕ ከዓ ሕቶ የለን። ማለት ክሓቱ ከለዉ ሲ I think we should question ourselves ኩሉ ግዜ፣ ኩሉ ግዜ 10 ግዜ ክንሓትትን ክንተሓታተትን ኣለና ነዚ ነገር እዚ ንክፍፅም። ኣብዚኣ ወዲአ ኣለኹ። እታ ሓንቲ ደቂቕ ንኻልእ ንከማል ሓወይ ሃቦ ኢኻ፣ ሕራይ ዶ? ከማል ዝያዳ እንተ ደኣ ትብሉ። ከማል ሸርፊ ተለዎ ድሕሪኡ ክህቦ እየ ደሓን። ቀፅል። Thank you ኡስታዝ ብርሃነ። መመስጋንን ርእይቶን ስለ ዝኾነት ዶክተር ናብ ኡስታዝ ከማል ክንከይድ እየ። Thank you, thank you ብሎ፣ thank you። ሕራይ፣ thank you ብርሃነ ረዳ ሓወይ። እዚ ኣርቲክል ፅቡቕ ኣርቲክል እንድዩ። ሕጂ ሳልሓ እዩ እቲ ዘቕረባ ሓንቲ ሕቶ ነይራስ፣ እዚ ኣብ ኤርትራ ዘሎ ምሕደራስ ኣመዓራርዩ ንኹሉ ዶ ብሓንሳብ የመሓድር ኣሎ ዝብል ሕቶ ነይራቶ እንድያ። የላን እያ፣ የለን። ኣብ ኤርትራ ምምሕዳር ዝበሃል የለን። ወላ ንእምነታት ይኹን፣ ወላ ንኣውራጃታት ይኹን፣ ወላ ንሕጊ እንዳባታት ይኹን፣ ወላ ንዓድታት ይኹን የለን። እዚኣ ተመልሲ ናታ ክትከውን እያ። ካልኣይ እቶም ኣብ ቲክቶካት እንዳኣተዉ ደሸግሩና ዘለዉ፣ ኣነ ንዓይ ከም ዝረኣየኒ ቀዳማይ ነገር ናይ ኣእምሮ ሽግር ዘለዎም እዮም። ስለምንታይ እንተልካ ዘይቅኑዕ ነገር እዮም ዝዛረቡ። ኣብ ምጽላም ኣብ ዘየለ ነገር እዮም ዝዛረቡ። ኣብዚ ህሉው ኩነታት እንተዝዛረቡ እኳ ቅኑዓት እዮም መልካዮም። ስለዚ ናይ ሓንጎል ጸገማት ኣለዎም ሓደ። ካልኦት እውን ካልእ እውን ጥቕምታት እውን ኣለዎም ከምኡ ኢሎም ክጻረፉ ከለዉ። ሳልሳይ እውን ዝድጉሞም ኣካል ኣሎ። በዚ በዚ ኮይኑ ገለ ጥቕምታት ስለ ዝረኽቡ እዮም። ስለዚ እቲ ዝሓሸ እንታይ እዩ? ነዚኦም ደይ ምስምዖም፣ ኢግኖር ጌርካዮም ጥራይ ምሕላፍ እዩ እምበር ኣብቲ ዝብልዎ ዘለዉ ትረኻታት ኣብ ገለ ክትምልስ እንድሕር ኣቲኻ ኣብቲ ቦታኦም ትወርድ ኣለኻ፣ ተሳታፋይ ናቶም እውን ትኸውን ኣለኻ ማለት እዩ። ስለዚ ቶታሊ ዘይምእታው እዩ። ሕጂ ሓንቲ ኤግዛምፕል፣ ቀደም ሓደ መሳርሕተይ ፒተር ሞርሄድ ዝበሃል ኣይሪሽ ነይሩ። መሳርሕተይ ዘይኮነስ ኣነ መሳርሕቱ፣ እሱ ብሬንች ማናጀር እዩ ነይሩ። ሕጂ እቲኣ ሰይታኒክ ቨርስስ፣ ኣልኣያት ሸይጣንያ ትብል ሰልማን ሮሽዲ ምስ ጸሓፋ፣ ኣብ ኢራን መዓት ሰላማዊ ሰልፊ ብሚልዮናት ወፂኦም። ሕጂ ኣብቲ ቡን ንሰትየሉ ንዓ ሪኣ ነይሩ። ሕጂ ምስ ረኣያ ይብለኒ ኣሎ፣ "ኦ ከማል፣ እዚኣስ ናይ ብሓቂ ዲሞንስትሬሽን ድያ ወላ ነታ መፅሓፍ ምድጋፍ እያ?" ኢሉኒ። ምክንያቱ እዞም ኩሎም ሚልዮናት እዚኣቶም ሕጂ ኣብዛ ቴሌቪዥን እንተደይወፁ ነይሮም እታ ነገር ምሃሰሰት ነይራ ኢሉ። ግን እዚኦም መሊሾም ሲ ኣተዓባብዮማ ነታ ነገር እሞ ደገፍቲ እዮም ዝመስሉ ብናተይ ኣረኣእያ ኢሉኒ። ሓቂ እዩ። ስለዚ ንሕና ክንርዳእ ኣለና፣ ነየና ኢና ንድግፎ፣ ነየና ኢና ክንዛረበሉ ዘይብልና ክንፈልጥ ክንክእል ኣለና ማለት እዩ። ድሓር ሕጂ ንሕና ንዛረብ ዘለና እንታይ እዩ? ኣብቲ እዚኦም ኣትዮም ኣብ መንጎና ናይ ፋሕ ምባል ወይ ናይ ምርሕቓት ክፈጥሩ ዝኽእሉ ብቅንዕና ወይ በቲ ዘሎ ተረኽቦታት እንተተዛረብና ዝሓሸ ይመስለኒ። ሕጂ መዓሾ ሰሎሞን ሓንቲ ጠቒሱ ነይሩ፣ ናይ ሓላል ገለ ኢሉ ኣብቲ ናይ ኢሎም ብኸምዚ ስምዒት የብሉና ኢሉ። እሱ ወላ ሓንቲ ፍልልይ የብሉን። እቲ ሓላል ማለት ብሩኽ ማለት እዩ፣ ዝተባረኸ ማለት እዩ። ኣብቲ መፅሓፍ ክታብ ናይ እስላም ድማ ደብሐ ኣህለል ክታብ ሓላሉን ለኩም ወደብሐሁም ሓላሉን ለኩም ወደብሐኩም ሓላሉን ለሁም ዝብል ኣሎ። እዞም ሰብ መፃሕፍቲ ማለት ክርስትያንን ጁ ማለት እዩ። እሶም ዝሓረድዎ ንዓኹም ሓላል እዩ፣ ንስኹም ዝሓረድኩሞ ከዓ ንዕኦም ሓላል እዩ ይብል እዩ። ተን ድውግዘን ኣየነት እዩ? ደም፣ ሓሰማ፣ ሕሉቕ፣ ስመ እግዚኣብሄር ደይተዘከሮ ከዓ ይብል። ስለዚ ስቲል ብሓንሳብ ኣለና ማለት እዩ። እዚ እቲኣ ናይ ኤክስትሪሚዝም እንድሕር ኮይና ኣላ፣ ንመዓሾ ደይኮነስ ንከማል ከማን ተሰክፎ እያ። ምክንያቱ ገለ፣ ኩሉ ደይኮነ፣ ገለ ባህልታት እዮም ዘተኣታትዉ። ንምሳሌ ቡርካ ኣብ ኣፍጋኒስታን ዝግበር ወይ እዚ ኒቃብ ዝግበር ኣብ እምነተ ምስልምና የለን። ከም ካልቸር የተኣታትውዎ። እዚ ከዓ ካልቸር ኮንፍሊክትስ ምስቶም ካልኦት ይፈጥረልካ። ወላ ናትካ ኣድቫንቴጅ እኮ ይሰርሕን እዩ። ስለዚ እዚ ርዱእ ክኸውን ኣለዎ። ወላ ንሕናስ ክንርድኦ ክንክእል ኣለና። ኣድቫንቴጅ ንረኽበሉ መንገዲ ኣየና እዩ? ወላ ንምስልምና ምስሕፋሕ እንድሕር ኮይኖም ደልዩ ኣየና እዩ? ስለዚ እዚ ኤክስትሪምስ፣ ንምሳሌ ሕጂ ኣነ ሓንቲ ደቂቃ ኣላትካ ስታት። ኦኬ። ሓንቲ ተጋዳሊት ነይራ ዝፈልጣ፣ ዕድሚኣ ሙሉእ ተቐሊዓ ትኸይድ ነይራ፣ ስጋብ ትኣርግ። ሕጂ ጓል 50 ምስ ኮነት ተነቂባ ኢሉ ሓደ ምስ ነገረኒ ስሒቐ እዮ። እንታይ ስሕቕ ኢሉኒ ኢሉ። ዝያዳ 50 ዓመት ተቐሊዓ ትኸይድ ዝነበረት ሕጂ ምስ ኣረገት እንታይ ክሽፈን እያ ኢሉ። ስለዚ እዚ ናይ ባህሊ ምትእትታዋት ኣሎ። ድሓር ኢልካ ስቕ ኢልካ ከማን ዝረአ ኣይኮነን። ንሕና ናይ ሃይማኖት መራሕቲ ኣይኮንናን፣ ናይ ሃይማኖት ፈላጣት ኣይኮንናን። ግን እቲ ገለ ነገር ክወርድ ከሎ እቲ ጌጋታቱን ኮንሴኩንስስ ናቱን ስለ ዝርድኣና፣ ብቕልዕ ዝበለ መንገዲ እንተተዛሪብና ጽቡቕ እዩ። ምእንቲ ኣሳኒና ብሓደ ክንከይድ እሞ እቲ ካልቸርን እቲ እምነትን ከዓ ክንፈልጦ ክንክእል ኣለና በሃሊ። የቐንየለይ፣ ወዲአ ኣለኹ። Thank you ኡስታዝ ከማል። እቲኣ ጽሉላት እዮም ዝበልካዮም ነቶም ናይ ተኣሽሙ ጽሉላት ኣይኮነን፣ ክሊክ ባይት ዝበሃል እዚኦም ኮንትራቨርሻል ጽሑፍ ገብሩ እሞ ድሓር ከምዚ ዶክተር ዝበሎ ሼር ትገብረሎም ስኻ ንክስቶ ንክስቶ ከምኡ ንክትገብር እዮም ዝብለኻ። ጥዑይ ተዛሪቦም፣ ጽቡቕ ተዛሪቡ ሰብ፣ እዚ ንሕና ንገብሮ ኣብዚ ሕጂ ማንም ሰብ ክሊክ ኣይገብሮን እዩ። ግን እቲ ጸርፍታት ገለመልታት ኮንትሮቨርሻል ዝኾነ ግን ዋላ ንሕና ጥራይ ዘይኮኑስ ናይ ካልኦት ዓሌታት ጥቀምሉ እዮም። ሕጂ እቲ ንምእካብ ናይ ክሊክ ተባሂሉ ዝግበር እዩ። ወይ እስኻ ግን ምርጫ ኣለካ ኢግኖር ክትገብሮ። ግን ጽሉላት ኢልካ ግን ክሕለፉ ይኽእሉ እዮም፣ ኮንሲኮንስ ስለ ዘለዎ ጥራይ ክብለካ ደልየ ዶክተር ከማል። ኦኬ፣ መን እያ? ጽዮሚ። ኦኬ። ናትካ ዕድል ክበካ ጽዮሚ። ኣነ የመስለኒ፣ የቐንየለይ። እወ፣ ኡስታዝ ግርማይ። ኡስታዝ ግርማይ፣ እንታይ ደኣ የለኹን፣ ኣብ መገሻ ስለ ዘለኹ፣ ሽክረን። ናተይ ዝብሎ ቦታ እውን ስለ ዘይብለይ፣ ሕጂ ድምፀይ ኣትሒተ እየ ክዛረብ። ደቂሶም ይኾኑ፣ እታ ቦታ ሂቦምኒ ዘለዉ፣ እዚኣ ስቕ ኢልካ ደቅስ እዮም ኢሎም፣ ክዛረብ እዮም ኢሎም። ደሓር ሰምዓካ፣ እንኳዕ ሰማዕናካ ኢና። ኦኬ፣ ብመጀመርታ፣ ኣነ ካብ መጀመርታ ኣይነበርኩን፣ ግን ሓደ ኣብዚኣስ ገለ ሓሳብ ክህብ ኣሎኒ ዘበለኒ ነገራት ግን ቅድም መጀመርታ እትው ኢለ፣ ደሓር እውን ቆልዑት ምስ ረበሹኒ ወፂኤ። ሓንቲ እታ ዘይምትእምማንሲ ካብ መዓስ እዩ ዝጅምር ትብል ሰሚዐ፣ ድሕሪኡ ግን ገለ ይሰማዕኩን። ኣብዚ ናይ ዶክተር፣ ናይ ተጋዳላይ ሓዮት እየ ስታይ ኣቢለ። መጀመርታ ንክቡር ጋሻና ዶክተር ብጣዕሚ ከመስግኖ ይደሊ ኣብዚ ምሳና ዘምሰየሉ ምሸት። ግን ኣብታ ዶክተር፣ ማለት ተጋዳላይ ሓዮት ዝብላ ዝነበረ ኣነ እንታይ ዘኪሩኒ፣ ኣብዚ ቀረባ እዋን ዶክተር ዓብደራዝቕ ከራር ሓንቲ ጽሑፍቲ ጽሒፉ ነይሩ። ኣብታ ጽሕፍቲ እቲኣ እንታይ ኢለ ኣነ፣ ብትግረ ጽሒፈሉ፣ إلا كتابة دكتور عبد الرزاق ሕጃበት እንደ ወደየኮ እት ኢደየ እሰራ ወፈተየኮ ኢለ። ድሕሪኡ ከዓ ልቅብ ኣቢለ ከብድካ ትብረት ዶክተር ኢለዮ። ሳንታ እያ እዛ ጽሕፍቲ ናይ ዶክተር ከራርሲ ክታብ፣ ማለት እዚ ክታብ ኣብ ዓድና ዝኣስርዎ ብኢዶም ድዩ ኣብ ስታይካ ዝእሰር? ሕጃብ ማለት እዩ ዓድና እያ። እወ፣ ክታብ ኣስሪሐስ ኣብዛ ኢደይ እንተዝኣስራ ምፈተኹ ኢለ። ዶክተር ዓብድራዝቕ እቲ ኩሉ ክትንከፍ ዝነበረ ብዛዕባ እቲ ናይቲ፣ እዚ ብፍላይ ሎሚ ናብ ንሕናን ንሳቶምን፣ ክርስትያንን ኣስላምን ዝብል ነገራት ሓደ እቲ ስርዓት ከም ዝጥቀመሉ ይገልጽ ኣብታ ጽሑፍቱ። ነዚ ንኽጥቀም ከኣ ናይ ግድነት ናተይ እዩ ዝብሎ ዘቕርቦን፣ መባእስቲ ገይሩ ከኣ ዘርሕቆን ሓድነት ከይፍጠር ክረክብ ኣለዎ፣ ክደሊ ኣለዎ። ስለዚ እዚ እውን ይገብሮ እዩ። ዋላ ኩሉ እቲ ኣብቲ ዝተፈላለየ ናህና ሕብረተሰብ፣ ናብ ናይ እስላም ድዩ፣ ኣብ ናይ መታሕት ድዩ፣ ገለ ዝወርድ፣ ንዕኡ እናስመረ እንታይ ይብል ዶክተር? ግን እቲ ስርዓት ናይ ሓደ ሃይማኖት ስርዓት ወይ ናይዚ ስርዓት እዩ ንክትብሎ፣ ብስነ ፍልጠታዊ መንገዲ እንታይ ይቐምጥ? ከምኡ ክኸውን እንተ ደኣ ኮይኑ፣ ንዕኡ እዚ ግበር ዝብልዎ ወይ እውን ናቶም ዝሰምዕ እምነት ኣብ ላዕሊ ክህልው ኣለዎም። ንዝኾነ ዝገብሮ እውን ናቱ ቡራኬ፣ ናታቶም ቡራኬ እንተ ደኣ ወሲዱ ዝገብሮ ጥራሕ ኮይኑ እዩ እቲ ናይ ሃይማኖት ክንብሎ። ከም ምሳሌ እውን እንታይ ይጠቅስ? ሎሚ ሼክ ኣሱስታኒ ኣብ ዕራቅ እንተ ደኣ ወሲድካዮ፣ እቲ ኣብ ዕራቅ ዘሎ ፖለቲካዊ ሸነኻት ናቱ ኢፍታእ ዘይብሎም፣ ናቱ ሳጀሽን ዘይብሎም ኣይገብርዎም ወይ ብናቱ ዘይተባረኸ እውን ኣይገብርዎም። እዚ ስርዓት እዚ ግን ከምኡ ይኮነን ኢሉ። ንምሳሌ ይብል፣ ኣብ ጉዳይ ባድመ እቲ ቀሺ፣ ፓትርያርክ ዝነበረ፣ ኣብዚ ጉዳይ እዚ ስለ ዘይተሰማምዐ ምስኡ ኣልጊስዎ። ስለዚ እቲ ሃይማኖት ንዕኡ ስጋብ ዘገልግል ወይ ናቱ ኣገልጋሊ እዩ እምበር ንሱ ናይቲ ሃይማኖት ኣገልጋሊ ከም ዘይኮነ። እዚ ድማ እንተ ደኣ እቲ ሃይማኖት የገልግለካ ኣሎ ኮይኑ ከዓ እቲ ስርዓት ዲክታቶራዊ ስርዓት እዩ ይብል። ስለዚ ሕጂ እውን እንተኾነ፣ እዚ ኣብዚ ውድእ እቲ ትሕዝቶ ወይ መንፈስ ናይቲ ስታይ፣ ኣነ ኮት ኣይኮንኩን ዝገብሮ ዘለኹ ከም ዘለዎ እቲ ጽሑፉ፣ ግን እቲ መልእኽቲ ናይ ጽሑፍ ናይ ዶክተር ዓብድራዝቕ ነዚ ይመስል ነይሩ። ካብዚ እውን ይዓሙቕ ካብዚ ዝበልክዎ። እዚ ኢለ ግን እንታይ ይብል? ንሕና እዚ ስርዓት እዚ ሎሚ በዚ ዝገብሮ ዘሎ ልክዕ እዩ። ሓድነት ናይዚ ኩሉ ኮምፖነንትስ ናይ ኤርትራ ወይ ነዞም ኣቆምቲ ንሕብረተሰብ ኤርትራ ዝቆሙ እምነታት ድዮም፣ ቀቢላታት ድዮም፣ ኣውራጃታት ድዮም፣ ነዚኣቶም ከየበኣሰ ክነብር ስለ ዘይክእል ናይ ግድን ከባእሶም ኣለዎ። ሕጂ እምበኣር እቲ ናህና ግደ ክኸውን ዘለዎ ኣብቲ ንሱ ዝገበረልና ጓይላ እንተ ደኣ ክንከይድ ኮይንና፣ ብምሉእ ንምሉእ፣ ሕራይ፣ ምሉእ ንምሉእ ንሕና ነቲ ናቱ መደባት ንዕውት ኣለና ማለት እዩ። ስለዚ ሕጂ እውን እንተኾነ እዞም ኣብ ኩሉ ሸነኻት ዘለዉ ነዚ ናቱ መደባት ዝመስል ብኡ ኣምሲሎም ብፍላይ ናብ ንሕናን ንሳቶምን ዘእትዉና እንተ ብከምዚ ዝግበር ፅሑፋት ድዩ እንተ ንዓታቶም እውን ክንረኽቦም ኣብ እንኽእል ብቐረባ ረኺብካ እውን እዚ ንዕኡ ኢኻ እተገልግል ዘለካ። ብናቱ መሳርሒ ጌርካ ንዕኡ ክትስዕሮ ኣይትኽእልን ኢኻ። ናህካ መሳርሒ ግበር። ናህካ መሳርሒ ሃገራዊ ሓድነትካ እዩ። ናቱ መሳርሒ ከዓ ኩሉ ክፈላሊ ዝኽእል ነቲ ሃገራዊ ሓድነት ክጥቀመሉ እዩ። ስለዚ እስኻ ንምንታይ ናቱ መሳርያ ትጥቀም ብዝብል ክንቀርብ ከም ዘሎና ስታይ የብል። እዚኣ ኢለ ግን ኣብቲ ናይ ምትእምማን ዝብል እውን እንተኾነ ኣነ እቲ ምትእምማን ድሕሪት ተመሊስና ናይ ኣርባዓታት እንተ ደኣ ርኢናዮ ኣብዚ ከባቢና እውን ነዚ ናህና ዝመስል ታሪኻዊ ኩነታት ዘሕለፉ ኣህዛብ ኣይንስእን ኢና ወይ ሎሚ ብሃገራት ደረጃ ዘለዉ ይንስእን ኢና። ግን ኣብዚ ናህና ደረጃ ኣይበፅሐን። ምክንያቱ ካልኦት ዘሳውርዎ ሸነኻት ስለ ዘለውዎ እዩ እቲ ናህና ኩነታት። ካብዚኣ እውን እዚኣ ኢለ ነታ ከማል እውን ፈቴ መሊስዋ ነይሩ። እቲ ሎሚ እውን ነዚ ከወዓውዑ ማለት እዚ ዘይኮነ ነገራት ናይ ስጋ ድዩ ናይ ገለ እንተ ደኣ ከምፅኡ ኮይኖም ሲ ኣነስ ናይ ሎሚ ኣብ ሰብዓታት እየ ከረን ተማሃራይ ነይረ። ሕጂ ኣብ ሓደ ቦታ ንቕመጥ፣ ሰለስተና ክርስትያን ሰለስተ ከዓ እስላም ኢና ነርና። ኣብ ሓደ ንቕመጥ ኣብ ሓደ ገዛ መቑርስ ኢና። ሕጂ ነዚ ጉዳይ እዚ ልዒልናዮ ኣታ ከምዚ እዩ ኣይኮነን። ካብኡ ኣብታ ስግርና ኣብ ሓንቲ ቦታ ኮፍ ኢሎም ኣቦይ ነበራይ ዝበሃሉ በዓል ከረን ላዕላ እዮም። ኣቦኦም ንበዓል መሓመድ ኖር ነበራይ። ንዖም እሞ ዘይንሓቶም እሶም እንደ ኣለውን ዓብዪ ኣብዚኣ ኣለዉ ኢልና ዳርጋ መንደቕ ሰጊርና ኢና ንኸዶም ነርና። እታ ኮፍ ዝብሉላ ቦታ ዝነበሩ ኣቦይ ነበራይ ከምዝን ከምዝን ተባሂልና ኢልና እዛ ከማል ዝሃባ መልሲ ሂቦምና። ስለዚ እዚ እውን ዘየሎ ሎሚ ግን መባኣሲ ስለ ዘሎ ንመባኣሲ ከዓ ክጥቀምሉ ስለ ዝደልዩ እንተዘይኮይኑ የለን። ካልእ ሕጂ ንዶክተር ኣነ ከም ሕቶ ከቅርባ ዝደሊ ኣብዚኣ መወዳእታ ንገዛእ ርእሱ ኣነ ብናይ ፖለቲካል ሳይንስ ሰባት ንገዛእ ርእሱ እቲ ኦቨርላፒንግ ክሊቨጅስን እቲ ክሮስ ሴክሽን ክሊቨጅስን እዚኣቶም እቲ ሓደ ብጣዕሚ ተዓራቂ ብዙሕ ናብ ስታይ ዘይደፍእ፣ እቲ ሓደ ግን ብዙሕ ስታይ ዘብል እዩ ይብልዎ። ሕጂ ንሕና ንገዛእ ርእሱ ኣብ ኤርትራ ነዚ ዝመስል ነዚ ኡስታዝ ግርማይ ገሽካ ኢለ ግን ዕፅፊ ግዜ ይበካ ድሓን ገሽካ ስለ ዘለካ ኢለ እያ። እዚኣ እታ ሕቶ። ስለዚ እዞም መብዛሕትኡ ግዜ እቲ ኣነ ኣይኣምንን እየ ዶክተር፣ ዋላ እውን ኣብቲ ናይቲ ሕብረተሰብ ዝምድናታት ኣብ ውሽጡ ኣቲኻ እንተ ደኣ ርኢኻ ካብ ክሮስ ሴክሽን ክሊቨጅስ ንላዕሊ ናብ ካልእ ዝተቐራረበ ዝኾነ ሕብረተሰብ ኣለና ኢለ ካብ ዝኣምን ሰባት እየ። ገለ ገለ ክስታያት እውን ይህልወኒ ይኸውን ነዚ ዘብለኒ ምኽንያታት። ግን ሎሚ ብዙሓት ሰባት እውን ነቲ ዕዳጋ ንክጥዕም እቲ ዘለና ክሊቨጅስ ኦቨርላፒንግ ክሊቨጅ ወይ ከዓኒ ክሊቨጅ ኢሎም ዝርእይዎ ኣለዉ። ኣየናዮም እዩ ትብል እቲ ንሕና ዘለና ስታያት? የቐንየለይ፣ ወዲኤ ኣለኹ። ሽክረን ኡስታዝ። ነቢል ሓወይ ቅድሚ ምምፅኡ ዶክተር ክሓቶ፣ what do you mean cleavages? ቁሩብ ኤክስፕሌን ግበረለይ ፕሊዝ። ኣይተረዳእትኒ። እወ፣ እቲ እንቅሳም ወይ እቲ ፍልልይ ዘለና፣ ሓደ ኣብቲ ንበይኑ ዝነብር፣ እቲ ሓደ ኣብዚ በይኑ ዝነብር፣ እቲ ሓደ ኣብ ተወሰነ ጂኦግራፊካዊ ዝተፈለየ እምነት፣ ዝተፈለየ ክስታይ ሃልይዎ፣ እቲ ሓደ ከዓ ኣብ ክሊቨጅስ ክብል ከለኹ እቲ ምምቓላት ናይቲ ሕብረተሰብ ፍልልያት። Okay, I got you now. I got you now. Thank you. Thank you. Thank you, brother. ኣነ እንታይ ምስ በልኩ ነይረ፣ ቁርብ ኣብዚኣ እውን ከብርሃ ተረድኡኒ ፕሊዝ። ከብርሃ እዚኣ እውን ሓንቲ ግዜ ክላሪፊኬሽን ክትገብር ኣለካ። ነቲኣቶም ኢንተርፌስ ይራኸቡ ክንብል ከለና ፅልኢ ስለ ዘለዎም ኣይኮነን። ፅልኢ ስለ ዘሎ ኣይኮነን። ፕሊዝ ኣንደርስታንድ ንግበሩ። ፅልኢ ስለ ዘሎ ኣይኮነን። ንምንቲ ክንመሓይሾ ነቲ ኮሚኒቲ ናትና to make it better community, better understanding፣ እቲ ኮሚኒኬሽን ላይን ክኽፈት ኣለዎ። ምሳሌ ክበኩም፣ ኣሜሪካን ራሻንስስ ቴሌፎን ኣለዎም፣ ሬድ ላይን ዝብልዎ ኣለዎ። ንምንታይ እቲ ሬድ ላይን ቴሌፎን ኣለዎ? ንምንታይ ፈሊጥኩሞ ኣለኹም? ንምንቲ ብሃንደበት ሓደ ሮኬት ተደርብዩስስ ብጌጋ ውግእ ናይ ዓለም ሳልሳይ ዓለም ከይጀምር ኣንሕና ይኮና ክላሪፊኬሽን ዝገብረሉ ኣሎ ወይ ከዓስ ፕራክቲስ ንገብር ኣለና ንሕና ብለዎም። ሽዑ ንሶም ርድኦም። ሕጂ ንሕና ላይን ናይ ኮሚኒኬሽን ክህልወና ኣለዎ ኣብቲ ኮሚኒቲ ናትና፣ ኣብቲ ደረጃ ናይቲ ኮሚኒቲ ኦርጋናይዝ ዝኾነ፣ ብሃይማኖት ይኹን ብኤትኒሲቲ ይኹን ብዝኾነ ናቱ መሰል እዩ። ኮሚኒኬሽን ክህልወና ከሎ we get better፣ ንሕና will become better። እቲ ዲፈረንስ እንዳፀበበ ኸይዱ። And that's the problem። እቲ ፕሮብለም ዘሎ ኮሚኒኬሽን የለን። ንሳ እቲኣ ዳያሎግ ክትኽፈት ኣለዋ ዝብል ሓሳብ እዩ። ተፈላልዮም ሕማቕ ስለ ዝኾኑ ወይ ጃጅመንት ዘሕልፈሎም የብለይን። ኣነ ንሳ ክላሪፋይ ክገብራ፣ ኣነ ጃጅመንት ሕልፍ የለኹም ሕማቕ እዮም ገለ፣ ኖ ኖ፣ ፅቡቕ ስለ ዝኾነ ዘይራኸቡ እየ ዝብል ዘለኹ። I hope ተረዲኻ። Thank you ኡስታዝ ነቢል። ወዲአ። Thank you ዶክተር። ኦኬ፣ ኡስታዝ ሑሴን ሓሰን፣ ኣይፎን ክበካ። ሓሰን፣ ክፈታ ማይክ እሞ። أوكي، مساء الخير، مساء الخير. أولا شكرا لغرفة حوار الوعي المشترك، وأيضا شكرا للدكتور صلاح نور. حقيقة، أولا قبل ما أدخل في الموضوع، تصحيح للأخ الدكتور كمال، يعني لأنك قلت يا دكتور إنه أولا النقاب يعني ما عنده علاقة بالدين ومجرد عادات دخلت في العقيدة. وده غير صحيح، لأنه ما في إجماع، ولكن في علماء يفسروه إنه يدنين عليهن من جلابيبهن معناها تغطية الوجه. دي تصحيح. والشيء الثاني إنه الواحد حتى لو عمره مليون سنة، إذا حس إنه كان عايش حياة يعني غير صحيحة وعايز يعتدل، عامل العمر ما يمنعه. خلينا نرجع في الموضوع. مسألة تأسيس الجالية، community، أو الواجهة أو الانترفيس ضروري جدا ومفيد جدا، لأنه يمكن يحافظ على الجانبين، لأنه الانترفيس دائما يكون ما بين جزئين أو جسمين ما قادرين يتفاهموا أو ما يقدروا يتفاهموا. يعني لو شفتوا من الجانب التقني في الكمبيوتر، لما يكون عندك انترفيس هو اللي بيتحاور ما بين لغة الحديد ولغة الإنسان. كويس؟ هنا من ضمن الإشكاليات اللي بشوفها أنا، ما عارف تتفق معاي ولا ما تتفق معاي، وزننا نحن كإريتريين صار خفيف جدا، يتغير مع الأحداث. لو في حدث يتغير الإنسان، مثلا أنت تكون شغال مع مجموعة، فجأة يجي حرب ما بين إثيوبيا وإريتريا، الجزء اللي كان يشتغل معك تلاقيه يميل إلى إثيوبيا أو تجراي. كويس؟ فهنا عامل الثقة بدل ما كان يعني يضيق، بدأ يتسع. فتلاقيه يقول مثلا عباي تجراي. فأنت في التجراي في الوقت ذاك تشوف عدو بسبب الوعيد اللي بيكنوا لك، اللي يقول المسلمين والطباح وإلى آخره. طيب، كيف يمشي ويقول عباي تجراي والناس ديل قاعدين يقولوا جزء من الشعب الإريتري هذا الوعيد، يعني يتهموهم بتهم واهية. فهنا لما المسألة تفشل، مسألة عباي تجراي أو تجراي تتعود تفشل، القائد نفسه والإنسان اللي كان كادر يمشي هناك، لما يرجع ما يعتذر. ما عندنا الكالتشر بتاع apologizing، يعني يا جماعة أنا كنت غلطان معليش. ولكن تلقاه في نفس الانترفيس اللي قاعدين نتكلم عنه، تلقاه في مقدمته أو تلقاه في الجاليتين، في الجالية الأولى والثانية اللي ما بينهم انترفيس. عليه نحن كيف نقدر نتعلم، أو أقولها بالإنجليزي، how can we learn the culture to apologize when you go astray and you say, "Sorry guys, I was wrong, I miscalculated this," وتعتذر وبعدين ترجع في مكانك أو في المؤخر عشان تشتغل. لأنه للأسف الشديد الناس اللي كانوا جاريين مع التجراي التعاوت وإلى آخره، وانفصلوا عن جماعتهم، بتلقاهم في المقدمة. فكيف نقدر نعالج هذه المشكلة؟ فهمتني إن شاء الله دكتور سلام. ሽኩረን ኡስታዝ ሓሰን። ናይ መወዳእታ በያን ነጋሽ፣ ብድሕሪኡ ወዲእና መዓሾ ኣፍታ ክፍቲ ክትከውን እያ ድርበሻ ክንዓጹ ኢና። ሓንቲ ነቢል ሓወይ፣ ሓንቲ ሓሰን ክነግሮ። ሓሰን እንታይ መሲልካ ሓሰን? You said it right። ግን እንታይ ክህልወና ኣለዎ ንሕና ማእኸልና? ናሽናል ኢንተረስት፣ ከም ኤርትራውያን ናሽናል ኢንተረስት። ጸሊም ኮይኑ ጻዕዳ ኮይኑ ይኾነን ህንዲ ኮይኑ ገለ ይኾነን፣ ኣብ ኣሜሪካ እንታይ ኣሎ? ናሽናል ኢንተረስት፣ እቲ ቤነፊት ናይ ሃገርካ ናትካ ንዓኻ ዘዋፅኣካ ክትፈልጥ ኣለካ። ኣብ ኤርትራ ግን ከምኡ ክርዳኣና ኣለዎ። ናሽናል ኢንተረስት ክህልወና ኣለዎ ንሕና ከም ኤርትራውያን። ሕጂ ውግእ ክበሃል ይጅምር ኣሎ። እዚ ውግእ ዝበሃል ዘሎ ድሕሪ ውግእ ናይ ንዓሰብ ዝዋጋእ እንተኮይኑ፣ ንሕና ኩላትና ኤርትራውያን across the line we have to protest። ኣይንቕበሎን ኢና። You see what I'm saying? እዚ ንእስያስ ደጊፍካ ወይ ንስርዓት ናይ እስያስ ገለ ኣይኮነን። እዚ ናሽናል ኢንተረስት ናትና እዩ ከም ኤርትራውያን። እዚ ሃገር እዚ 30 ዓመት ተቓሊስናሉ፣ ኣሕዋትና፣ ሓፍትና፣ ስድራና ኩሉ ዝጠፍኣሉ እዩ። It is a national interest ንዓና across the board። ስለዚ we have to put certain things፣ ልኡልነት ናይ ኤርትራ ናሽናል ኢንተረስት ኢልና ክንሕዞ ኣለና። እዚ ጌጋ ከይትርእዎ፣ ንሻዕብያ ትድግፍ ኣለኻ ንዘባ እዚ ይኮነን። ንሕና ከም ኤርትራ መጠን ናሽናል ኢንተረስት ናትና ክንፈልጥ ኣለና። Thank you። Thank you ኡስታዝ። ኦኬ፣ በያን፣ ሕጂ ክልተ ምርጫ ክበካ። ሓንቲ እንተ ደኣ ነዊሕ ክዛረብ ኣብዚኣ እንተ ሕቶ ንሳ ኣይኮነትን ኣነ። ኦኬ፣ ኡስታዝ ሓሰን፣ ሓንሳእ ንኡስታዝ ወዲ እሞ እታ ሕቶ ትምልሰልካ። ኡስታዝ በያን፣ እንተ ደኣ ዓጺናያ፣ እንታ ሪኮርድ ነዊሕ ክዛረብ ትኽእል ኢኻ፣ ኣብታ ክፍቲ መጀመርያ ትኾን ማለት ኢኻ። እንተ ሕጂ ክበካ ኮይነ ግን 3 ደቂቕ ሪስትሪክት ክገብረልካ። ከመይ ትሕሸካ? ካባኻ ንምርጫ ክበካ፣ ኡስታዝ በያን። ሕራይ፣ ደሓን ሕጂ ትኾነለይ፣ ወዲ ዓንቶ ጀሚረ ስለ ዝነበርኩ። ጽናሕ፣ ሓሰን፣ እንታይ እታ ሕቶ ደይትመለሰት? እስኪ more explain ግበራ። I didn't. يا أقولها بالتجري ولا بالعربي ولا بالإنجليزي؟ بالعربي بكل حال. ብትግርኛ በላ። طيب، كيف نتعلم أو كيف يتعلم الإنسان اللي قاعد يخطئ ويمشي مع، ينفصل عن إخوانه؟ مثلا، وأديت مثل اللي كان يقول تجراي تتعود، ينفصل من إخوانه ويمشي بالاتجاه الثاني، وبعدين لما يفشل هناك ما يرجع ويعتذر ويقول: "أنا كنت غلطان يا جماعة"، ويبدأ يشتغل مع إخوانه. لا، بدون ما يعتذر تلقاه يقود الشغل. Did you get me? Exactly. Is it clear? Yeah, clear. So how can we learn the culture of apologizing when we go astray? Simple, ሓሰን ኣኹየ፣ simple. Let me tell you one thing. ኣብ ናይ ኤርትራውያን ኣብዚ ገረባብትና ኤርትራ ኢልካ ኩሉ ኢትዮጵያ ኢልካ ሓደ ሰብ ሶሪ ክብል ኣይክእልን እዩ። لأنه عندنا problem. ሶሪ ተይሉ ደዒፍ ይመስሎ። ኣፖሎጃይዝ ተገይሩ ጠፊእካ ብልዎ። You know what I'm saying to you? So this is the good manners. ሓደ ሰብ እቕረታ ጌጋ ገይረ ጌጋ ክእረም እየ ክብል እንተሎ ፅቡቕ እዩ። ግን ኣብቲ ኔቸር ናትና ኣብቲ ናትና ኮሚኒኬሽን ወይ ኣቀራርባና ድዒፍ ኢኻ ንስኻ እንታ ኩሉ መረት ኣስፍ ትብል ምእንታ እንታይ ዓንያ ክትብሉ ፃፃ ትገብሩ። You get upset with him. እዚ ኸ እቲ ካልቸር ናትና እዩ ሓሰን ሓወይ። ኣይትፅበዮን ኢኻ ሓደ ሶሪ ክብል። ሶሪ ዝብል ሰብ ለባም እዩ። ከጌጋ ገይረ ነይረ ክእረም ዝብል ለባም እዩ። ግን የለን እንታይ ክንገብሮ? እቲ ካልቸር ከምኡ እዩ። That's the problem. ምስቲ ካልቸር እዩ። So you have to ignore it and go look at the national interest ናይ ዓድና ንሕና። Thank you. ሽክረን ዶክተር። ኡስታዝ በያን ንዓኻ ክበካ እሞ ደሓር ክንዓፅዋ ኢና። ኦኬ። ኣረ ታንክ ዩ የቐኒየለይ ክብረት ይሃበለይ። ኣነ ተዓንተወይ ጀሚርያ ነበርኩ እየ ክቕፅል። ቅድሚ ነፃነት ኣብቲ ፌደሬሽን ዝወድቀሉ ዝነበረ ግዜ ብምትላል ይኹን ብገለ ናይ ሸኽ እብራሂም ሙኽታርን ኣስፋሃን ዝተባሃሃልዎ ኣብ ዳየሪ ስለ ዘቐምጦ ነበረ ሙፍቲ ኩሉ እቲ ሰነድ ፀኒሕዎ ዝረኸቦ ማለት እዩ። ሕጂ ምስ ተመረፁ እቲኦም ኣስፋሃ ወልደ ሚካኤል ናብ ቤት ፅሕፈት ሙፍቲ ከይዶም ንሸኽ እብራሂም ይረኽብዎም ማለት እዩ። ሙፍቲ እብራሂም ነቲ ርክብ ከምዚ ዝስዕብ ገሊፆሞ ኣብቲ ፀሓፎ መራሕ መንግስቲ ኣስፋሃ ከምዚ ዝስዕብ ኢሉኒ፣ ህዝቢ መራሕ መንግስቲ ንክኸውን ስለ ዝመረፀኒ ንህዝቢ ብሙሉእ ተወፋይነት ከገልግል ምዃነይ ምእንቲ ከረጋግፀልኩም ኢለ እየ ክበፅሓኩም መፅየ። ኣህዛብ ብተፈጥሮኦም መግዛእቲ ከም ዝፀልኡ ዝሕባእ ኣይኮነን። ምኽንያቱ እቲ ባዕዳዊ ሃብቲ ሃገር ተቖፃፂሩ ንነፍሱን ንቤተሰቡን ስለ ዝብሕቶ እዩ። እዚ ድሕሪ ምባል ተመሊሱ ኣብ መንጎ ሃገራውያን ናይ ባዕዳውያን ኣገባብ ዝኽተል እንተተረኽበ እንታይ ይግበር ኢሉ ሓቲቱኒ ይብሉ። ሕጂ ኣነ ድማ ከምዚ ኢለ መሊሸሉ ብሉ ሙፍቲ ማለት እዩ። ንዕኡ ኣልዮም ኣብ ክንድኡ ብሕጊ ዝቕየድ ሃገራዊ የምፅኡ። ኣስዕብ ኣቢሎም ከዓ ሰብ ንበይኑ ድኹም እዩ፣ ምስ ኣሕዋት ግን ሓያል እዩ። ኣነ ካብ ገለ ጉዳያት ክጋገ እኽእል እየ፣ ኣብ ገለ ጉዳያት ክጋገ እኽእል እየ፣ ገሊኡን ክሓልፈኒ ይኽእል እዩ። ስለዚ ናትኩም ምኽርን ማዕዳን ኣብ ጉዳይ ሃይማኖት ይኹን ኣብ ካልእ ኣይጸልእን እየ እሞ እዚ ድማ ወይ ናብ ቤት ጽሕፈትኩም ክመጽእ ትልእኩለይ ወይ ከዓ ኣነ ንስኹም ናበይ ትመጹ፣ ሕጂ ካባኹም ጸሎትን ማዕዳን ክሓትት እየ ኢሉኒ። ንዓይ ምብጻሕኩም ኣመስግነኩም፣ ብምኽንያት እዚ ሓድሽ ሓላፍነትኩም ድማ ዮሃና እብለኩም፣ ዓወት ድማ እምነየልኩም። ምእንቲ ጥቕሚ ህዝቢ ምኽርን ማዕዳን ጸሎትን ኣብ ምግባር ኣይከነበኩርን ኢና። ሃይማኖትናን እውን እንተኾነ ከምኡ ክንገብር ስለ ዝሓተና፣ እቲ ካብ ኩሉ ንዓናን ንህዝብን ዘገድስ ግን ውሳኔ ውድብ ሕቡራት ሃገራት ቅዋም ኤርትራን ከም ቃሉን መንፈሱን ምትግባር እዩ። ይኹን እምበር መሰላት ኤርትራ ከይጥቃዕ ስክፍታ ኣሎና። ኣመሓዳሪ ሕግን መሰላትን ዝዕቅብ እንተኾይኑ ቅድሚ ዝኾነ ሽላ ወይ መንጢላ እውን ይድለየሉ እዩ። ዓቕመይን ስራሐይን ብዘፍቅዶ ምኽርን ማዕዳን ካብ ምሃብ ኣይክቑጠብን እየ። ፍትሓውነትኩም ኣብ ልዕሊ ሰባት እንተተራእዩ ሙሉእ ደገፍ ህዝቢ ክትረኽቡ ኢኹም ኢሉ መሊሱሎም። ኣብ መወዳእታ ፊተውራሪ ኣስፍሃ ከዓ መሰላት ህዝቢ ከጥፍእ ኢልኩም ኣይትሰከፉ፣ መሰላተይ ናብ ዘይ ኤርትራዊ ኣርኪበ ናቱ ኣገልጋሊ ክኸውን ኢልካ ክሕሰብ ርሑቕ ነገር እዩ ብምባል ነቲ ናይ ፍርቂ ሰዓት ዕላሎም ዛዚሞም። እዚኣ ንምንታይ እያ? እቲ ሓደ ኣብ ዲፕሎማሲ ረአይ ኣብቲ ኣዘራርባ ነንሕድሕዶም እቲ ምክብባር ነይሩ። ካልኣይ እቲ ዝግበር ኣብ ቅዋም እንተፀኒዕካ ፅቡቕ እንድሕር ጌርካ ሲ ሰብ ክኽተለካ እዩ። ድሕሪ ከም ፖለቲሻን መጠን እቶም ኣቶ ኣስፍሃ ናበይ ከም ዝቐየሩ ዳሕረይ ንሃይለ ስላሴ ክድግፉ ከም ዝጀመሩ ንርኢና ይርኢ ማለት እዩ እቲ ታሪክ። ሕጂ ነዚ ንሕና ንገብሮ ዘለና ሃገር ከይነበረት ከላ እዚ ዘሕለፉ ሃገር መፂኣ ኣላ፣ ትግራይ ትምፃእ ውግእ፣ ኣብይ ይምፃእ ውግእ፣ እታ ሃገር ትዕቀበላ መንገዲ እታ በረል ኣማን ክሳብ ትመፅእ ንሕና እቶም ኣብ ደገ ዘለና እታ ጸሎት ተኮይና ጸሎትካ ምግባር እያ፣ እታ ምድጋፍ ተኮይኑ ነቲ ዘሎ ናይታ ሃገር ከም ዘላታ ከይተታሕዘት በዚ እዋን እዚ ዘሎ ዓሰብ እንድሕር ሒዙ ዘሎ ናይ ኢትዮጵያ ከምዚ ራሻ ትገብሮ ዘሎ ከምኡ ክገብር ስለ ዝኽእል ኩሉ ግዜ እቲ ሃገራውነት ኣሕሊፍና ክንህባ የብላን በሃላ እየ። ኣብዚኣ የቐኒየለ ይብል። ታንክ ዩ ዶክተር ነቢል። ታንክ ዩ ኡስታዝ በያን፣ ብጣዕሚ ፅቡቅ ምኽሪ። ዶክተረ፣ እሞ ኣብ መወዳእታ ኢና መፂሕና እሞ መዕፀዊ ክገብረልና። ሓንቲ ሚኒት እያ። ቀፅል፣ ዋላ ሰለስተ በል። ሎሚ ሰንበት ኣይኮነን ኮንፌሽን ክንገብር፣ ግን ሶሪ፣ ጌጋ ተረዲእኹምኒ ወይ ትዘራርባ ናተይ ብሕማቕ እንተኮይኑ ቅረታ ሓትት፣ ዓው ኢለ ተተዛሪበ ቅረታ ሓትት፣ ሕማቕ ቃል ተወፂኡኒ ቅረታ ሓትት። እቲ ሓሳብ ናተይ ኣነ ንኩላትና ናይ ሓባር ከስርሓና ኣሚነ ኢለ መፅየ። በዚ እውን ንኩሉ ትገብርዎ ዘለኹም ይቐንየልና። እቲ ቻንስ ዝሃብኩምኒ ብክብረት ደጊመ ደጋጊመ ኣፖሎጂ ናተይ ኣብኣ ዘላ ኣብቲ ኣተሓሳስባን ኣዘራርባን ኩሉ ግዜ ጌጋ ክንገብር ንኽእል ኢና። ይቐንየለይ ይብለኩም። Thank you. Thank you ዶክተረ። ዶክተረ፣ ብጣዕሚ ኢና ነመስግነካ በቲ ምሳና ግዜኻ ወፊኻ ምሳና ኣብዚ እውን ሓንቲ ክልተን ክትብል ንረብሓ ንህዝብን ረብሓ ንዓና ንኩላህናን፣ ብሽመይን ብሽም መሳርሕተይን ኣዝየ ኣዝየ የመስግነካ። እዚ ዝርርብ እውን ቀፃሊ ክኸውን እዩ። እንተ ደኣ ክትፀንሕ ደሊኻ ኣብቲ ክፉት ማዕፆ ክትሰምዕ ትኽእል ኢኻ። ግድነት ኣይኮነን ክትምልስ፣ ግን ርእይቶታት ክትህብ ትኽእል ኢኻ ከም ድላይካ፣ ወይ ስቕ ኢልካ ክትሰምዕ ትኽእል ኢኻ። ንመዓሾ ዕድል ክቦ እስኪ። መዓሾ እንታይ ትብሎ ኣለካ? ኦኬ። Thank you ነቢል። Thank you ዶክተር ከዓኒ የቐንየልና። እዚ ገዛ ከዓ ይልመድካ። እንሻላህ ኣብ ካልኣይ ግዜ ናብቲ ተግባራዊ ዕዮ ዘእቱ መደብ ሒዝካልና ትመፅእ። ኣነ እቲ ኣስተምህሮ ፅቡቕ ነይሩ ወፅቡቕ ኢንተርኣክት ጌርና፣ ግን ክንተሓሳስበና ዘለዎ ነገር ኣሎ። ናይ ብሓቂ ኣብ ባይታ ወሪድና፣ ኣብ ባይታ ወሪድና ክብል ከለኹ ኣብ ኮሚኒቲታት ኢንቮልቭ ንገብር ኣለና ዶ? እቶም ኤሊት፣ እቶም ምሁራት። ኣነ እዚ ተበግሶ ሕጂ ክምህረና ዝፀወዓለ ዶክተር ቅድሚ 10፣ 12 ዓመት ኢና ጀሚርናዮ ንኩለን እተን ኣመንቲ ከነራኽቦም እሞ ገለ። ብኣንጻሩ ግን ናይ ብሌን ኮሚኒቲ መዓሾ ጽናሕ። ኦኬ። ኖ፣ ኖ፣ ዓቕባይ፣ እቶም መሳርሕተይ እሞ ቅድም ክስታይ ይብሎ ሽዑ ጠጠው ተብላ እታ ሪኮርድ። ኣሚኖን ኣቡ ናስር ንስኻ ኣለኹም ንዶክተረ ትብሎ። ግርማይ እውን ኣሎ። ግርማይ እውን ኣለዎ ኣብ ወፃኢ። ሕጂ ኣነ እንታይ እየ ዝደሊ ዘለኹ፣ እቲ ኤሊታትን እቲ ምሁራትን ሲ ይስሕሎ ኣብቲ ኮሚኒቲታት። ናቶም እጃም ንሪኦ የለናን፣ ንሪኦ የለናን ንኽብል እየ ዓንተወይ፣ ብምሁር ዓይኒ ትመዝኖ ዶ ኣለካ? እዚ ኣሰካፊ ኩነታት ኣሎ። ናይ ብሓቂ ከዓ ኣብዘን ብምሉኣተን መእምናን ዝተኣኻኸብሎም ቦታታት እንድሕር ንኸይድ ኮይና፣ ንቀላቐል ተኾይና፣ እቲ ናይ ሓባር ሰብ መይቱና ሓሚምና ገንዘብ ነዋፅኦ እንድሕር ሓደ ሶሊድ ምትእኽኻብ ኣለዎ ኣይቀርበካን ይኸውን። ኣማዕድዩ ይርእየካ። Very few እዮም እብለካ ኣለኹ። ኣብ very few ሕጂ ኣብ ዲቴይልስ ክኸይድ ኣይደልን እየ ማለት እዩ። ስለዚ ሕጂ ኣነ ደጊመ ክላወቦ ደልየ ዘለኹ ፅቡቕ እቲ ሓሳብ፣ ማላኪን ናይ ምሁራትን ናይ ኤሊትን ተሳትፎ እንድሕር ዘይዓዚዙ ኣብ መካነ ክረውሕ ክንቅኒ ኢና። ዶክተር ሰላሕ ግን ስለ ዝኸፈልካልና እቲ ባብ ስለ ዘርሓውካዮ የቐንየልና፣ ኣይተጥፍኣና። Thank you ማዕሾ። ኡስታዝ ዕቑባይ ትብሎ ተለካ። መርሓባ ዶክተር ነቢል። ስማዕ ዘሎ? ስማዕ ኣለኻ ኡስታዝና፣ ከመይ ቀኒኻ? ጽቡቕ፣ ጽቡቕ። ዶክተር ሰላሕ የቐንየልና ናብዚ ናይ ኣሕዋትካ ገዛ መጺኻ ነዚ ብሉጽ ዝኾነ ኣስተምህሮ ዝሃብካና። ኣነ ብወገነይ ክሪኦ ከለኹ ዶክተር ሰላሕ ከም ዕቑባይ፣ ንስኻ ዕቑባይ በሊሕ ዝኾንካ ኤርትራዊ ኩን ኢኻ ኢልካኒ እሞ፣ ነቲ በሊሕ ኤርትራዊ ኩን ዝብልካኒ ንሕብረተሰበይ ከገልግል መዘኻኸሪ ስለ ዝሃብካኒ ክብረት ሃበለይ። ክቕጽሎ እየ፣ ምኽርኻ ክሰምዖ እየ። ከማኻ ይብዝሑ፣ ከማኻ ይብዝሑ ይብለካ። የቐንየለይ። ክብረት ሃበለይ። Thank you ኡስታዝ ዕቑባይ። ኡስታዝ ግርማይ ወይ ኡስታዝ ኣሚኖ፣ ሰምዓ ኣለኻ፣ ተቂስካ ከይትኾን ዳ። ላ፣ ላ፣ ኣለኹ። ብሓፈሽኡ ናይ ብሓቂ ጽቡቕ ምሸት ኣምሲና። እቲ እተላዕለ ኣርእስቲ እውን ኣዝዩ ኣገዳሲ ስለ ዝነበረ ክሳብ ቁፅሪ ናይቶም ተሳተፍቲ እውን ልዕሊ 60 እውን ከይድ ነይሩ ማለት እዩ። ዶክተር ሰላሕ ኑር ናይ ብሓቂ ዕድሜና ኣኽቢርካ ን4 ሰዓት ዝኸውን ምሳና ዘምስኻዮ ብዙሕ ክንመሃርን ክንፈልጥን እውን ክኢልና ልዑል ምስጋና ከቕርበልካ ይፈቱ። ዓንተወይ ኣፍታ ናይ ትግረ ምዝራብ ምናልባት ጌጋ ከይትርድኣኒ ኣብዚ ገዛ ብዝተኻእለ መጠንሲ ንኩሉ መታን ሻመል ንክኸውን ወይ ትግርኛ ወይ ዓረብ ኢና ነዘውትር። ቅድሚ ሕጂ እውን ገለ እሽካል ፈጢራ ስለ ዝነበረት ማለት እዩ። ብብሌን ምዝራብ ጀሚሮም ድሕሪኡ ብብሌን ክምልስ ገለ እዚ ዓይነት እዚ ኣይፍቀድን ኢልና እውን ሽዑ ጠጠው ኣቢልናዮ። ምክንያቱ ወይ ትግርኛ ወይ ዓረቢ እቲ ኦፊሻል ላንጉጅ ኮይኑ ብክልቲአን ክንከይድ ስለ ንደሊ ነቲ ካልእ ቋንቋ ስለ ንነፅጎ ኣይኮነን። እንታይ ደኣ ሓደ ኣነ ብሳሆ እየ ዝርዳእ እሞ ብሳሆ ተርጉምለይ ወይ ብትግረ ወይ ገለ ከምኡታት ንኸየጓንፈና ሲ ኣብተን ኦፊሻል ንክንከይድ ካብ ዝብል ደኣ እምበረይ ምሉእ ክብረት ኣለና ኣብ ኩለን ቋንቋታት ናይ ኤርትራ። شكرا جزيلا دكتور صلاح، يعطيك شكرا العافية. ኣቡ ናስር እንድሕን ኣለኻ ሰምዓና ኣለኻ ኣቡ ናስር። ኦኬ ኡስታዝ ግርማይ፣ ኡስታዝ ግርማይ ወፂኡ ይመስለኒ። ኦኬ ሞባ ኣሎ ግርማይ። ኣነ እኳ ማለት ምስጋናና ወሰን የብሉን ዶክተር ሳልሕ ኑር። ግን ከዓ እንታይ ምደሌኹ ወይ ነዚ ገዛ እውን እንታይ ንደሊ ማለት እዩ። ዶክተር ኣብ መፅናዕቲ ዝተመርኮሰ ነገራት ስለ ዘቕርቡ ከም ምሁራት መጠን ቅድሚ ሕጂ እውን ኣብ ከምኡ ብዙሕ መፅናዕትታት ይገብሩ ስለ ዝነበሩ ሓደ ሓደ ነገራት ኣብዚ ገዛ እዚ ብመፅናዕቲ ደረጃ ቀሪቦም ናብ ኩሉ ንክባፅሑ እሞ ከዓ ነዚ ዘሎና ፀገማት ፍታሕ ዝኾኑ ተርእዮታት ኣብ ዝተረኣዩ ማለት ክፍትሑ ዘለዎም ተርእዮታት ኣብ ዝረኣዩሉ እዋን ዶክተር ኣብዚኣ ዶ መፅናዕቲ ምገበርኩምልና ኢልና እውን ክንቀርበኩም ከም እንደሊ ካብ ሕጂ ቃል እተውልና ኣይብልን፣ ግን ከምኡ ዓይነት ሓሳባት ክህልወና ከም ዝኽእል ብስመይን ብስምዚ ገዛን ከቕርብ ይፈቱ። ብዝተረፈ የቐንየልና ዶክተር። የቐንየልና ዶክተር ኡስታዝ ግርማይ። ኦኬ እሞ ብሩኽ ምሸት ኩላትኩም። ኣብቲ ክፉት መኣዲ ክንኣቱ ኢና። እዚ ክስታይ ዕፅወልና እቲ ሪኮርድ ዕቑባይ። ኦኬ እሞ ፅናሕ ኣቡ ናስር ደቂሱ ኮይኑ ኣነ ብሕዋር ክኣቱ። ደቂሱ ኣሎ መሰለኒ። ኣቡ ናስር طيب ክወፅእ እሞ ኣትየ ክዓፁ። ኦኬ እታ ሪኮርድ ጠጠው ኢላ ኣላ እኮ መስለኒ። ደሓና ንዛረብ። ወግን እቲ ፌስቡክ ክመሓላለፍ። ያ ላይፍ ኣሎ። ኦኬ ላይፍ ከይድ ኣሎ። እሞ ኣቦኻ ናይ መንግስቲ ኣብ ላይፍ ከይዱ ከሎ ስጋዕ ዝኣቱ ዳ። እሞ ኡስታዝ መንግስቲ ኣብ ከዓ ኩሉ ክሰምዖን ይደሊ። ኡስታዝ መንግስቲ ኣብ እሞ ቀፅል እስኪ እታ ኣብታ ክፍቲ ብኣኻ ክንጅምር። ደሓር ሓፍቲ ፎዝያ ኣላ። ኡስታዝ መንግስቲ ኣብ። ኦኬ የቐነለይ ኣለ ኣሚን ነቢል ማለት እዩ። ኣብሽር ደሓን ፈልጠካ ኣለኹ። ኦኬ ናተይ።